ይመስገን። ሃሌሉያ። በጌታ በኢየሱስ ክርስቶስ ስም፣ ሕያው ስም። ሃሌሉያ፣ ሃሌሉያ። ኣብኡ ከለኻ ኣብ ትሕት ኢልካ ኸዓ እንታይ ይብል? እግዚኣብሔር ንጉስ እስራኤል ተበጃዊኡ፣ እግዚኣብሔር ጎይታ ሰራዊት ከምዚ ይብል፣ ቀዳማይን ዳሕራይን ኣነ እየ፣ ብጀካይ ኣምላኽ የልቦን። ሃሌሉያ። የሱስ፣ መጀመርታ እግዚኣብሔር ይመስገን። ኣብ ፍርሒ ዘንብረካ ሓጢኣት ጥራሕ እዩ። ሃሌሉያ። ካብ እግዚኣብሔር ዝፈላሊ ሓጢኣት እዩ። ሃሌሉያ። ካብ እምነት እንዳጎደልና ክንከይድ ከለና ፍርሒ ድማ እንዳተቆጻጸረና ይኸይድ። እግዚኣብሔር ይመስገን። ሎም መዓልቲ መጀመርታ ነቲ ብሓጢኣት ዝወደቕናዮ እንዳዘከርና ብንስሓ ንገጽ እግዚኣብሔር ክነድሊ ኢና። ብድሕሪኡ ድማ ሃሌሉያ ከነራግፎ ኢና። ሃሌሉያ። እቲ ዘሸገረና፣ ዘድከመና፣ ዘሐለለና ከነራግፎ ኢና። እግዚኣብሔር ይመስገን። እግዚኣብሔር ኣቦ ብዝፈልጦን ብዘይፈልጦን እግዚኣብሔር ዝጠበቐኒ ሓጢኣት ሎም መዓልቲ ንስሓ ናብ ገጽካ ይቐርብ ኣለኹ፣ እምለስ ኣለኹ። ሃሌሉያ። ከይተረድኣኒ ዝተለማመድክዎ፣ ከይተረድኣኒ ኣፍ ደገ ናይ ሓጢኣት ዝኸፈትክዎ ይዓጽዎ ኣለኹ። ሃሌሉያ። ብሽም የሱስ ክርስቶስ ሃሌሉያ። ምሳኻ ምጥባቕ ይኹነለይ። ጎይታ ንስኻ ቅዱስ ኢኻ፣ ንጹህ ኢኻ። ሃሌሉያ። ምስ ሓጢኣት ወላ ሓንቲ ርክብ የብልካን። ሎም መዓልቲ ካብ ክፍኣተይ ይምለስ ኣለኹ ብሽም የሱስ ክርስቶስ። ሃሌሉያ። ፈሊጠ ዝገበርክዎ፣ ከይተረድኣኒ እውን ዝገበርክዎ፣ ብድፍረት እውን በቃ ዝሰሓትክዎ፣ ዝወደቅክዎ ሎም መዓልቲ ይምለስ ኣለኹ። ንሓጢኣት ኣፍ ደገ ዝኸፈትክዎ ሎም መዓልቲ ይምለስ ኣለኹ። ብኣፈይ ዝኣተኽዎ፣ ብኣፈይ ብዕሽነተይ ዝኸፈትክዎ ኩሉ ዘይጠቅም ዘበለ ካባይ ዝወፀ ቃላት ሎም መዓልቲ ብንስሓ ናብ ገጽካ ቀርብ ኣለኹ። ጎይታ ምሕረት ክትገብረለይ ይጽሊ ኣለኹ ብሽም የሱስ ክርስቶስ ሕያው ስም። ዘይጠቅም ቃላት ካብ ኣፍኩም ኣይውፃእ ኢልካ ኢኻ። ዘይጠቅም ቃላት ካብ ኣፈይ ኣውፅኤ ዝሓጣእኽዎ። ሃሌሉያ። ሎም መዓልቲ ይምለስ ኣለኹ። ሎም መዓልቲ ይምለሰኒ ይብል ኣለኹ። ሃሌሉያ። ብንስሓ ገጽካ ደሊ ኣለኹ ጎይታ። ንሓጢኣት ንእሽተይ እውን ትኹን ኣፍ ደገ ዝኸፈትኳ በሪ ዘበለ ትዓጽ ኣለኹ ብሽም የሱስ ክርስቶስ ሕያው ስም። ሎም መዓልቲ ካብ ዝወደቅክዎ ዘኪረ ይምለስ ኣለኹ። ጎይታ ገጸይ ናባኻ ይገብር ኣለኹ። ኢደይ ናባኻ የልዕል ኣለኹ። ብርግጽ ኣብ ሓጢኣት፣ ኣብ ውድቀት፣ ኣብ ድኻም ኩሉ ግዜ ትረኽበኒ ኢኻ ንስኻ። ካባኻ ዝሕባእ የለን ጎይታ። ነገር ግን ሎም መዓልቲ ይምለስ ኣለኹ፣ ይእመን ኣለኹ ብሓጢኣተይ፣ ይምለስ ኣለኹ። ሃሌሉያ። በቃ ኩሉ ግዜ ዘጓኹኻ ንዓኻ ደስ ዘይብል ባህሪ ሎም መዓልቲ ክትቆርጸለይ ይጽሊ ኣለኹ። ዘይጠቕመኒ ነገር ካባይ ከተጽረየኒ ይደሊ ኣለኹ። እቲ ደም የሱስ ክሳዕ ሕጂ ውዑይ እዩ። ደም የሱስ ኣብ መስቀል ቀራንዮ ዝፈሰሰ ምእንታይ። ሃሌሉያ። ሎም መዓልቲ ክጸሪ ይደሊ ኣለኹ። ሎም መዓልቲ ገጽካ ክርኢ ትብዓት ክረክብ ምእንቲ ካብ ሓጢኣተይ ክንላቐቕ እደሊ ኣለኹ። ብሽም የሱስ ክርስቶስ ነቲ ዝጠብቀኒ ሓጢኣት ሎም መዓልቲ ልክዕ ከምቲ ኣብ ጊልጋል ዕልቦ ስግኦም ዘንከራረወ ልክዕ ከምኡ ከንከራሩ ደሊ ኣለኹ ሎም መዓልቲ። እጸሊ ኣለኹ ጎይታ፣ ዘሸገረኒ ዕልቦ ኮይኑ ዘሸገረኒ ግዝረት በቃ ሎም መዓልቲ ናባኻ ይመጽእ ኣለኹ። ሃሌሉያ። በቃ ከምቲ ኣብርሃም ምስ ባሮቱ ኸይዱ ኣብ ጊልጋል ዝተገዝረ እሞ ከምኡ ዕልቦ ስግኦም ዘንከራረወ፣ ሎም መዓልቲ ሓጢኣት ካባይ ከንከራሩ ብሽም የሱስ ክርስቶስ፣ ድኻም ካባይ ከንከራሩ እጽሊ ኣለኹ ብሽም የሱስ ክርስቶስ። ካብ ጸልማት ዝኾነ ኣሰራርሓ ኣጋንንቲ ንዓይ ብዝትርድኣንን ብዘይርድኣንን ዝጠበቐኒ ዘበለ ሎም መዓልቲ ይላቐቕ እብል ኣለኹ። ሃሌሉያ። በቃ ከረውረው ኢሉ ካባይ ይኺድ። ሃሌሉያ፣ ሃሌሉያ። ብሽም የሱስ ክርስቶስ ሕያው ስም ሎም መዓልቲ እጽሊ ኣለኹ ጎይታ። ኣነን ኣሕዋተይን ተሰማሚዕና ንምለስ ኣለና ጎይታ። ከተጽርየና፣ ከተንጽሃና ጎይታ። ሎም መዓልቲ ናባኻ ንመጽእ ኣለና እግዚኣብሔር ኣቦ። ሎሚ በዛ ሰዓት እዚኣ ብሽም የሱስ ክርስቶስ ብሰንኪ ንሕና ኣፍ ደገ ምኽፋትና ብሓጢኣት ዝኣተወና ድኻም ዘይብቅ ንዓኻ ዘየሕጉስ ባህሪ ሎም መዓልቲ ከንከራሩ ይጽሊ ኣለኹ። ቂም፣ ጽልኢ፣ ሻራ፣ ቅንኢ በጌታ በኢየሱስ ክርስቶስ ስም ካባና ይርሓቕ። ሃሌሉያ። ካብ ደቂ ኣምላኽ ይርሓቕ። ንሕና ደቂ ኣምላኽ ኢና፣ ደቂ ብርሃናት ኢና። ነቲ ብርሃን ድሕቲ ሕኸፈር ክሓብኦ ዝኽእል መን እዩ ኢሉ ቃል ኣምላኽ። ብርሃንና ክንሓብኦ ኣይንኽእልን ኢና። ብርሃንና ምእንቲ ክበርህ ግን እዚ ነገር እዚ ካባና ይውጻእ። ሃሌሉያ። ካብ ጸልማት ጥልቂ ሲኦል ንኣመንቲ ከዳኽም ኢሉ ዝውርወር መንፈስ ካባና ሎም መዓልቲ ነካራርዎ ኣለና። ብሓቂ ንሕና ኣፍ ደገ ዝኸፈትናሉ ሎሚ ኣፍልጦ ክትህብዎ ጸሊ ኣለኹ። ሎሚ ክትላቐቑ ጸልየ ኣለኹ። ሎም መዓልቲ ብሰንኪ ድኻምኩም ዘተኣታተኹሞ ኣብ ህይወትኩም ሓጢኣት ዝኾነ፣ ሕርሚ ዝኾነ ሎም መዓልቲ ክድርብይዎ ጸልየ ኣለኹ። ብሽም የሱስ ክርስቶስ ሎም መዓልቲ ካብ ማእኸልና ክምንቆስ እጽሊ ኣለኹ። ሎም መዓልቲ ዘይጠቅም ዘበለ ካብ ሰይጣን ዝኾነ፣ እሞ ኸዓ ንሕና ዝኸፈትናዮ ኣፍ ደገ እየ ዝብል ዘለኹ። ንሕና ብድኻምና ዝኸፈትናዮ ኣፍ ደገ ሎም መዓልቲ ይተዓጹ፣ ይተዓጹ። In the name of Jesus። ዕጸውዎ። ሃሌሉያ። ዕጸውዎ። እግዚኣብሔር ምስ ሓጢኣት ወላ ሓንቲ ርክብ የብሉን። ምስ ጸልማት ወላ ሓንቲ ርክብ የብሉን። ብርሃን ነቲ ጸልማት የብርሆ ኢሉ። ጸልማት ፈጺሙ ኣብ ቅድሚ ብርሃን ክኸውን ኣይክእልን እዩ። ሎም መዓልቲ ብርሃንኩም ይብራህ ብሽም የሱስ ክርስቶስ። መባርህትኹም ብሩህ ይኹን፣ ሓቋቑኹም ዕጡቕ ይኹን ብሽም የሱስ ክርስቶስ። ሎም መዓልቲ ብትብዓት ካብ ሓጢኣት ትለቓቐሉ መዓልቲ ይኹን። ሎም መዓልቲ ብሰንኪ ድኻመይ ዝኸፈትክዎ ነገር፣ ሎሚ ብናተይ ብኣንደበተይ ዘምጻእክዎ ሓጢኣት ካብ ህይወተይ ሎም መዓልቲ ከንከራሩ ይጽሊ ኣለኹ። ሎም መዓልቲ ይጸሊ ኣለኹ ብሽም የሱስ ክርስቶስ። ህዝቢ ኣምላኽ፣ ብድኻምና ዘምጻእናዮ ሓጢኣት፣ ብሰንኪ ናትና ዘይምእዛዝ ዘመጸና ሓጢኣት፣ ብሰንኪ በቃ እንተገበርኩሞ እኳ ኢሉ፣ እንተገበርኩሞ ዘይምግባር፣ ደይምድላይ ብሽም የሱስ ክርስቶስ ያውስን። ሎም መዓልቲ ካብ ርእሰይ ጀሚረ ይላቐቕ ኣለኹ፣ እናገፍ ኣለኹ ካብዚ መንፈስ እዚ። ሃሌሉያ። ዘይምድላይ፣ ኣብ ድኻም ተሰፊእካ ምንባር፣ ኣብቲ ጭቃ ተተኺልካ ምንባር፣ ካብታ ኸይላ ሎም መዓልቲ ክወፅእ ጽሊ ኣለኹ። ናብ ምብርታዕ ክወፅእ ጽሊ ኣለኹ። ካብ ሓይሊ ናብ ሓይሊ ክወፅእ ጽሊ ኣለኹ። ሎም መዓልቲ ኣነ ጥዒ ከባቢየይ ክጥዒ ጽሊ ኣለኹ። ሎም መዓልቲ በቃ ናይ ድኻም ህይወት ናብራ የብቅዕ ሎም መዓልቲ ብሽም የሱስ ክርስቶስ። ካብ ርእሰይ ጀሚረ ሎም መዓልቲ ጎይታ ናባኻ ይመጽእ ኣለኹ። ብሓይሊ ባናተይ ድኻም ዘምጻእኽዎ ሓጢኣት፣ ስንፈት ብሽም የሱስ ክርስቶስ ያው ስም። ሕልኽልኽልኽልኽ ዝበለ ህይወት ብሽም የሱስ ካብዚ ከተውፅኣኒ ጸሊ ኣለኹ። ካብ ድንግርግር ከተውፅኣኒ ኣጸቢቐ ክርኢ፣ ነቲ ናይ ትማሊ እንዳረሳዕኹ ናብቲ ናይ ዓስቢ ዓወት፣ ናብቲ ክቡር ጽዋዓ ክኸይድ። ሃሌሉያ። የሱስ፣ ሎሚ ብናተይ፣ ብፍቓደይ፣ ብምሉእ ልበይ ነዚ ዝኸፈትክዎ ማዕጾ ክዕጾ እጽሊ ኣለኹ። ሃሌሉያ። ብሽም የሱስ ክርስቶስ ያው ስም። ሃሌሉያ። ብሽም የሱስ ክርስቶስ ያው ስም። ሎም መዓልቲ ድማ ኣብኣ ከለኹ እግዚኣብሔር ይመስገን። ኣብ ኢሳያስ ዘላ ደጊመ ከንብበልኩም እየ። ጎይታ ይባረኽ። እቲ ዝሰርሐካ፣ ካብ ማህፀን ጀሚሩ ዝደኮነካ ዝደገፈካን እግዚኣብሔር ከምዚ ይብል፣ ኣታ ያዕቆብ ባርያይ፣ ንስኻ እውን ይሽሩን ሕሩየይ፣ ኣይትፍራህ፣ ኣይትፍራህ። ከስምረላ እየ ሎም መዓልቲ። ፍርሂ ከነባርሮ ኢና። ኣብኣ ከስምር እየ ሎም መዓልቲ። ብሽም የሱስ ክርስቶስ ህዝቢ ኣምላኽ ዘዳኸመ ፍርሒ ኣንጻር እምነት፣ እታ ፍጽምቲ ፍቕሪ ንፍርሒ ተባረራ ተባሂሉ ተጻሒፉ እዩ። ሎም መዓልቲ ፍጹም ፍቕሪ፣ ሎም መዓልቲ ፍጹም ፍቕሪ፣ ሃሌሉያ። ፍጽምቲ ፍቕሪ ዝኾነት ኣምላኽ ሎሚ ናባና ክትመጽእ ጽሊ ኣለኹ። ሎሚ ክትርድኣና ጽሊ ኣለኹ። ፍርሂ፣ ፍርሂ በጌታ በኢየሱስ ክርስቶስ ስም ናይ ፍርሒ መንፈስ፣ ናይ ፍርሒ መንፈስ እሰብር ኣለኹ። ናይ ፍርሒ መንፈስ መቓውሕ እሰብር ኣለኹ። ሓሸምሸም ይበልብል ኣለኹ። በጌታ በኢየሱስ ክርስቶስ ስም ህዝብኻ ዘሳደደ ፍርሒ፣ ፍርሒ፣ ኣብዚ እውን ዝገዝእ ፍርሒ፣ ኣብዚ ምድሪ እዚ ዓትዒቱ ዝሓዘና ፍርሒ ናይ መነባብሮ፣ ፍርሒ ናይ ጽባሕ፣ ፍርሒ ናይ ደግና፣ ፍርሒ ናይ ሕማም፣ ፍርሒ ናይ ኢኮኖሚ፣ whatever ኣምጽኡ፣ ይእትዎ፣ ይእትዎ፣ ይእትዎ። ኣብቲ ፍርሒ፣ ኣብቲ ህይወትኩም ዝመምጽኦ ሳዕቤን ንስኹም ትፈልጥዎ ኢኹም። ሓይልና ዝበልዐ መንፈስ ፍርሒ በጌታ በኢየሱስ ክርስቶስ ስም ፍጹም እምነት ክቕየር እጽሊ ኣለኹ። ብፍጹም ክንኣምኖ እጽሊ ኣለኹ። በቃ እታ ፍጽምቲ ፍቕሪ ንፍርሂ ተባርራ ተጻሒፉ እዩ። ሃሌሉያ። ኣሕዋተይ፣ ሓንሳብ ክነግረኩም፣ ፍርሒ ኣንጻር እምነት እዩ። ካብ እምነት እንዳጎደልካ ምስ ትኸይድ፣ ፍርሒ ክቋጸረካ ይጅምር። ሽዑኡ ድማ ጸሎትካ፣ ምንባብ ቃል ኣምላኽካ እንዳጥፍአ፣ እቲ ናይ ኣማኒ ህይወትካ እንዳሰባበረ፣ ኣብ ፍርሒ፣ ኣብ ፍርሒ ተተኺልካ፣ ኣብ መዓሙቕ ተሸኺልካ፣ በቃ ሰይጣን ሓንቲ ዝጥቀመላ መዋግኢቱ ምሳና ፍርሒ እያ። ወላ ሓንቲ ካልእ የብሉን። እሱ ቅድሚ 2000 ዝተሰዓረ ስዑር ጸላኢ ዘለካ። ብፍርሒ ገይሩ ግን ህይወትካ የባላሽዎ ኣሎ ሎም መዓልቲ። በጌታ በኢየሱስ ክርስቶስ ስም ናይ ፍርሒ መንፈስ ሎም መዓልቲ ሰብር ኣለኹ። ካብ ደቀይ፣ ካብ ዓሌተይ፣ ካብ ገዛይ፣ ካባይ፣ ካብ ርእሰይ፣ ካብ ኣሕዋተይ፣ ካብ ማሕበረይ፣ በጌታ በኢየሱስ ክርስቶስ ስም ፍርሒ፣ fear፣ በጌታ በኢየሱስ ክርስቶስ ስም። ከይድ በጌታ በኢየሱስ ክርስቶስ። ውፃእ ካብዚ ሕብረት እዚ፣ ውፃእ ካብ ማሕበርና፣ ውፃእ ካብ ህይወተይ፣ ውፃእ ካብ ኣሕዋተይ፣ ካብ ደቀይ። ፌር በጌታ በኢየሱስ ክርስቶስ ስም። ሰብ ንፈርሕ ኣብዚ። ህይወት የፍርሐና፣ ስራሕ የፍርሐና፣ ጽባሕና የፍርሐና። በጌታ በኢየሱስ ክርስቶስ ስም። እሱ ጥራሕ እዩ ኣምላኽ። ሃሌሉያ። ኣብዚኣ ከንብበልኩም እየ ኣብ ኢሳያስ። ሃሌሉያ፣ ሃሌሉያ፣ ሃሌሉያ። የስ፣ እግዚኣብሔር ሆይ። ሃሌሉያ፣ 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 ሃሌሉያ። እግዚኣብሔር ይባረኽ። ሃሌሉያ። ኣይትፍራህ ዝበለካ እቲ ዝድኮነካ እዩ። ሃሌሉያ። እቲ ፈጣሪኻ እዩ። ሃሌሉያ። እቲ ዝፈጠረኪ ኣይትፍራሕ ይብለኪ ለሎ መዓልቲ። ንሱ በይኑ ኣምላኽ እዩ። ናይ መጀመርታን መወዳእታን ንሱ በይኑ ኣምላኽ እዩ። እቲ ዘውግሕ ንሱ በይኑ ኣምላኽ እዩ። ፀሓይ ሎም መዓልቲ ናብ ምዕራብ ኣትያ ጽባሕ ስኽ ትበርቕ ዶ ትኸውን ዝብል መን ኣሎ ኣብዚ? መን ኣሎ? ፀሓይ ዝፈጠረ እግዚኣብሔር እዩ። ፀሓይ ብሰዓታ ዘዕርብ፣ ብሰዓታ ድማ ዘብርቐልካ እግዚኣብሔር እዩ። ሰብ ዝፈጠሮ ኣየር እንኳን ተኣማሚና ንኸይድ ኣለና። ሃሌሉያ። ሰብ ዝፈጠሮ ሰድያ ሒዙ ክጸረና ኢልና ኮፍ ንብሎ ኣለና። ከመይ ደኣ ንእግዚኣብሔር ዘይንኣምኖ? ከመይ ደኣ ኣብኡ ዘይንወድቆ? ከመይ ደኣ ጀማርን ደምዳምን ዝኾነ እምነትና? ሃሌሉያ። እቲ ንሞት ዝሰዓረ፣ ሞት ዘይሓዞ፣ መቃብር ዘይሓዞ። ርኢና ኢና እኳ ኩላቶም ሓያላን ስልጡናን ዝብሉ ካብ መቃብር ክሓልፍ ኣይከኣለን ታሪኾም። የሱስ እቲ ንሞት ዝሰዓረ፣ እቲ መቃብር ዘይሓዞ ህያው እዩ። ህያው እዩ። ህያው እዩ። ህያው እዩ። ሃሌሉያ። እታ ኣብ ምሳሌ ደላ ሰበይቲ፣ እታ ደገንያ ሰበይቲ ንጽባሕ ትስሕቆ እዩ ዝብል። ሃሌሉያ። ዝኣመነ ሰብ ንጽባሕ እዩ ዝስሕቆ። ዝኣመነ ሰብ ንጽባሕ ክርትም ኢሉ ስሕቆ። ንጸልማት ይስሕቆ። ሃሌሉያ። ምጉሑ ስለ ዘይተርፎ። ሃሌሉያ። ጸልማት ጸልሚቱ ኣይተርፍን እዩ። ሃሌሉያ። ክወግሕ ብግዲ እዩ። ክወግሕ ብግዲ እዩ። ክወግሕ ከሎ ክረድኣ እዩ ተጻሒፉሎ። ሃሌሉያ። ብርግጽ ክረድኣና እዩ። እግዚኣብሔር ክረድኣና እዩ። ኣይትፍርሑ ሎም መዓልቲ። ፍርሒ፣ ፍርሒ በጌታ በኢየሱስ ክርስቶስ ስም ኪድ ኣጽዋርካ ሒዝካ ካብዚ። ሃሌሉያ። ኢየሱስ፣ ኢየሱስ ይሕፊረካ እዩ። ብግልጺ ክስታዮም እዚ ኩሉ ኣጽዋሮም ገፊፉ ብግልጺ ኣስተሓፈሮም ተጻሒፉ እዩ። ሃሌሉያ። ኣጽዋሩ ተገፊፉ ብግልጺ ዝሓፈረ ጸላኢ እዩ ዘለካ። ሓንቲ ግን ብፍርሒ ገይሩ ህይወትና ኮንትሮል ገይርዎ ኣሎ። ሃሌሉያ። ብዝተፈላለየ ምክንያት ግና ፍርሒ፣ ብዝተፈላለየ ምክንያት ግና መወዳእቱ ፍርሒ እዩ። በቃ ብኣኣ ጥራሕ እዩ ሰይጣን ኣባና ዝዓይን ዘስልጥን ዘሎ። ሃሌሉያ። ፍርሒ ኣንጻር እምነት ሰላምካ ድዘርግ። ኣሕዋተይ፣ ሕማማት ኣይኮኑን ሰብ ዝቐትሉ ዘሎ ኣብዚ ምድሪ እዚ። 85% ፍርሒ እዩ ዝቐትለካ። ሓይሊ ናይቲ ሕማም 15% እዩ። ፍርሒ ግን ሰብ ይቐትል ኣሎ። ፍርሒ ኣሕዋት ናብ ሲኦል ይወስድ ኣሎ። ፍርሒ ካብ እምነት የጉድለና ኣሎ። ፍርሒ ኣብቲ ማያት ከይንኸይድ በቃ የስጥመና ኣሎ። እንታይ ድሉ እግዚኣብሔር? ብማያት ምስ ተሓልፍ ኣይከጥሕለካን እዩ። ብሓዊ ምስ ተሓልፍ ኣይከንድደካን እዩ። ሃሌሉያ። ኢየሱስ ህያው እዩ። ኣይደኸመን፣ ኣይደኸመን፣ ንሱ ኣይደኸመን። ከምቲ ዓንተወይ ዝበልክዎ፣ ንሕና ብዝኸፈትናዮ ኣፍ ደገ ንእሽተይ ነጥቢ፣ ንእሽተይ ናትና ዝደሊ ንእሽተይ ድሓር ንዑ ይምልከት። ከመይ ገይሩ የግፍሖ እሱ ይፈልጥ እዩ። He know, he is experted guy። ብሽም ኢየሱስ ክርስቶስ ሎም መዓልቲ፣ ሎም መዓልቲ እጽሊ ኣለኹ። ካብ ፍርሒ ምንጋፍ ክኸውን እጽሊ ኣለኹ። ሎም መዓልቲ ምጽዓይ ክኸውን እጽሊ ኣለኹ። ሎም መዓልቲ ፈውሲ ክኸውን እጽሊ ኣለኹ። ሎም መዓልቲ ነቲ ከይርኢ ዝጋረደኒ ፈርሒ ሎም መዓልቲ ክቕንጠጥ እጽሊ ኣለኹ። በጌታ በኢየሱስ ክርስቶስ ብንጹር ክርኢ፣ ክርኢ፣ ክርኢ። ሓሊፈ ክርኢ፣ ካብቲ መንደቕ ሓሊፈ ክርኢ። ሃሌሉያ፣ ሃሌሉያ። እምነት ነቲ ተስፋ ዝግበሮ ርጉጽ ጌርካ ምውሳድ እዩ። ሃሌሉያ። ተፈዊስኪ ኢኺ ኢልኒ ቃል ኣምላኽ፣ ንዕኡ ርግጽ ገይረ ወስዶ። ኪኖ ሕማም፣ ኪኖ እቲ ዝስምዓኒ፣ ኪኖ እቲ ሓኪም ዝበለኒ፣ ኪኖ ሓሊፈ የርእየኒ እምነት። ሃሌሉያ። ፍርሒ ግን ገና በቃ ድንብርብርብር ኣብ ዙርያ በረኸትካ ከም ኣጋር በቃ ንሞት ትጽበያ። ኮፍ ኣቢሉ የጸብየካ ንሞት። ፍርሒ ከምኡ እዩ ዝገብር። ኣጋር ኣብ ዙርያ በረኸታ ኣዒንታ ጸልሚቱ ሞት ውሉዳ ከይትርኢ ኣርሒቓ ኸደት እዩ ዝብለና። ኦሬዲ ምስ ሞት ተፈራሪማ ተሰማሚዓ። ግና ዓይኒ ማይ ነይሩ ኣብ ጥቓኣ። ሃሌሉያ። ፍርሒ ዓይኒ ማይና ከይንርኢ ዝገብረና ብጌታ ብኢየሱስ ክርስቶስ ስም ሎመዓልቲ ምስ ፍርሒ ሎመዓልቲ ፍጹም ፍጹም ምፍልላይ ክኾኑ ጽልያ ኣለኹ። ፍጹም ምፍልላይ ክኾኑ ጽልያ ኣለኹ ብጌታ ብኢየሱስ ክርስቶስ ስም። ፍርሒ ህዝቢ ኣምላኽ ዝሓዘ፣ ዓትዒቱ ዝሓዘ መንፈስ። ሓንሳብ እቲ ፍርሒ ዝበሃል ነገር ኣብ ህይወትካ ምስ ኣእተዎ፣ ብድሕሪኡ ከም ድሌቱ ገይሩ ክሰርሕ ዓቢ ኣክሰስ ከፊትካ ኣለኻ ማለት እዩ። ምፍራሕ እኳ ናቹራል እዩ፣ እግዚኣብሔር ሂብና እዩ። በቃ ካብቲ ባህርያዊ ተፈጥሮ ሓደ እዩ ምፍራሕ። ግን ክቋጻጸረና ምስ ጅምር ግን ሽግር ክመጽእ ይጅምር ኣብ ህይወትና። ንሱ ኮንትሮል ክገብረና ምስ ጅምር በቃ ሽዑ ሽዑ ዲስትራክሽን ይመጽእ ኣብ ህይወትና። ብሽም የሱስ ክርስቶስ ህያው ስም ሎመዓልቲ ብድፍረት ምስጓም ይኹነልና፣ ብእምነት ምስጓም ይኹነልና። ሃሌሉያ። ክርስትና ናብራ እዩ። ክርስትና ኢንቫይሮንመንት እዩ። ሃሌሉያ። ብመጠን እቲ ትንቀሳቐሶ ኢኻ ትኸይድ ትጥሕስ። ሃሌሉያ። ጠጠው ተደኣ ኢልካ ጠጠው እያ። ሃሌሉያ። ፍርሒ ደው እዩ ዘብለካ። ደው ደው በቃ ኣብኣ ጠጠው በል እዩ ዝብለካ። ከይትንቀሳቐስ ካብኣ፣ ንቕድሚት ከይትኸይድ ንድሕሪት ከይትኸይድ ይብለካ። ሃሌሉያ። በጌታ በኢየሱስ ክርስቶስ ስም ማእሰርትኹም ሎመዓልቲ ይፈታሕ። ከይተረድኣና ዝተኣሰርናዮ። ሃሌሉያ። መንፍዓት መሲልና ኣነ ከምዚ ከፍርሓኒ መዓት እዩ፣ ኣነ ከምዚ ከመፍርሓኒ መዓት እዩ ዝበልናዮ ሎመዓልቲ ይሰባብሮ ኣለኹ። ሰሎሞን እንታይ ኢሉ? ኣብ በቃ ብርሑቕሲ ብኣፉ ዝተፈንጠረ ይርኢ ኣለኹ ኢሉ። ብኣፍና ዝተፈንጠርናዮ ብዙሕ እዩ። ሃሌሉያ። ፍርሒ ኣክሰስ ረኺቡ ኣብ ህይወትና ብዙሕ ነገር ከባላሹ ርኢናዮ ኢና። ሃሌሉያ። ሎመዓልቲ ፍጹም ፍጹም ምፍልላይ፣ ፍጹም ምስ ፍርሒ። ሃሌሉያ። ፍጹም ዝኾነ እምነት፣ ፍጹም ዝኾነ ፍቕሪ። ሃሌሉያ። ምስኡ ምስምማዕ ይኹነልና። ሃሌሉያ። ኢዮብ እንታይ ኢሉ? ምስኡ ተፋቐር ብሰላም ከኣ ንበር ኢሉ። ሃሌሉያ። ምስ እግዚኣብሔር ብፍቓር ብሰላም ምንባር ይኹነልኩም ኣሕዋተይ። ሃሌሉያ። ህይወትኩም ካብ መዓልቲ ናብ መዓልቲ ዓወት ይኹን። ሃሌሉያ። ምጥሓስ ይኹነልኩም። ሃሌሉያ። ምፍራይ ይኹነልኩም። ሃሌሉያ። ህይወትኩም ፍረ ዘለዎ ክኸውን። ሃሌሉያ። ጎይታ መጺኡ ናብ ህይወትኩም ፍረ ክረክብ። ሃሌሉያ። ብሽም የሱስ ክርስቶስ ህያው ስም ምፍራይ ይኹን፣ ምብዛሕ ይኹን፣ ካብ ዓወት ናብ ዓወት ምስጋር ይኹን፣ ካብ በቃ መንፈሳዊ ፍልጠት ናብ ፍልጠት በቃ ምስጋር ይኹን። ሃሌሉያ። ካብ ጸጋ ናብ ጸጋ ምስጋር ይኹን። ሃሌሉያ። ብሽም የሱስ ክርስቶስ እቲ ፍርሒ ምስ ዝስበር ሽዑ በቃ ትኸይድ ትድይብ ጥራሕ ኢኻ። መወዳእታ የብልካን፣ መወዳእታ የብልካን። ሃሌሉያ። ሓንሳብ ንፍርሒ ምስ በጠስካዮ በቃ you done። እግዚኣብሔር ድማ ተስምሮ። ሃሌሉያ። ብዘይ ፍርሒ ወንጌል ትሰብኽ፣ ብዘይ ፍርሒ መንግስቲ ኣምላኽ ትሰፍሕ፣ ብዘይ ፍርሒ ንጽባሕ ትሪኣ፣ ብዘይ ፍርሒ ትመላለስ። ዘመንካ ኣብ ምድሪ ድማ ጽቡቕ ኮይኑ ይሓልፍ። ሃሌሉያ። ከም ዳዊት ድማ ንእግዚኣብሔር ኣገልጊልካ ዕድመ ጸጊብካ ካብዚ ምድሪ ትሓልፍ። ኣሜን። ሃሌሉያ። ሃሌሉያ። ዳዊት ከምዚ ኸማይን ከማኹምን ብብዙሕ ነገር ዝሓለፈ ሰብ እዩ። ኣብ ህይወቱ ብዙሕ ግዜ ካብ ኣቤሴሎም ውላዱ ክሃድም በቃ ብፍርሒሲ በቃ ንምንታይሲ ክንፊ ተዝህበኒ ኢሉ በቃ ካብ ፍርሒ ዝተላዕለ እኳ እዩ። ግን ዳዊት ኣብ ፍርሒ ይነብርን እዩ። እቲ ዝሕጉሰካ ነገር ኣይነብርን እዩ ኣብ ፍርሒ፣ በቃ ኣይነብርን እዩ። ነቲ እግዚኣብሔር ዝበሎ ኣጽቢቑ እዩ ዝሕዞ። ሃሌሉያ። That's why ድማ እግዚኣብሔር ከም ልበይ ኢልዎ። ሃሌሉያ። ብብዙሕ ነገር ብድኻም ሓሊፉ ዳዊት፣ ብብዙሕ ፍርሒ ሓሊፉ፣ ብብዙሕ ካብ ሞት በቃ ሓንሳብ ሓንሳብሲ ንነብሱ ከም ከልቢ እንዳቆጸረ በቃ። ጎይታ ግን፣ ነገር ግን ዳዊት ብሓቂ ብንስሓ ይመላለስ፣ ኣብቲ እግዚኣብሔር ዝበሎ በቃ ኣብቲ ተስፋ ይተኣማመን። እዚ ኸኣ ንዳዊት ኣብ ምድሩ ኣብ ዘመኑ ንእግዚኣብሔር ኣኽቢሩ ዕድመ ጸጊቡ ክሓልፍ ገይርዎ እዩ። እግዚኣብሔር ይመስገን። ሎም መዓልቲ ናብ ብርትዓት ይኹን። ሃሌሉያ። ምውፃእ ይኹን። ሃሌሉያ። ሎም መዓልቲ ተታሒዝና ምውፃእ ይኹነልና። ሃሌሉያ። ንሰማማዕ። ሃሌሉያ። ሓደ ወይ ክልተ ብስመይ ኣብ ዝእከቡ እሞ ብዝጽለዩ ድማ ምዝሰማምዑ ይብል ቃል ኣምላኽ፣ ኣነ ምስኦም ኣለኹ። ኣብዚ ተደኣ ተሰማሚዕና ክንወፅእ ኢና። ብሓደ ክንወፅእ ኢና። ብሓደ ክንወፅእ ኢና። ክትወፅእ ኢኺ፣ ክትወፅእ ኢኻ ብሽም የሱስ ክርስቶስ ያው ስም። ሃሌሉያ። የሱስ። ሃሌሉያ። ተመስገን፣ ተመስገን። ጎይታ ተባረኽ። ካብ ፍርሒ ምውፃእ ስለ ዝኾነልና ተመስገን። ካብ ፍርሒ ናብ ብብርታዕ ስለ ዝኾነልና ተመስገን። ካብ ፍርሒ ናብ እምነት ስለ ዝተሳገርና ተመስገን። እግዚኣብሔር ሆይ፣ ሎሚ ካብዛ ሰዓት እዚኣ ጀሚርና ሙሉእ ብሙሉእ ስለ ዝወደቕና ኣባኻ ኣብ ኢድካ ነመስግነካ ኣለና። ሎሚ ከምኡ ስለ ዝኾነልና ነመስግነካ ኣለና። ሎሚ ከምቲ ዝጸለናዮ ስለ ዝኾነልና ነመስግነካ ኣለና። ሎሚ ንጽባሕ ክንስሕቃ ስለ ዝጀመርና ነመስግነካ ኣለና። ኣብ ልዕሊ ሕማማት ክንስሕቕ ስለ ዝጀመርና ነመስግነካ ኣለና። ኣብ ልዕሊ ናብራ ክንስሕቕ ስለ ዝጀመርና ነመስግነካ ኣለና። ኣብ ልዕሊ ፊውቸር፣ ኢኮኖሚ፣ ዋትኤቨር፣ ድሌቱ ይምጻእ፣ ሎክዳውን ዋላ ይምጻእ ብሕጂ፣ ኣብ ልዕሊኡ ክንስሕቕ ሎም መዓልቲ ስለ ዝኾነልና የመስግነካ ኣለኹ። እታ ደገኛ ሰበይቲ እኮ ኣምላኻ ስለ ትፈልጥ እኮ እያ ንጽባሕ ትስሕቆ ደላ። ትፈልጦ እያ ኣምላኻ። ካበይ ከም ዘምጽኣ፣ ኣበይ ከም ደብጽሓ ትፈልጥ እያ። ካበይ መጽያ ናበይ ትኸይድ ትፈልጥ እያ። ሃሌሉያ። ናብ ደይ ትፈልጥዎ ቦታ GPS ከይመላእኹም ተኸይድኩም ክትጠፍኡ ኢኹም። ሃሌሉያ። ናበይ ትኸዱ፣ ናበይ ትበጽሑ እንተ ደኣ ፈሊጥኩም ግን ኣይክትጠፍኡን ኢኹም። ሃሌሉያ። ኣይክንጠፍእን ኢና። ግራ ኣይክኣትወናን እዩ። ኣይክንዳኸምን ኢና። ሃሌሉያ። ምኽንያቱ እቲ ናተይ ናትኩም ኮምፓስ ህይወትና ዝኾነ ኢየሱስ ህያው ስለ ዝኾነ፣ ናብቲ ንጹር ዝኾነ መንገዲ ህይወትና ክመርሓና እዩ። ናብቲ ንጹር ዕላማ፣ ሕንጹጽ ዕላማ፣ ናብቲ ዓስቢ ህይወት፣ ናይ ዘለኣለም ህይወት ክመርሓኪ እዩ፣ ክእትወኪ እዩ። ስቕ ኢሉ ኣየውፅኣክን። ኣብ ደገ ኣብ ገዶና ክገድፈኪ ኢሉ ኣየምፅኣክን። ኣይድርብን እዩ ኣምላኽ። ኣይጥንጥንን እዩ። ኣይጥንጥነካን እዩ። ኣይሓድገካን እዩ። ዕሸሻይ ክብለካን እዩ። ኢየሱስ ኣጀሚሩ ኣይገድፍን እዩ። ኢየሱስ መንገዲ ኣጀሚርካ ኣብ መንገዲ ኣይገድፈካን እዩ። እመኖ ነዚ ቃል እዚ፣ ነዚ ሬማ ዝኾነ ቃል፣ ሓይሊ ዘለዎ ትኹል ቃል፣ ነዚ እንተ ደኣ ኣሚንናዮ ኣይገድፈናን እዩ። ጀማሪ ደምዳሚ እምነትና ኢየሱስ እዩ። መንገዲ ዘጀመረኒ ኣይገድፈንን እዩ። እግዚኣብሔር ህያው እዩ ኣብ ህይወተይ። ሃሌሉያ። ኮምፓስ ህይወተይ ናብ ዕረፍቲ ዝመርሓኒ። ሃሌሉያ። ኢየሱስ፣ ኢየሱስ ህያው እዩ፣ ኣይሞተን። ኢየሱስ መቓብር ኣይሓዞን። ኢየሱስ ሓይሊ ሞት ኣጽኒዑ ኣይሓዞን። ኢየሱስ ንሞት ዝሰዓረ። ሃሌሉያ። ኣብ ሲኦል ከይዱ ብግልጺ ኣጽዋሮም ገፊፉ ኣስተሓፈሮም ኢሉና። ሃሌሉያ። ሃሌሉያ። ንኸንቱ ኣይንንበር፣ ንኸንቱ ኣይንድከም። ሃሌሉያ። ከንቱ ድኻም ኣይኹን ክርስትና ብሽም የሱስ ክርስቶስ ያው ስም። ክርስትና ከንቱ ድኻም በቃ ይትረፈና። ከምኡ እንተኾይኑ ከም ሰብና ንኹን በቃ። የሱስ ተራ ሰብ ኣይኮንኩን እስከ በሉ። ሃሌሉያ። ሎም መዓልቲ ተራ ሰብ ኣይኮንኩን። ተራ ናብራ ነቢረ ሓልፍን እየ ካብዚ ምድሪ። ተራ ሓዳር ገይረ ወሊደ ተመርዐ ኣይሓልፍን እየ። ኣብ ህይወተይ ከም ኤልያስ፣ ኢያሱ፣ ኤልሳዕ፣ የሱስ፣ ከም ጳውሎስ፣ ጴጥሮስ፣ ከም ማርያም። ሃሌሉያ። በቃ ካብ ተራ ምንባር፣ ገዛ ገዚእኻ ሞርጌጅ ምኽፋል፣ ካብዚ ነገር እዚ ወፂና ሓሊፍና ክርስትና ነቢርናዮ ክንሓልፍ ሎም መዓልቲ ክረድኣና ንጸሊ። ሃሌሉያ። ብሽም የሱስ ክርስቶስ ካብ ተራ ህይወት፣ ተራ ላይፍ፣ ካብ ምውላድ፣ ካብ ሓዳር፣ ካብ ትምህርቲ፣ ካብ ገለ፣ ካብ ዲግሪ፣ ካብ ገለ፣ ካብ ወረቐት፣ ካብ ሓፃዊን ሎም መዓልቲ ወፂኻ ካብዚ ህይወት ክትነብር። የሱስ ርእሲ እምበር ጭራ ክትከውን ኣየምጻእካ ናብዚ ምድሪ። ሃሌሉያ። ተራ ላይፍ፣ ተራ ላይፍ ናይ መሬት ናይ ደርሆ ናብራ ክንነብር ኣብዚ ምድሪ ኣይመጻኹን። ከም ንስሪ ክበርር እየ መጽየ፣ ከም ንስሪ ክበርር እየ ተጸዊዐ። ኣብ ልዕሊ ደመናታት፣ ኣብ ልዕሊ እቲ ጸገማት፣ ኣብ ልዕሊ ሕማማት፣ ኣብ ልዕሊ ጸልማት የሱስ ምብራር ሎም መዓልቲ ይኹን። ሃሌሉያ። ኣብቲ መንፈሳዊ ዓለም ብረሩ። ሃሌሉያ። ብረሩ፣ ባላንስ ሓሊኹም ብኽልተ ክንፍኹም። ሃሌሉያ። በቃ ኣብ ላዕሊ፣ ሃሌሉያ። ኣብ ታሕቲ ኣይተጸዋዕኽን፣ ኣይተጸዋዕኹን፣ ኣይተጸዋዕኻን። ሎሚ ሓደ ሰብ ኣብ ታሕቲ ክነብር ኣይተጸውዐን ብሽም የሱስ ክርስቶስ። ሃሌሉያ። ሃሌሉያ። ሊሚት ዘበለ፣ ሊሚት ዘበለ፣ ሊሚት ዘበለ፣ ዕጹው ማዕጾ ዘበለ ሎም መዓልቲ ብሽም የሱስ ክርስቶስ ያው ስም፣ በጌታ በኢየሱስ ክርስቶስ ስም ሎም መዓልቲ፣ ሎም መዓልቲ፣ ሃሌሉያ። ወስን፣ ወስን። ክርስትና ናይ ውሳነ ህይወት እዩ። ሃሌሉያ። ተዳ ወሲንካ ሓደ ወላ ሓደ ጠጠው ኣይብለካን እዩ። ኩነታት፣ ሕማም፣ ሰይጣን፣ ፍርሒ፣ ኩሉ ሞት፣ ስደት ኣየብሉኻን እዮም። ሃሌሉያ። የሱስ፣ in the name of Jesus። ሃሌሉያ። ብሽም የሱስ ክርስቶስ ያው ስም። ሆሊ ስፒሪት ሎም መዓልቲ፣ ሃሌሉያ። ማንም ከም ዝመጾ ከይምለስ እጽሊ ኣለኹ ሎም መዓልቲ። ማንም ከምቲ ከቢድዎ ዝመጸ ከይምለስ እጽሊ ኣለኹ ሎም መዓልቲ። ማንም ይኹን ማንም በጌታ በኢየሱስ ክርስቶስ ስም ኣመጻጽኣና ዘይኮነ ኣወጻጽኣና እዩ እቲ ዘገድስ። ሃሌሉያ። ሎም መዓልቲ ምውጻእ ምልዋጥ ይኹን። ሃሌሉያ። ምውሳን ይኹን ሎም መዓልቲ። በቃ ሎም መዓልቲ፣ ሎም መዓልቲ፣ ሃሌሉያ። እግዚኣብሔር ሎሚ ይሂብና። ሎሚ እያ መዓልትና፣ ሎሚ እያ ቻንስና፣ ሎሚ እያ በቃ። ሃሌሉያ። ጽባሕ ምስጢር እያ። ትማሊ ትምህርቲ እያ። ትማሊ ለሰን እዩ። ሃሌሉያ። ሪኣጃስት ጌርና ሎሚ ንመለስ። በቃ ሎሚ ንወስን። ሃሌሉያ። በጌታ በኢየሱስ ክርስቶስ ስም ተራ ላይፍ ከይከውን ናብራይ ሎም መዓልቲ። ሃሌሉያ። ብሽም የሱስ ክርስቶስ ያው ስም እቲ መንፈስ በቃ ኣዝዩ ደስ ዝብለካ ከምዚ ተንውዕል፣ ግን ግዜና እንዳተወደዩ። ሃሌሉያ። ነታ ሓዲግናያ ዝመጸና ምድሪ ሎም መዓልቲ ጽሊ ኣለኹ፣ ሰላም ይኹነላ ብሽም የሱስ ክርስቶስ። ሰላም ይኹን። ሃሌሉያ። ደቅና ድማ፣ ሃሌሉያ፣ ብደሓን ብሰላም ይውፁ ይእተዉ። ሃሌሉያ። ኩሉ ህይወቶም ይባረኽ። ሃሌሉያ። ብዝኸድዎ ዘበሉ ይፍረዩ። ርእሲ እምበር ጭራ ኣይኹኑ፣ ጸለውቲ እምበር ተጸለውቲ ኣይኹኑ። ሃሌሉያ። በጌታ በኢየሱስ ክርስቶስ ስም ንዓኻ ዝኾኑ ቆልዑት ክንዕቢ ይጽሊ ኣለኹ። በጌታ በኢየሱስ ክርስቶስ ስም ኣሜን። ሃሌሉያ። ሃሌሉያ። ሃሌሉያ የሱስ። የሱስ ጎይታ እዩ። ሃሌሉያ። እቲ ትብዓትና ዝኾነ ክርስቶስ ጎይታ እዩ። ሃሌሉያ። ሃሌሉያ። ስሙ ይባረኽ። ካብ ፍርሒ ዘውፅኣና እግዚኣብሔር። ኣይትሸበሩ፣ ብኣይ እመኑ ዝበለ እግዚኣብሔር እሙን እዩ። ሕጂ እውን ትብዓትና ዝኾነ ክርስቶስ እሙን እዩ። ሃሌሉያ። ስሙ ይባረኽ እግዚኣብሔር። ኦ ሃሌሉያ፣ ሃሌሉያ፣ ሃሌሉያ። ኦ ኢየሱስ። ሃሌሉያ። ሃሌሉያ፣ ኢየሱስ ስምካ ይባረኽ። ሃሌሉያ፣ መንፈስ ቅዱስ ክብሪ ንዓኻ ይኹን፣ ተመስገን። ኦ ኢየሱስ፣ ኢየሱስ፣ ኦ ኢየሱስ፣ ኦ ኢየሱስ፣ ኢየሱስ፣ ተመስገን ኢየሱስ። ሃሌሉያ። ኦ ኢየሱስ፣ ኢየሱስ፣ ኦ ኢየሱስ፣ ኦ ኢየሱስ፣ ኢየሱስ፣ ኢየሱስ ተመስገን። ሃሌሉያ። እስከ ነመስግኖ፣ ክብሪ ንስሙ ይኹን። ኦ ኢየሱስ፣ ኢየሱስ፣ ኦ ኢየሱስ፣ ኦ ኢየሱስ፣ ኢየሱስ፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ። ኢየሱስ ተመስገን። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ኢየሱስ ተመስገን። ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን፣ ኢየሱስ፣ ኦ ኢየሱስ፣ ኢየሱስ፣ ኦ ኢየሱስ፣ ኦ ኢየሱስ፣ ኢየሱስ፣ ኢየሱስ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን። ናባኻ መጽየ ከሱር ኣነ ጎደልኩ፣ ስምካ ጸዊዐ ሓፈርኩ ኣይተረበሽኩ። ተጠሚቐካ ኣይፈራሕኩ ኣይተናወጽኩ፣ ተኣሚነካ ኣይወደቅኩ ኣየንደልሃጽኩ። ናባኻ መጽየ ሓፈርኩ ኣነ ጎደልኩ፣ ስምካ ጸዊዐ ሓፈርኩ ኣይተሸበርኩ። ተወኪለካ ኣይሓፈርኩ ኣይተናወጽኩ፣ ስምካ ጸዊዐ ሓፈርኩ ኣነ ወደቅኩ። ኣቦ ኾይንካኒ እግዚኣብሔር ውሉደይ ኢልካኒ፣ ተቐቢልካኒ እግዚኣብሔር ኣጸናኒዕካኒ። ዋልታ ኾይንካኒ እግዚኣብሔር ኣብ ቤትካ ኣዕቂብካኒ። ደገፍ ኮይንካኒ እግዚኣብሔር ኣበርቲዕካኒ። ሃሌሉያ። ኣቦ ኮይንካኒ እግዚኣብሔር ውሉደይ ኢልካኒ፣ ተቐቢልካኒ እግዚኣብሔር ኣጸናኒዕካኒ። ዋልታ ኮይንካኒ እግዚኣብሔር ኣብ ቤትካ ኣዕቂብካኒ። ደገፍ ኮይንካኒ እግዚኣብሔር ኣበርቲዕካኒ። ሃሌሉያ። ኦ ኢየሱስ፣ ኢየሱስ፣ ኦ ኢየሱስ፣ ኦ ኢየሱስ፣ ኢየሱስ፣ ተመስገን ኢየሱስ፣ ኦ ተመስገን፣ ኦ ተመስገን፣ ተመስገን፣ ኦ ተመስገን፣ ኦ ተመስገን፣ ተመስገን፣ ኢየሱስ ተመስገን። ሃሌሉያ። ኦ ተመስገን፣ ተመስገን፣ ኦ ተመስገን። ነብሱ በጃ ክሕልፍ፣ ህይወቱ በጃ ክሕልፍ፣ ካብዚ ዝዓቢ ፍቕሪ የለን። ካብዚ ዝበልጽ ፍቕሪ የለን። ካብዚ ዝዓቢ፣ ካብዚ ዝዓቢ ፍቕሪ የለን። ካብዚ ዝዓቢ፣ ካብዚ ዝዓቢ ፍቕሪ የለን። ሰብ፣ ሃሌሉያ። ሰብ ኣብ ክንዲ ፈተውቱ ነብሱ በጃ ክሕልፍ፣ ህይወቱ በጃ ክሕልፍ፣ ካብዚ ዝዓቢ ፍቕሪ የለን። ካብዚ ዝዓቢ ፍቕሪ የለን። ካብዚ ዝበልጽ፣ ካብዚ ዝበልጽ ፍቕሪ የለን። ካብዚ ዝበልጽ፣ ካብዚ ዝበልጽ ፍቕሪ የለን። ሰብ ኣብ ክንዲ ጸላእቱ ህይወቱ በጃ ክሕልፍ፣ ህይወቱ በጃ ክሕልፍ፣ ካብዚ ዝዓቢ ፍቕሪ የለን። ካብዚ ዝዓቢ ፍቕሪ የለን። ካብዚ ዝዓቢ ፍቕሪ የለን። ካብዚ ዝዓቢ ፍቕሪ የለን። ሰብ፣ ሃሌሉያ። ሰብ ኣብ ክንዲ ፈላቱ ህይወቱ በጃ ክሕልፍ፣ ህይወቱ በጃ ክሕልፍ፣ ካብዚ ዝዓቢ ፍቕሪ የለን። ካብዚ ዝዓቢ ፍቕሪ የለን። ካብዚ ዝበልጽ፣ ካብዚ ዝበልጽ ፍቕሪ የለን። ካብዚ ዝበልጽ፣ ካብዚ ዝበልጽ ፍቕሪ የለን። ሰብ ኣብ ክንዲ ፈታቱ ነብሱ በጃ ክሕልፍ፣ ህይወቱ በጃ ክሕልፍ፣ ካብዚ ዝዓቢ ፍቕሪ የለን። ካብዚ ዝዓቢ ፍቕሪ የለን። የሱስ ኣቦ ፍቕሪ ኢየሱስ መምህር ፍቕሪ ኢኻ። ኢየሱስ ጎይታ ፍቕሪ ኢኻ። ጥዒመካ፣ ጥዒመካ፣ ካብ ኩሉ ትበልጽ ፍቕሪ ምዃንካ። ጥዒመካ፣ ካብ ኣቦ ካብ ኣደ ትሕረ ምዃንካ። ጥዒመካ፣ ካብ ሃብቲ ካብ ወርቂ ትሕረ ምዃንካ። ጥዒመካ፣ ካብ ደቂ ሰብ ኩሉ ትበልጽ ምዃንካ። ኢየሱስ ምንጪ ፍቕሪ ኢኻ። ኢየሱስ ኣቦ ፍቕሪ ኢኻ። ኢየሱስ መምህር ፍቕሪ ኢኻ። ኢየሱስ ጎይታ ፍቕሪ ኢኻ። ኣብ ሰማይ ኣብ ምድሪ ፍጹም ኣይተራእየ ከማኻ ኣፍቃሪ የሱስ ኣይተረኽበን። ብፍቕርኻ ስልጡን ልዑል ባህሪኻ ዘይትለዋወጥ የሱስ ፍቕሪ ኢኻ። ጥዒመካ ካብ ኩሉ ትበልጽ ፍቕሪ ምዃንካ። ጥዒመካ ካብ ኣቦ ካብ ኣደ ትሕረ ምዃንካ። ጥዒመካ ካብ ሃብቲ ካብ ወርቂ ትሕረ ምዃንካ። ጥዒመካ ካብ ደቂ ሰብ ኩሉ ትበልጽ ምዃንካ። ኢየሱስ ምንጪ ፍቕሪ ኢኻ። ኢየሱስ ኣቦ ፍቕሪ ኢኻ። ኢየሱስ መምህር ፍቕሪ ኢኻ። ኢየሱስ ጎይታ ፍቕሪ ኢኻ። ኢየሱስ ምንጪ ፍቕሪ ኢኻ። ኢየሱስ ኣቦ ፍቕሪ ኢኻ። ኢየሱስ መምህር ፍቕሪ ኢኻ። ኢየሱስ ጎይታ ፍቕሪ ኢኻ። ሰብ ኣብ ክንዲ ፈተውቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝዓቢ ፍቕሪ የለን። ካብዚ ዝዓቢ ፍቕሪ የለን። ካብዚ ዝዓቢ ፍቕሪ የለን። ካብዚ ዝዓቢ ፍቕሪ የለን። ካብዚ ዝበልጽ፣ ካብዚ ዝበልጽ ፍቕሪ የለን። ካብዚ ዝበልጽ ፍቕሪ የለን። ካብዚ ዝዓቢ፣ ካብዚ ዝዓቢ ፍቕሪ የለን። ካብዚ ዝዓቢ፣ ካብዚ ዝዓቢ ፍቕሪ የለን። ካብዚ ዝበልጽ፣ ካብዚ ዝበልጽ ፍቕሪ የለን። ካብዚ ዝበልጽ ፍቕሪ የለን። ዘይብለይ እኳ ቃላት ዘዛርብ፣ ክጅምር ክገልጽ ክፍትን፣ ኣፈዩ ዘትሕዘኒ ዘየዛርብ። ብዝምሃርካኒ ቋንቋ ግና፣ ብመዝሙር የሱስ፣ የሱስ፣ ፍቕረይ ገልጸልካ። ክጅምር ክገልጽ ክፍትን፣ ኣፈዩ ዘትሕዘኒ ዘየዛርብ። ብዝምሃርካኒ ቋንቋ ግና፣ ብመዝሙር የሱስ፣ የሱስ፣ ፍቕረይ ገልጸልካ። ክገልጽ ክፍትን፣ ኣፈዩ ዘትሕዘኒ ዘየዛርብ። ብዝምሃርካኒ ቋንቋ ግና፣ ብየሱስ፣ የሱስ፣ የሱስ፣ ፍቕረይ ገልጸልካ። መዘና ዘይብሉ ፍቕርኻ፣ ዛዳ ኩሉ ፍልጠት ሓለፋ፣ ሃልሃልታ እዛ ፍቕሪ ዘንደዶ፣ ኾነለይ ዶ ክጽመሞ፣ ቋንቋ ዕላለይ ዝቐየሮ፣ የሱስ፣ የሱስ ክብል ብፍቕሩ፣ ፍቕረይ ክገልጸሉ ይሓፍር፣ ስሙ ካብ ምጽዋዕ ኣየኩርን። ፍቕርኻ የሱስ ረዚኑኒ ኣብ ልበይ፣ ኣብ ደም ሰራውረይ ኣትዩ እምብዛ መሲጡኒ። መግለጺ ዘይብለይ እኳ ቃላት ዘዛርብ፣ ክጅምር ክገልጽ ክፍትን፣ ኣፈዩ ዘትሕዘኒ ዘየዛርብ። ብዝምሃርካኒ ቋንቋ ግና፣ ብመዝሙር የሱስ፣ የሱስ፣ ፍቕረይ ገልጸልካ። ክጅምር ክገልጽ ክፍትን፣ ኣፈዩ ዘትሕዘኒ ዘየዛርብ። ብዝምሃርካኒ ቋንቋ ግና፣ ብመዝሙር የሱስ፣ የሱስ፣ ፍቕረይ ገልጸልካ። ጼርካኒ ኣሎኻ፣ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ኦ፣ ደው ኢለ ኣለኹ። ኣብቲ ህያው ቃልካ፣ ኦ፣ ተተኺለ ኣይትገድፎን እየ። ጉስነትካ ኣይርስዖን እየ፣ ኣይርስዖን እየ። ትፍቕርኻ ኣይርስዖን እየ። ትምሕረትካ ኣይርስዖን እየ። ትፍቕርኻ ኣይርስዖን እየ። ጉስነትካ ከይደክም ከይሕለል ኣጆኺ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩህ ኮይኑ። ከምዚ ኸማይ መን ኣሎ ንዓይ ክንዲ ኩሉ ዝኾነኒ? መን ኣሎ ንዓይ ክንዲ ኩሉ ዝኾነኒ? ኣባ ዘብል ዕጫ በጺሑኒ፣ እረ ትሩር ርስቲ መጺኡኒ። ኣየ ክንደይ ተዓዲለ፣ እግዚኣብሔር ኮይንካ። ኣየ ክንደይ ተዓዲለ፣ እግዚኣብሔር ኮይንካ። ኣባ ዘብል ዕጫ በጺሑኒ፣ እረ ትሩር ርስቲ መጺኡኒ። ኣየ ክንደይ ተዓዲለ፣ እግዚኣብሔር ኮይንካ። ኣየ ክንደይ ተዓዲለ፣ እግዚኣብሔር ኮይንካ። ከምልኸካ እየ፣ እባርኸካ። መስዋዕተይ ሒዘ ይቐርብ ናባኻ፣ ከም ጥዑም ሽቶ የቶ ናብ መቕደስካ፣ የቶ ናብ መቕደስካ። ከም ጥዑም ጨና ይሽተት ኣብ ዝፋንካ፣ ይሽተት ኣብ ዝፋንካ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ኣብ ዝፋንካ፣ ይሽተት ኣብ ዝፋንካ። እንካ ይተዓጠነልካ ክቡር መስዋዕቲ፣ እንካ ተቐበሎ የሱስ ክቡር ኣምልኾ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ ኢድኻ ሰቢርካ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ ኢድኻ ሰቢርካ። እንካ ተዓጠነልካ ክቡር መስዋዕቲ፣ እንካ ተቐበሎ የሱስ ኩሉ ኣምልኾ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ ኢድኻ ሰቢርካ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ ኢድኻ ስዒርካ። ክዝምር እየ፣ ክዕልል እየ ንኽቡር ስምካ፣ ክባርኾ እየ፣ ክውድሶ እየ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ክዝምር እየ፣ ክዕልል እየ ንኽቡር ስምካ። ክባርኾ እየ፣ ክውድሶ እየ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ክንደይ ግዜ፣ ኩሉ ግዜ ክባርኾ ንስምካ። የሱስ በይንኻ መርሓዊ ኩሉ፣ እስኻ ምሳይ ኢኻ። ግዜ፣ ክንደይ ግዜ፣ ኩሉ ግዜ ክባርኾ ንስምካ። የሱስ በይንኻ መርሓዊ ኩሉ፣ እስኻ ምሳይ ኢኻ። ንዘላለም ህያው ኮይንካ ትነብር በይንኻ። ንብዘሎ ስኻ ፈጢርካ ስለ ፍቓድካ። ክብሪ ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ንኽእል። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ንኽእል። ንዘላለም ህያው ኮይንካ ትነብር በይንኻ። ንብዘሎ ስኻ ፈጢርካ ስለ ፍቓድካ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ። ክዝምር እየ፣ ክዕልል እየ ንኽቡር ስምካ። ክባርኾ እየ፣ ክውድሶ እየ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ክዝምር እየ፣ ክዕልል እየ ንኽቡር ስምካ። ክባርኾ እየ፣ ክውድሶ እየ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ክንደይ ግዜ፣ ኩሉ ግዜ ክባርኾ ንስምካ። የሱስ በይንኻ መርሓዊ ኩሉ፣ ንስኻ ምሳይ ኢኻ። ክንደይ ግዜ፣ ኩሉ ግዜ ክባርኾ ንስምካ። የሱስ በይንኻ መርሓዊ ኩሉ፣ እስኻ ምሳይ ኢኻ። ንዘላለም ህያው ኮይንካ ትነብር በይንኻ። ንብዘሎ ስኻ ፈጢርካ ስለ ፍቓድካ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ኢኻ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ኢኻ። ንዘላለም ህያው ኮይንካ ትነብር በይንኻ። ንብዘሎ ስኻ ፈጢርካ ስለ ፍቓድካ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ብቑዕ ኢኻ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ብቑዕ ኢኻ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ብቑዕ ኢኻ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ ብቑዕ ኢኻ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ። ክብርን ስብሓትን ዕቤትን ስልጣንን ኣምልኾ ስግደትን ክትወስድ። ሃሌሉያ። ይግብኦ ስለ ዝኾነ እግዚኣብሔር ስሙ ይባረኽ። ክብሪ ክወስድ፣ ምስጋና ክወስድ፣ ኣምልኾ ክወስድ እግዚኣብሔር ይግብኦ እዩ። ሃሌሉያ፣ ሃሌሉያ፣ ስሙ ይባረኽ። ሃሌሉያ። ክብሪ ንዓኻ እዩ። ቅጽል ኢና ኣምልኾና። ተኣማሚነ እንድየ ኣምላኸይ ብኣኻ እንዳበልና ክነምልኾ ኢና። ስሙ ይባረኽ። ዝተኣማመነ ተሎ እግዚኣብሔር ክብሪ ይሃብ። ሃሌሉያ። ስሙ ይባረኽ። ሃሌሉያ። ሃሌሉያ፣ ስሙ ይባረክ። እስከ ንኽብሩ ሓፍ ንበል። ካብ ንኽእል ሓፍ ኢልና ነምልኽ። ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ረድኤትካ፣ ንዓይ ረድኤትካ። ተኣማሚነ፣ ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ፣ ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ፣ ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ረድኤትካ፣ ንዓይ ረድኤትካ። ተኣማሚነ፣ ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ፣ ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ረድኤትካ፣ ንዓይ ረድኤትካ። ጠፋእኩ ኢለ ነይረ ህይወት ኣንቢርካኒ፣ ኣብ ምድረ በዳ ጺርካ ኣስፊርካኒ። ኣብ ምሳይ ኔርካ ኣብ ክቡር ሓዊ፣ ሰጊረዮ ወጼ ምርኩስ ኮይንካኒ፣ ምርኩስ ኮይንካኒ። ጠፋእኩ ኢለ ነይረ ህይወት ኣንቢርካኒ፣ ጻምእ ምድረ በዳ ጺርካ ኣስፊርካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩስ ኮይንካኒ፣ ምርኩስ ኮይንካኒ። ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ረድኤትካ፣ ንዓይ ረድኤትካ። ተኣማሚነ፣ ተኣማሚነ እንድየ ኣምላኸይ ብኣኻ፣ ዘለኣለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ዘኪርካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወፅየ ምርኩስ ኮይንካኒ፣ ምርኩስ ኮይንካኒ። ተኣማሚነ እንዴ ኣምላኸይ ብኣኻ፣ ዘላለም ምዃኑ ንዓይ ሓለዋኻ፣ ንዓይ ተኣማሚነ፣ ተኣማሚነ እንዴ ኣምላኸይ ብኣኻ፣ ዘላለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ኣይክሓድገካን እየ፣ ዕሽሽ እውን ኣይብለካን፣ ዝበልካዮ ቃልካ ኣምላኸይ ኣይጠለምካን። ብዝሒ ማያት እኳ እንተኸበቡኒ፣ ሰጊረዮ ወፅየ ምርኩስ ኮይንካኒ፣ ምርኩስ ኮይንካኒ። ኣይክሓድገካን እየ፣ ዕሽሽ እውን ኣይብለካን፣ ዝበልካዮ ቃልካ ኣምላኸይ ኣይረሳዕካን። ኣብኡ ምሳይ ኔርካ ኣብቲ ጉር ሓዊ፣ ኣብ ቅድሚ ጸላእተይ ህይወት ኣንቢርካኒ። ተኣማሚነ እንዴ ኣምላኸይ ብኣኻ፣ ዘላለም ምዃኑ ንዓይ ረድኤትካ፣ ንዓይ ረድኤትካ። ተኣማሚነ እንዴ ኣምላኸይ ብኣኻ፣ ዘላለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ እንዴ ኣምላኸይ ብኣኻ፣ ዘላለም ምዃኑ ንዓይ ረድኤትካ፣ ንዓይ ረድኤትካ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ኣጻምእ ምድረ በዳ ጺርካ ኣስጊርካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወፅየ ምርኩስ ኮይንካኒ፣ ምርኩስ ኮይንካኒ። ተኣማሚነ እንዴ ኣምላኸይ ብኣኻ፣ ዘላለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ እንዴ ኣምላኸይ ብኣኻ፣ ዘላለም ምዃኑ ንዓይ ረድኤትካ፣ ንዓይ ረድኤትካ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ብነበልባል መላእኽቱ፣ የንብረኒ ከም መጠን ለውሃቱ ኣብቲ ቤቱ። ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ብነበልባል መላእኽቱ፣ የንብረኒ ከም መጠን ለውሃቱ ኣብቲ ቤቱ። ኣምላኸይ፣ ኣምላኸይ ብዙሕ እዩ ውዕለቱ፣ ይመልኣለይ ከምቲ መጠን ሃብቱ፣ ይሕልወኒ ብነበልባል መላእኽቱ፣ የንብረኒ ከም መጠን ለውሃቱ ኣብቲ ቤቱ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ጻምእ ምድረ በዳ ጺርካ ኣስጊርካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወፅየ ምርኩስ ኮይንካኒ፣ ምርኩስ ኮይንካኒ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ጻምእ ምድረ በዳ ጺርካ ኣስጊርካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወፅየ ምርኩስ ኮይንካኒ፣ ምርኩስ ኮይንካኒ። ተኣማሚነ፣ ተኣማሚነ እንዴ ኣምላኸይ ብኣኻ፣ ዘላለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ፣ ተኣማሚነ እንዴ ኣምላኸይ ብኣኻ፣ ዘላለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። እግዚኣብሔር ሓይለይ የፍቅረካ እየ። እግዚኣብሔር ሲ ከውሐይ ዕርደይ መናገፍየይ ኣምላኸይ ዝሃድመሉ ጸግዐይ ጽኑዕ ዋልታ ቀርኒ ምድሓነይ። ተኣማሚነኒ ኣምላኸይ ብኣኻ ዘለኣለም ምዃኑ ንዓይ ሓለዋኻ ንዓይ ሓለዋኻ ተኣማሚነ ተኣማሚነኒ ኣምላኸይ ብኣኻ ዘለኣለም ምዃኑ ንዓይ ረድኤትካ ንዓይ ረድኤትካ ተኣማሚነ ተኣማሚነኒ ኣምላኸይ ብኣኻ ዘለኣለም ምዃኑ ንዓይ ሓለዋኻ ንዓይ ሓለዋኻ። ጠፋእ ኮይነ ነይረ ብህይወት ኣንቢርካኒ ኣታ ምድረ በዳ ጼርካ ኣስጊርካኒ። ብዝሒ ማያት እኳ እንተኸበቡኒ ሰጊረዮ ወፅየ ምርኩስ ኮይንካኒ ምርኩስ ኮይንካኒ። ተኣማሚነኒ ኣምላኸይ ብኣኻ ዘለኣለም ምዃኑ ንዓይ ሓለዋኻ ንዓይ ሓለዋኻ። ተኣማሚነኒ ኣምላኸይ ብኣኻ ዘለኣለም ምዃኑ ንዓይ ረድኤትካ ንዓይ ረድኤትካ። ኣምላኸይ ብዙሕ እዩ ውዕለቱ ይመልኣለይ ከምቲ መጠን ሃብቱ ይሕልወኒ ብነበልባል መላእኽቱ የንብረኒ ከም መጠን ለውሃቱ ኣብቲ ቤቱ። ኣምላኸይ ብዙሕ እዩ ውዕለቱ ይመልኣለይ ከምቲ መጠን ሃብቱ ይሕልወኒ ብነበልባል መላእኽቱ የንብረኒ ከም መጠን ለውሃቱ ኣብቲ ቤቱ። ተፈሪካ ትነብር ወሎ ከማኻ ዝኸብር ከማኻ ዝኸብር ብዕቤትካ ብዕቤትካ ተፈሪካ ትነብር ወሎ ከማኻ ዝኸብር ከማኻ ዝኸብር ብዕቤትካ ብዕቤትካ ተፈሪካ ትነብር ወሎ ከማኻ ዝኸብር ከማኻ ዝኸብር ብዕቤትካ ተፈሪካ ትነብር ወሎ ከማኻ ዝኸብር ከማኻ ዝኸብር። ግርማን ክብርን ብብርሃን ተኸሊልካ ኣብ ዘይቅረብ ብርሃናት ዘሎኻ ኣምላኸይ ኣብ ኣምላኽ ምዃንካ ፈሊጡ ኩሉ ይዕብየካ። ግርማን ክብርን ብምልኣት ተኸሊልካ ኣብ ዘይቅረብ ብርሃናት ዘሎኻ ኣምላኸይ ኣብ ኣምላኽ ምዃንካ ፈሊጡ ኩሉ ይግዛእካ። ብቤትካ ተፈሪካ ትነብር ኩሉ ከማኻ ዝኸብር ከማኻ ዝኸብር ብዕቤትካ ተፈሪካ ትነብር መን እሞ ኣሎ ከማኻ ዝኸብር ከማኻ ዝኸብር። ሰማያት ክብርኻ ይነግሩ ፍጥረት ምድሪ ስራሕካ የብርሁ ንስኻ ኣብ ኣምላኽ ምዃንካ ፈሊጡ ኩሉ ይግዛእካ። ሰማያት ክብርኻ ይነግሩ ፍጥረት ምድሪ ስራሕካ የብርሁ ንስኻ ኣብ ኣምላኽ ምዃንካ ፈሊጡ ኩሉ ይግዛእካ። ብዕቤትካ ተፈሪካ ትነብር ወሎ ከማኻ ዝኸብር ከማኻ ዝኸብር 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 ብዕቤትካ ተፈሪካ ትነብር ወሎ ከማኻ ዝኸብር። ከማኻ ዝኸብር። ብዕቤትካ ተኸቢርካ ኣሎ ከማኻ ዝኸብር፣ ከማኻ ዝኸብር። እግዚኣብሔር ይባርኩም። መቸስ ኣነ እንተዘሚረት ኩላትኩም ትስሕቑ። ናይ መዝሙር ቅብኣት ኣለኒ ኸዓ። ደስ ክብለኩም። እግዚኣብሔር ይባርኩም። እስኪ እግዚኣብሔር ይባርኩም በልዎ መዘምራን። እግዚኣብሔር ይባርክ። ይልመድከኻ። እንዳጠፈት ኣሸጊራቶም ኣላ ነዚ መዘምራን። ቅልቅል ቅልቅል በላ። እግዚኣብሔር ይባርኩም። ተባረኹ። ኣምላኽ ሰናይ፣ ኣምላኽ ሰናይ። ብዛዕባ ሓለዋ ኣምላኽ ክዝመር ጸኒሐ እሲ ሓደ ሓደ ግዜ በቲ ንነብሮ ናብራስ ነስተብህለሉ ኢና። መኪና እንዳዘወርናስ ቅድሜናስ ቤትሮ ኣሎ ምሽ? ካብ ዝመጽእ ዶሮና፣ ካብ ዝመጽእ ገለስ ዋላ ዝኾነ እንተሃለወሲ እንስከፍ ኢና ቤትሮ ስለ ዘለዎ። ተኣማሚና ኢና ንኸይድ ከኣ። ዋላ ዝመጸ ይምጻእ፣ ንፋሳት፣ ዶሮና ገለ። ሓለዋ ኣምላኽ ደኣ ከመይ ደኣ እዩ? ጽኑዕ ዕርዲ እዩ ኣባይን ኣባኻትኩም። እቲ ሓለዋ ኣምላኽ ጥሒሱ ዝመጽእ ኣባኹም የለን። ጸላኢ እኳ ዝደለዮ እንተወርወረ፣ ቅድሚ ሓለዋ ኣምላኽ እንታይ ኣይኮነን ክሓልፍ ዝኽእል የለን። ስለዚ ተዓቀብናዮ፣ ተጸጋዕናዮ፣ ኣምላኽ ንሱ ጽኑዕ እዩ። ከም ኣምላኽ ዝበለ ጽኑዕ የለን። ስለዚ ተጸጋዕናዮ፣ ንኣመንናዮ ኣምላኽና እሙንን ጽኑዕን ኣምላኽ እዩ ዘለና። ስለዚ እግዚኣብሔር ይባረኽ። ናብ መተንባህታ ከይደ ከምቲ ዘሎ እዩ ዘሎ ፕሮግራም፣ ናይ ሮብዕ ሰዓት 6:30 ክሳብ ሰዓት 8 ኣለና። ሰንበት እውን 10 ኣለና ማለት። ስለዚ እግዚኣብሔር ይባርኩም። እዚኣ ዘላ ካልእ ሓድሽ መተንባህታ የለን። ከምኡውን እንዳ ዳዊት ዮሴፍ ሓዘን እግዚኣብሔር ይባርኩም ኢሎምኩም ኣለዉ። ተባረኹ። ብኹሉ ስለ ዝረዳእኹምኒ ኣምላኽ ምጽእ ሃብኩም ኢሎም ሓዘን ኣለዉ። እግዚኣብሔር ይባርኩም ኩላኻትኩም። ብሓቂ ኢደ ኢደልካ ኩላ ሰብ ተዋሲእዎ ኣምላኽ ይባረኽ። ከምዚ ዓበይ ነገር የለን። ማእከል ስደትና ተሓቋቒፍና ክንከይድ መንጎና ዝኾነ ነገር ተልዩ ኩላትና እጃምና ክንገብር ንገብሮ ዘለና ንዓቢ እና ብሓቂ እግዚኣብሔር ይባርኩም። እሳ ዘላ ካልእ የለን። ያ ስፔሻል ናይ ደቂ ኣንስትዮ ምስጋና ያ ኩሉ እዩ። ብሓፈሻዊ ደቂ ኣንስትዮ ብሓቂ ተዋስየን እየን። ያ ንናውን ከምኡ እንተኾይና እዛ ብሓፈሻዊ ግን ከም ሕብረት ብሓቂ ቀሊል ኣይኮነን ማለት እየ። ኩሉ ዋጋ ከፊሉ እዩ። እንታይ ሽሙ ኤክስትራ ዝኸየድ ነይሩ። ፍትውኻ እግዚኣብሔር ይባርካ ብልዎ። ብሓቂ ፍትዊ ብሓቂ ያ እሱ ዝሓለፎ ወይ ከዓ እሱ ዝደቀሶ ድቃስ እሱ እዩ ዝፈልጦ። ቀሊል ኣይኮነን ማለት እየ። ከም ናትና ተመክሮ፣ ንመጀመርታና ከምዚ ክንገብር፣ ብጣዕሚ ከቢድ እዩ። ግን ኣምላኽ ባርካ። ከምዚ ቀጽልካ ኻ። ቀጽል ማለት እዩ። እግዚኣብሔር ይባረክ። ካልእ፣ ኣብቲ ኣላ ናይ ህፃናት ሚኒስትሪ ኣብ ሊስታ ወፂኡ ኣሎ። ደቂ ተባዕትዮ ብደገ፣ ደቂ ኣንስትዮ ብውሽጢ ኢና ክነገልግል። መዘምራንን ናይ ጸሎት ፕሮግራም ዘለዎም ኣብዚ ይሳተፉን እዮም። I'm sorry። ኣብ መዘምራን ዘለዉ፣ ኣብዚ የገልግሉና። እቲ ብደገ ነገልግል ከዓ ኣብታ ክነገልግል ኢና ማለት እዩ። ኢንኬዝ ኣዋ ዘይተጻሓፈ ተልዩ ኢመርጀንሲ ክኸውን እዩ። ብኻልእ ከይትሕዝዎ ማለት እዩ። ክስቶ ኣይተመዝገበትን ገለ ከይትብሉኒ፣ እቲ ኢለ ኣብ ውሽጢ ዘሎ በቃ ኢለ ዝመዝገብክዎ እዩ ማለት እዩ። ግን ዘይተመዝገበ ተልዩ ኢንኬዝ ዋላ ሓንቲ ኢመርጀንሲ ክነእትዎ ስለ ንኽእል ጸገም የለን ማለት እዩ። በዚኣ እንተ ደኣ ተሓይዝና ብሓቂ ክንዓቢ ኢና፣ ካብዚ እውን ክንሰፍሕ ኢና፣ ክንጥሕስ ኢና ማለት እዩ። እግዚኣብሔር ይባረክ። ኩሉ ጽቡቕ እዩ ዘሎ፣ ኩሉ ደሓን እዩ ዘሎ ማለት እዩ። ተባረኹ። ናብ ዕሽር ክንከይድና ቃል ኣምላኽ ዘካፍለና ድማ ጆሲ እዩ። እግዚኣብሔር ይባርካ ብልዎ። ንቃል ኣምላኽን መንፈስ ቅዱስን ክጽበይዎ ጽሊ። ዕሽር ሻን ሓፍተይ ናባይ። እግዚኣብሔር ኣቦ ነመስግነካ ኣለና። ነንመዓልቲ ብምሕረትካ ትረድኣና ስለ ዘለኻ ሽምካ ይባረኽ። ስለ ዝጸንሓና ናይ ኣምልኾ ግዜ እውን ነመስግነካ ኣለና። ሕጂ እውን እግዚኣብሔር ኣምላኸይ ካብቲ ዝሃብካና ሒዝና መጺና ኣለና እሞ ነዚ ናይ ፍቕሪ ህያብና እግዚኣብሔር ኣቦ ክትባርኾ ንዕዮ ወንጌል ድማ ክውዕል ክትረድኣና ብሽም የሱስ ክርስቶስ እጽሊ። ኣሜን። ኦኬ፣ እግዚኣብሔር ይባረክ። ንጆሲ ኣብዚ ክጽውዐ ከምኡውን ቅዱስ ቁርባን ኣለና። ኣምላኽ ይባረክ። ንኹሉ ክንዳሎ። መቸስ ኣብዚ ዝድይብ እኮ ብጣዕሚ 30 ግዜ ደገ ወፂኡ። ቀሊል ኣይኮነን። ክትጽልዩ፣ ኩሉ ግዜ ክትጽልዩ፣ ነቶም ዘገልግሉኹም ክትጽልዩ ኣለዉ ማለት እዩ። 10 ግዜ ማይ ክሰቲ ክወፅስ ናባኻ እያ ማለት ኢለ እያ። ሶፍቲ ከምዚ ይገብር፣ ማይ ይሰቲ ኣብቲ ሻይ። ናበል ጆሲ ሓወይ፣ እግዚኣብሔር ይባርካ። ኣይፈሰካ። ሃሌሉያ። ከመይ ጸኒሕኩም? ኣምሊኽና ዶ? እስከ ተባሪኽና ዶ? እስከ ክብሪ ንኣምላኽ ደለዎ፣ እስኪ ጣቕዒት ደለዎ፣ እልልታ ደለዎ ኣይኮነን ድዩ? ናይ ብሓቂ ኣነ ኣብዚ ሽዱሽተ ግዜ ርሂጸ፣ ሽዱሽተ ግዜ ሻቕ በጺሐ መጺአ። I was so excited, so wonderful። ናይ ብሓቂ ብኣምልኾ ብጣዕሚ ዲብ ኣለና። ቸርች ኸ ኣምልኾ ተለዋ ኩሉ ኣሎ ማለት እዩ። ኣይመን ድዩ ኣሕዋተይ? ኣምላኽ ምስ ከበረ ደገብረልካ እዩ ትስእን። ጎይታ ይባረኽ። እስከ ንክብሪ ኣምላኽ እንትስእምና እሞ። ሃሌሉያ። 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 ድራር ጎይታ ንወሲድና እስከ ሎሚ ብሓሳብና ናብ ቀራንዮ ክንከይድና። ሃሌሉያ። ጎይታ ድገበረና እንዳሓሰብና ኣሕዋተይ፣ ኣብቲ ጀማሪን ደምዳምን ዝኾነ ክርስቶስ ወዲ ኣምላኽ። ኦ፣ ሃሌሉያ። እስከ ኣኽብርዎ እስከ ኣሕዋተይ፣ ኣኽብርዎ። ኣነ ንክርስቶስ ዝፈለጥኩ ቁጽሪ ብጣዕሚ እየ ደኽብሮ ደለኹ። ኣይኮነን? ንዓይ ንንእሽተይ ሰብ ኣይኮነን? ንሕና እኮ ምስ ኣምላኽ ክወዳደር ከሎ ካብ እንፋሎት ንንእሽ ኣይኮነን? ካብ እንፋሎት ንእሽቲ ንዓና መጺኡ ክሞተልና ኣይኮነን ድዩ? ሃሌሉያ። ሓዲግ ሰማይን ሓዲግ ምድርን ድሞተልካ ንዓኻ እዩ፣ ንዓኺ እዩ። ኣሕዋተይ እስከ ኣኽብርዎ። ራዳ ባላላ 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 ኣኽብርዎ እስከ ኣሕዋተይ። እዚ ጎይታ እዚ ሃሌሉያ። ካብ ገልጠምጠምና ወፂና እስከ ኣኽብርዎ ኣሕዋተይ። ሃሌሉያ፣ ሃሌሉያ። ጎይታ ስለ ድሞትካልና ተመስገን፣ ተመስገን ንብለካ ኣለና ጎይታ። ተመስገን ንብለካ ኣለና ጎይታ፣ ነኽብረካ ኣለና። ንዓይ ንንእሽተይ ድሞትካ። ሃሌሉያ። ራባላላባላላባላባሽ የመስግነካ። ኦ ጎይታ የመስግነካ። ጎይታ ነመስግነካ። እመስግነካ፣ እመስግነካ፣ እባርኸካ፣ እባርኸካ። ሰብ ኣብ ክንዲ ኣዕሩኽቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ሰብ ኣብ ክንዲ ጸላቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ኣሕዋተይ ሕሰብዎ እስኪ። ንኣይ ክትብል ሓዲግ ምድሪ ሓዲግ ሰማይ፣ ኣብ ፍርቂ መዓልቲ ኣብ ፀሓይ ተንጠልጠልካ። ኣመስግንዎ እስኪ ኣሕዋተይ። ካይባረኽ፣ ካይባረኽ፣ ካይባረኽ ጎይታይ፣ ስምካ ይባረኽ፣ ስምካ ይባረኽ። ናይ ቀራንዮ መንፈስ ኣብዚ። ጎይታ ሃለልና፣ ንኣሕዋተይ ነኽብረካ ኣለና። ሰብ ኣብ ክንዲ ኣዕሩኽቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ። ተኢመካ ካብ ኩሉ ዝበልጽ ፍቕሪ ምዃንካ፣ ትኢመካ ካብ ኣደ ካብ ኣቦ ትበልጽ ምዃንካ፣ ትኢመካ ካብ ወርቂ ካብ ሃብቲ ትምረጽ ምዃንካ፣ ትኢመካ ካብ ደቂ ሰብ ንስኻ ትምረጽ ምዃንካ፣ ኢየሱስ ጎይታ ፍቕሪ ኢኻ፣ ኢየሱስ መምህር ፍቕሪ ኢኻ፣ ኢየሱስ ኣቦ ፍቕሪ ኢኻ፣ ኢየሱስ ምንጪ ፍቕሪ ኢኻ። ጎይታ ኣመስግነካ ኣለኹ። ብኣኻ እየ ድትንፍስ ዘለኹ፣ ብኣኻ እየ ድዕወት ዘለኹ፣ ብኣኻ እየ ድትንፍስ፣ ብኣኻ እየ ድወፅእ ድኣቱ እስከ በሉ ኣሕዋተይ። እዚ ኣምላኽ እዚ ይደለና ኣሕዋተይ። ነፍሲ ወከፍ መዓልቲ ክንዝክሮ ድውዕል። ኢየሱስ ጎይታ ነመስግነካ ኣለና። ሃሌሉያ፣ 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 ሃሌሉያ። ጎይታ ሃሌሉያ። ንክርስቶስ ወዲ ኣምላኽ ካብ ሞት ዝተንሳእካዮ ሓይሊ ተንቀሳቐስ፣ ሓይሊ ተንቀሳቐስ። ሻዳባድ ያላላባስ ህዝብኻ ፈውስ፣ ህዝብኻ ነቓቓህ። ሬባ ሻዳባላላቦስ ጎይታ ነመስግነካ። ክብሪ ምስጋና ንኣኻ ይኹን ጎይታ። ነፍሲ ወከፍ መዓልቲ ነኽብረካ፣ ነፍሲ ወከፍ መዓልቲ ንዝክሮ፣ ነፍሲ ወከፍ መዓልቲ ነፍቅረካ፣ ነፍሲ ወከፍ መዓልቲ ንዝክሮ። ንኣሕዋትና ንደይኣመኑ ኸዓ ንነግር። ኦ ጎይታ ተባረኽ፣ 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 ተባረኽ ጎይታ። እዚ መንፈስ እዚ ሃሌሉያ፣ የትንሳኤ መንፈስ ይውረሰና ኣብዚ ቦታ። ናይ ትንሳኤ መንፈስ ይውረስ። ናይ ትንሳኤ መንፈስ ሃሌሉያ። ናይ ትንሳኤ መንፈስ ነዚ ቤት ይውረሶ። ናይ ትንሳኤ መንፈስ ነዚ መጓሰ ይፍረሶ። ናይ ትንሳኤ መንፈስ ሃሌሉያ ነዚ ሓዳር ይፈውሶ። ይፈውስ፣ ሓዳር ይፈወስ፣ ቸርች ይወስ፣ መጓሰ ይፈወስ፣ ልብና ይፈወስ፣ ፈውስ ይኹን። ጎይታ ኢየሱስ ነመስግነካ ኣለና። ሓደ ድገበርካና ንስኻ ኢኻ፣ ብስምካ ኢና ተኣኻኺብና። ኢየሱስ፣ ሃሌሉያ። ኣሕዋትና ናብዚ ሒዞም ክመጹ እዮም። ሃሌሉያ። ነቲ ሕብስትን ናብቲ ጽዋን ሒዞም ክመጹ እዮም። እስከ ኣሕዋተይ ተቐራረቡ። ሃሌሉያ። ሎም ምትንኽኻፍ ክኸውን እዩ። ሓቀኛ መለኮታዊ ምትንኽኻፍ ክኸውን እዩ። እዚ ናይ ትንሳኤ ሓይሊ ድተንከፎ ሰብ ኖርማል ክትከውን ኣይትኽእልን ኢኻ። ሓዊ ክቃጻጸል እዩ ሓውካ። ሃሌሉያ። ሓዊ ክቃጻጸል እዩ ኣብ ውሽጥኻ። ሬባ ሻላላ ባሶ። ሎሚ ድሓዘካ ተነቒሉ ድኸይድ። ጥራይ እመን። ሃሌሉያ። እዚ ደም የሱስን ክርስቶስ፣ ሃሌሉያ፣ እዚ ስጋ የሱስን ምስ ተንከፈካ ሎሚ ትፍወስ ሰብ ኣለኻ። ሎሚ ትፍወስ ኣለኻ። ገለ ነገር ክንቀለልካ እዩ። ሃሌሉያ። ማራ ባሻላላ ባላላ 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 ባላላ። ሃሌሉያ። ኣድኖ ዋይ ወዲ ዲኻ ዋይ ጓል ኣይፈልጥን እየ። እዚ ምስ ሰተካ ክንቀለልካ እዩ። ኣብ ውሽጢ ኢኻ ንኣምላኽ ድኻ ጥራይ ነገርካዮ። ኣብ ውሽጥኻ ወይ ኣብ ውሽጢ ክንቀል እዩ። I don't know whether you are man or woman። ከምኡ እዩ ድብለኒ ኣሎ ጎይታ። ሃሌሉያ። ሃሌሉያ። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ከተንስኦ እየ። ስጋይ ብልዒ ሓቂ እዩ እሞ ደመይ ከኣ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦይ ብህይወት ከም ዘለኹ፣ ከምኡ ኸኣ ነቲ ዝበልዓኒ ስለይ ብህይወት ክነብር እዩ። ኣሜን ዶ ኣሕዋተይ? ሃሌሉያ። ጎይታ ንባርኸካ ኣለና፣ ልዕል ነብለካ ኣለና። እዚ ኣብ ቅድሜና ዘሎ ሕብስቲ፣ እዚ ኣብ ቅድሜና ዘሎ ጽዋ እግዚኣብሔር፣ ምስቲ ቅድሚ 2000 ዓመት፣ ሃሌሉያ፣ ድቆሰለ ስጋ፣ ምስቲ ቅድሚ 2000 ዓመት ድፈሰሰ ደም፣ ሃሌሉያ፣ ይራኸብ ብስም ክርስቶስ ወዲ ኣምላኽ። እዚ ስጋ እዚ፣ እዚ፣ ሃሌሉያ፣ እዚ ጽዋ እዚ ምስ ደምካ ይራኸብ። እዚ ሕብስቲ እዚ ምስቲ ስጋኻ ድቆሰለ ይራኸብ። ጎይታ ነዚ በሊዑ ሰብ ሎሚ፣ ሃሌሉያ፣ ይፈወስ። ሎሚ በሊዑ ይፈወስ። ሎሚ ይነቐል። ኣብ ውሽጡ ገለ ደለዎ ሰብ ኣሎ ሎሚ፣ ሎሚ ክንቀለልካዮ። As soon as you drink this፣ ሬባ ሻዳባስ ያላላማሶ። ኦ፣ ጎይታ ነመስግነካ ኣለና። ኣሕዋትና ከዙርዎ እዮም። ሃሌሉያ። ብሓንሳብ ክንወስዶ ኢና። ሃሌሉያ። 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 ኣብ ክንዲ ዕሩኽቱ ነብሱ በጃ ክሕልብ፣ ህይወቱ በጃ ክሕልብ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ጎይታ ኣመስግነካ ኣለኹ፣ ይኣምነካ ኣለኹ። ሎሚ ስጋኻን ደምካን ክሰቲ ክንወስድ ኮልና ኣብ ውሽጥና ደሎ ሕርሚ ከም ዝንቀል እኣምን ኣለኹ። ኣብ ውሽጥና ደየቅድስ፣ ንኣኻ ደየቅድስ፣ ንኣኻ ሃሌሉያ ደይከውን ነገር ካብ ውሽጥና ስለ ድሙቀር ተመስገን። ድኸልከለና ነገር ከም ድሙቀር መጸላ። ድኸልከለና ነገር ክሙንቀስ እዩ። ተግዳሮት ዝኾነና ክሙንቀስ እዩ። ሃሌሉያ። መኸላእታ ድኾነ ሎሚ ክወጽእ እዩ። ሎሚ ድኣመነ ክፍወስ እዩ። ማሻላባላላባላቦስ። I love you, Lord. I believe you. ማዳባ ሻላላቦስ ያላላቦስ ሜሬዴ ባላላባላላባላቦስ። ስጋይ ብልዐ ሓቂ እዩ፣ ደመይ ከኣ መስተ ሓቂ እዩ። ሃሌሉያ። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣኖም በታ ድሓሪት መዓልቲ ከተንስኦ እየ። ሃሌሉያ። ኦ፣ ሃሌሉያ ኣሕዋተይ፣ ምስ ክርስቶስ ሓደ እዩ ድገብረና። እዚ ስጋን ደምን ክንበልዕ ኮና ይረድኣና። ምስ ክርስቶስ ሓደ ይገብረና። ናይ ክርስቶስ ኩሉ ኸኣ ናባና መጽእ፣ ናህና ኸኣ ናብቲ ክርስቶስ ይኸይድ። ሃሌሉያ። ትራንዛክሽን ተፈጺሙ ኣይኮነን ድዩ ኣሕዋተይ? እቲ ሕማቕ ደበለ፣ እቲ ናይ ክርስቶስ ደበለ፣ እቲ ደሕምም ሕርሚ ደበለ ብምሉኡ ናብ መስቀል ቀራንዮ ኸይዱ ተቐቢሩ። ምስኡ ኸኣ ተንሲእና ኸኣ ናቱ ነገር ኩሉ፣ ሃሌሉያ፣ ናቱ ነገር ይትንስእ። እዚ እንዳኣመንና እንተ ጌርናዮ፣ ሃሌሉያ፣ ኣሕዋትና ሎሚ ፈውሲ ክኸውን እዩ። ሃራዳባላላባላላባላላ። ኦ፣ ኦ፣ ኦ። ሕሰብዎ እስኪ 1 ሚኒት። ናብ ቀ መስቀል ቀራንዮ እግዚኣብሔር ንወዱ ጨኪኑ። ሃሌሉያ፣ ሃሌሉያ። ሓድግ ሰማይ ሓድግ ምድሪ ድገበሮ ደይብሉ። ሃሌሉያ። ንኣይ ንኣኻትኩም። ሃሌሉያ፣ ሃሌሉያ። በታ ተታሕዘላ ምሸት ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም፣ "እዚ ስጋ እዩ፣ ውሰዱ ብልዑ" በሎም። ኩላና ብሓንሳብ ክንበልዕ ኢና። ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ። ካብዚ ኩልኹም ስተዩ።" ብሓንሳብ ክንሰቲ ኢና። የፍቅር ስጦታዬ ነህ፣ ስጦታዬ ነህ፣ ስጦታዬ ነህ። የፍቅር ስጦታዬ ነህ፣ ስጦታዬ ነህ፣ ስጦታዬ ነህ። ከአብ ዘንድ የተሰጠኝ ስጦታዬ ነህ፣ ስጦታዬ ነህ። የፍቅር ስጦታዬ ነህ፣ ስጦታዬ ነህ፣ ስጦታዬ ነህ። ከአብ ዘንድ የተሰጠህ ስጦታዬ ነህ፣ ስጦታዬ፣ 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 የኔ አባት ስጦታዬ፣ ስጦታዬ ነህ፣ ስጦታዬ፣ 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 የፍቅር ስጦታዬ ነህ፣ ስጦታዬ ነህ፣ ስጦታዬ ነህ። ከአብ ዘንድ የተሰጠኝ ስጦታዬ ነህ፣ ስጦታዬ ነህ፣ ስጦታዬ፣ ስጦታዬ። ካብዚ ድበልጽ ህያብ ኣሎ ድዩ ኣሕዋተይ? ስጦታዬ። ጎይታ ሃሌሉያ፣ ናይ ትንሳኤ ሓይሊ ንጽዋዕ ኣለና። ናይ ትንሳኤ ሓይሊ ሃሌሉያ፣ ካባይን ካብ ኣሕዋተይን ሕርሚ ደበለ ሎሚ ይምንቅሶ ኣለኹ። ካብዚ ቤት እዚ ሕርሚ ደበለ ይምንቅሶ ኣለኹ። ካብዚ ቤት እዚ ሃሌሉያ፣ ሃሌሉያ፣ መኸላእታ ድኾነ ይምንቅሶ ኣለኹ። 1 ሚኒት ክንጽሊ ኢና ኣሕዋተይ፣ ኣጆኹም። ሃሌሉያ። ሻዳባላላባላላባስ ይሞንቀስ በልዎ እስከ ኣብ ውሽጥኹም ደሎ፣ ኣብ ውሽጡ ደሎ ናይ መን ሕማም ይፈልጥኒ፣ ኣብ ውሽጥና ደሎ ሃሌሉያ። I don't know any kind of ሕማም ኣብ ውሽጥኹም ደሎ ሎሚ ከብድኹም እንዳሓዝኩም ብእምነት ሎሚ ተፈወሱ። እግዚኣብሔር ኣብ ቅድመይ ብደም የሱስ ብዙሕ ተፈወስኩሉ ኣሎ። ኣሕዋተይ ንምስክርነት ክኾነኩም እየ ደሎ። ኣብ ውሽጥኹም ንመን ድሓባእካ ኣይፈልጥን እየ። ከምኡ እዩ ድብለኒ ደሎ። ሃላባሽ፣ ሃላላባላባላባሽ። የተንሳኤ ኃይል፣ የተንሳኤ ኃይል፣ የተንሳኤ ኃይል ይንቀሳቀስ። ናይ ተንሳኤ ኃይል፣ the dynamos፣ ሃሌሉያ፣ the resurrected power of Jesus Christ ኣብዚ ቤት እዚ ይንቀሳቀስ፣ ኣብ ከብድና ይንቀሳቀስ፣ ኣብ ነገርና ይንቀሳቀስ። ሎሚ ፈውሲ ይኹን ኣቦ፣ ሎሚ ፈውሲ ይኹን፣ ሎሚ ምሕዳስ ይኹን፣ ሎሚ ምንጻህ ይኹን፣ ሎሚ ኣርዑት ይሰበር፣ ሎሚ እግዚኣብሔር ምሕዋይ ይኹን። ፈውስ፣ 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 ፈውስ። የሱስ ፈውስና እዩ። የሱስ ፈውስና እዩ። የሱስ ፍቕርና እዩ። የሱስ ክብረትና እዩ። የሱስ is the gift of everything. Everything in Jesus. ሃሌሉያ። ጎይታ ተባረኽ። ሃሌሉያ። በልዎ ኣሕዋተይ፣ 1 ሚኒት። ሃሌሉያ። ኣርዑት ደበለ ሰባብርዎ በዚ ሓይሊ እዚ። እዚ ሓይሊ እዚ፣ ሃሌሉያ፣ እዚ ሓይሊ እዚ ድጻወር ማንም የለን። ኣብ ሓዳርኩም፣ ኣብ ቤትኩም፣ ኣብ ነገርኩም እምቢ ድበለኩም ሎሚ ከምኡ እዩ ድብለን ደሎ ጎይታ። እዚ ሓይሊ እዚ፣ ሃሌሉያ፣ this power will make you free። ነገርካ ከይንቀሳቐስ፣ ነገርካ ከይከይድ ድኾነ ሕማም ደለካ ሎሚ ተፈዊስካ ኢኻ። ሎሚ ምስክርነት ደው ክትብሉ ኢኹም። I feel this anointing. I feel this anointing. I feel this anointing. I feel this healing power. We love you, God. We love you, Papa. እስኻ ፈውስና፣ እስኻ ኩለንተና ኢኻ፣ ህይወትና ኢኻ። ኣብዚ ቤት እዚ ምቕዳስ ይኹን፣ ኣብዚ ቤት እዚ ምንጻህ ይኹን፣ ሓዳርና ይንጻህ፣ ቤትና ይንጻህ፣ መጓሴና ይንጻህ፣ ቸርችና ይንጻህ። ቤትኤል ከም ቤትካ ትኹን፣ ቤትኤል ከም ቤትካ፣ ቤት እግዚኣብሔር እያ። ሃሌሉያ። ሎሚ ነጻህና፣ ሎሚ ተሳገርና፣ ሎሚ ናይ ምስጋር መዓልቲ እዩ። ድሓዘካ ነገር ሎሚ፣ ሃሌሉያ፣ ገዲፉካ ኣሎ፣ ይረግፍ ኣሎ። Chain is፣ ሃሌሉያ፣ broken። ገመድ ተበታቲኹ እዩ። ድሓዘካ ነገር ሎሚ ተበጊስካ ኢኻ። ሎሚ ብሓድሽ ሓዊ ትንቀሳቐስ ኢኻ። ሎሚ ሓድሽ fresh anointing of the Holy Spirit, fresh fire of the Holy Spirit, fresh wind of the Holy Spirit ኣብዚ ቦታ እዚ። ሓወይ፣ ሓፍተይ፣ እዚ ቦታ እዚ፣ ሃሌሉያ፣ ናይ ፈውሲ ቦታ እዩ። ናይ ፈውሲ ቦታ እዩ። እዚ ቦታ እዚ ናይ ፈውሲ ቦታ። ጎይታ ከምኡ እዩ ድብለን ደሎ። ማዳባ ሻላላቦስ፣ ኣመስግንዎ እስከ። ማና፣ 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 ኤባማ ሲያላላማ፣ ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ። ምን እላለሁ፣ ምን እላለሁ፣ አመሰግናለሁ፣ ባርክሃለሁ። ምን እላለሁ፣ ምን እላለሁ፣ እባርክሃለሁ። One more time. ምን እላለሁ፣ ምን እላለሁ፣ አመሰግናለሁ። 1 minute እስከ። ጎይታ ከምኡ እዩ ድብለኒ ደሎ። እመንዎ ነዚ ደም እዚ፣ ነዚ ስጋን ደምን ምስኡ ሓደ ኮይና ኢና ኣሕዋተይ። እቲ ድሓዘካ ነገር ኣይሕዘካን እዩ ደጊም። ተበንጢሱ ከይድ እዩ። እመን ጥራይ ድብለና ኣሎ ኣሕዋተይ። እመን ጥራይ። በዚ ደም ስጋን ሎሚ ሓድሽ ነገር ኮይንልካ ኣሎ። ምኻድ ኮይንልካ ኣሎ። ሃሌሉያ። እስከ ንጎይታ ኣመስግንዎ። 30 seconds። ጎይታ ነመስግነካ ኣለና፣ ልዕል ነብለካ ኣለና። እስኻ ክቡር ኣምላኽ ኢኻ። ገለ ደይኮና ንሕና፣ ምናምንተ ደይኮና ሰብ ድገበርካና እስኻ። ሃሌሉያ፣ ሃሌሉያ። መሰዊእኻ ክነኽብር ኢና፣ ቤትካ ክነኽብር ኢና፣ ደቅኻ ክነኽብር ኢና። ሃሌሉያ። ኩሉ ነተናኻ ክነኽብር ኢና። ጎይታ ተባረኽ፣ ጎይታ ተባረኽ። 30 ሰከንድ እስከ ንገርዎ። ሎሚ ምሕዳስ ኮይንና ኣሎ። ንገሊና ተሓኪምና፣ ተፈዊስና ኢና ዘለና። ኣነ ፈውሲ እየ ዝረኣየኒ ዘሎ። ፈውሲ፣ ሃሌሉያ። ፈውሲ ኣብ ቤትና፣ ፈውሲ ኣብ ሓዳርና፣ ፈውሲ ኣብ ደቅና። ሃሌሉያ። ሬባላላባላላባ ሰላላባ ሰላላባ። ጎይታ ነመስግነካ ኣለና። ምሕዳስ ኮነ፣ ሎሚ ምፍዋስ ኮነ፣ ሎሚ ኣርዑት ተሰብረ፣ ሎሚ ምንጻህ ምቕዳስን ኮነ፣ ምውጻእ ሓራ ኮነ፣ መንፈሳዊ ብርትዐ ምዃን ኮነ። እዚ ማሕበር ተፈወሰ፣ እዚ ማሕበር ተሳገረ። ሃሌሉያ። ሓይሊ ደም ኢየሱስ ከኣ ተገለጸ። ሃሌሉያ። This is the manifestation of the resurrection power. This is the dunamis power. This is the dunamis power. This is the power that resurrected the Jesus Christ, the Son of God. ሃሌሉያ። እዚ ምስ ተንስአ ንሕና ተንሲእና ኢና። እዚ ሓይሊ ኣባና ኣሎ ኣሕዋተይ። እዚ ኣባና ስለ ደሎ ኣይንደክምን ኢና፣ ኣይንሕለልን ኢና። ስጋኻ እዩ ደኺሙ፣ ሎሚ ግን መንፈስና ስለ ተላዕለ ስጋና ተርሁ። ንስኻትኩም ብሩኻት ኢኹም፣ ኮፍ በሉ። ሃሌሉያ። ሃሌሉያ። Thank you, Lord. Thank you, Lord. ሃሌሉያ። ሃሌሉያ። እስከ እግዚኣብሔር እስከ ኣጣቕዑሉ እስከ ኣሕዋተይ። እስከ ክብሪ ሃብዎ። ኣነ ሕስብ ከብሎ ከለኹስ ሰማይ ምድርን ዝፈጠረ ኣይኮነ ድዩ? ኣብዚ መፂኡ ንኣና ክመወሲ ኣነ ብጣዕሚ እዩ ዝገርመኒ። እዚ ኣብ ጂኦግራፍ ንመሃሮ ነበርና ጋላክሲ ገለዶ ገለዶ ዩኒቨርስ ኤቭሪቲንግ ከምዚኣ ገይሩ ተሸኪሙ ድሓድር። እስከ ሕጂ ክብሪ ክብር ክብር ክብር። ሃሌሉያ ሃሌሉያ። ኣሕዋተይ ንመን ከም ነምልኽ ንፍለጥ። ሰማይ ምድርን ተሸከመ ከምዚ ገይሩ ኣይኮነ ድዩ? ምድሪ እኮ ኣብኡ እያ ደላ እኮ ኣይኮነ ድዩ? ከምዚኣ ገይሩ ኣብ ኣጻብዕቱ ድሓዘ ኣምላኽ ንኡ ኢና ነኽብር። ናቲንግ። እዚ ናይ ዓለም ገልጠምጠም ዋላ ሓንቲ ዋላ ሓንቲ እሱ ኩሉ ክሓልፍ እዩ። ኩሉ ንሓዊ ተቐረበ እዩ። ገልጠምጠም እዚ ንጽዕረሉ ዘለና። የሱስ ትሒዝካ ግን ኩሉ ኣለካ። ኣሜን ዶ ኣሕዋተይ? ሃሌሉያ። ደጊመ ሰላም እብለኩም። እንኳዕ ደሓን መጻኹም። ከመይ ቀኒኹም? ሃሌሉያ። እግዚኣብሔር ድማ ሎሚ ጽቡቕ ቃል ከካፍለና እዩ ባዕሉ። ኣሜን ዶ? ከምቲ ኣብ ይሁዳ፣ ኣብ የሩሳሌም፣ ኣብ ሰማርያ እናዘረ ድምህር ነበረ፣ ሎሚ ኸዓ መምህር ክምህር እዩ። ኣሜን ዶ? ክዝምር ንሓንሳብ። ሃሌሉያ። ሃሌሉያ። ሎሚ ብሩኽ መዓልቲ እዩ። ኣይኮነን ድዩ? ከምዚ መንፈስ ክወርድ ከሎ ኣሕዋተይ ተቐቢልኩሞ ከይተዛረብኩም ገዛኹም ክትከዱ ኣለኩም። ከይወስደልኩም ትሰራቂ። ሃሌሉያ። ሃሌሉያ። እግዚኣብሔር ይመስገን። ብጸሎት ናይ ብሓቂ ተፈዊስና፣ ብኣምልኾ ተፈዊስና። ሕጂ ኸ ብምንታይ ክንፍወስ ኢና? ብቓሉ። በቃ እስከ ሎሚ ድንን ኢላ እስከ ክንጽሊ ኢና። ተዛረበኒ በልዎ እስከ። ተዛረበኒ፣ ተዛረበኒ። ሃሌሉያ። ተዛረበኒ። ሃሌሉያ። እግዚኣብሔር ተዛረበኒ በልዎ እስከ። ኣጆኹም ኣሕዋተይ። እቲ ቃል ኩሉ ኣሎ፣ እቲ ቃል ኩሉ ኣሎ። ሎሚ ናይ ብሓቂ ድሃንጽ ቃል፣ ህይወት ዝቕይር ቃል ሒዘ መጸእ ኣለኹ። ኣነ ተጠቀምኩሉ፣ ጎይታ ድቐየረኒ። ሎሚ ንስኻትኩም ክትባረኹ እዮም ኣሕዋተይ። ሃሌሉያ፣ ሃሌሉያ። ኣብ ህልውናኻ ክነብር ዘለዓለመይ፣ ካብ ምዕራብ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ተንክፈኒ በልዎ እስከ። ሃሌሉያ። ክኸውን ድማ እዩ ቃል እግዚኣብሔር ኣምላኽ ኣጸቢቕካ እንተ ሰማዕካ፣ እዚ ኣነ ሎሚ ዝእዝዘካ ዘለኹ ኩሉ ትእዛዛቱ ተጠንቂቕካ እንተ ገበርካዮ፣ እግዚኣብሔር ኣምላኽካ ኣብ ላዕሊ ኩሎም ህዝብታት ምድሪ ክብ ከብለካ እዩ። ቃል እግዚኣብሔር ኣምላኽካ እንተ ሰማዕካ፣ እዚ ኩሉ በረኸት ክመጸካን ክረኽበካን እዩ። ንስኻ ኣብ ከተማ ብሩኽ ትኸውን፣ ንስኻ ኣብ መሮር ድማ ብሩኽ ትኸውን። ፍረ ከርስኻን ፍረ ምድርኻን ፍረ ማልካን ምውላድ ላምካን ምፍራይ ኣባጊዕካን ከኣ ብሩኽ ይኸውን። መሶብካ መለሲኻን ብሩኽ ይኸውን። ንስኻ ኣብ ምእታውካን ብሩኽ ትኸውን፣ ንስኻ ኣብ ምውጻእካን ብሩኽ ትኸውን። ነቶም ዘልዕሉልካ ጸላእተይ እግዚኣብሔር ቅድሜኻ ተሳዓርቲ ይገብሮም። ብሓንቲ መንገዲ ይመጹ፣ ካብ ቅድሜኻ ድማ ብሸውዓተ መንገዲ ይሃድሙ። እግዚኣብሔር ኣብ ቆፎኻን ኣብ ኩሉ ተግባር ኢድካን በረኸት ይእዝዘልካ። ኣብታ እግዚኣብሔር ኣምላኽካ ዝሃበካ ድማ ክባርኸካ እዩ። ሃሌሉያ። እስኪ ጸልዩ። ሎሚ ናይ በረኸት ኢና ክንምሃር። ሬባባባባላላባላባላቦስ። ጎይታ ሎሚ ሃሌሉያ ሓንጎልና ግለጸና። ሓንጎልና ክፈተልና። ሃሌሉያ። ሃሌሉያ። ብርሃን ቃልካ ኣብ ህዝብኻ ኣፍስስ። ሎሚ ይብርሃልና። ሎሚ ንዘመናት ተሓቢኡ ነበረ። ንዘመናት ዘይንፈልጦ ድሕሪ 2000 ዓመት ሕጂ ድግለጽ ዘሎ እግዚኣብሔር፣ እዚ ቃል እዚ እግዚኣብሔር ኣብ ነፍሲ ወከፍ ሰብ ይሕደር። ጎይታ ግለጸልና። ጎይታ ነፍሲ ወከፍ ሰብ ባረኽ። ነፍሲ ወከፍ ሰብ ሎሚ ኣብ ውሽጡ እተው እሞ እግዚኣብሔር ባረኮ። ነፍሲ ወከፍ ሰብ እግዚኣብሔር ቃልካ ከም ቃል እግዚኣብሔር እምበር ከም ቃል ሰብ ኣይረኣዮ። ወእግዚኣብሔር እስኻ ተመላለስ፣ ክብርኻ ኣብዚ ይመላለስ። እስኻ ግለጸልና፣ እስኻ መሃረና። ከምቲ ኣብ የሩሳሌም፣ ኣብ ይሁዳ፣ ኣብ ሰማርያ እናዞርካ ትምህሮ ነበርካ። ከምቲ ንበዓል ጴጥሮስ፣ ንበዓል ጳውሎስ ትምህሮም ነበርካ። ሃሌሉያ። ንበዓል ዮሃንስ፣ ንያዕቆብ ትምህሮም ነበርካ። ንሕና ኸኣ መሃረና ሎሚ። ሎሚ እግዚኣብሔር ናይ ተማሃራይ ልቢ ሒዝና ቀሪብና ኣለና፣ መሃረና። ጎይታ ሎሚ ድሓመመ ይፈወስ። ሎሚ ሕንቅል ሕንቅል የተደለዎ ሎሚ ይፈታሕ። ድቆሰለ ይፈወስ እግዚኣብሔር። ዝተኣስረ ይፈታሕ። ጎይታ ነዚ ቃል እዚ እግዚኣብሔር እስኻ ክትሰብኮ ጸለኹ። ነዚ ቃል እዚ ከይስበኽ ኣብ ውሽጥና ከይኣቱ ድገብሩ ሕማቓት መናፍስቲ ኸኣ እግዚኣብሔር ንኣስሮም ኣለና። ጎይታ ክብርኻ ይፍሰስ። ጎይታ እስኻ ጥራይ ተመላለስ። መላእኽቲ ኣምላኽ ከኣ ነዚ ምልኦ ብስም ክርስቶስ ኣሜን። God bless you. ሃሌሉያ። ቁሩብ ውዑይ ኮይኑ ንባረኽ ደለና። ሎሚ እምበኣር ብጣዕሚ ኩልና ንባረኸሉ ኣርእስቲ ሒዘ መፅእ ዘለኹ። ንብዙሕ ዓመታት ክፈልጦ ይክእል ዝፀዓርኩሉ መወዳእታ ዝረኸብኳ ሚስጥር ክነግረኩም እየ። እግዚኣብሔር ከዓ ከም ቃል ሰብ ዘይኮነስ ከም እግዚኣብሔር ክርስቶስ እዩ ዝዛረበና ዘሎ። ተሸኪምኩሞ ኺድኩም ስርሕሉ። እዚ ንኣና ጥራይ ዘይኮነስ ንወርልድ ዋይድ ንባዲ ኦፍ ክራይስት እዩ ዝስበኽ ዘሎ። ብፌስቡክ ብዩቱብ ብትከታተሉና፣ this is for all the body of Christ። እዚ ምስጢር እዚ ምስ ሓዝና እግዚኣብሔር ከሳግረና እዩ። ኣሜን ዶ ኣሕዋተይ? ሃሌሉያ። ሶ እምበኣር ሎሚ ንምሃሮ እንታይ እዩ? ቅድሚ ሕጂ እንታይ ተማሂርና ነርና ኣሕዋተይ? ብመንፈስ ተመላእ ተማሂርና ነርና። ብቃል ተመላእ ተማሂርና ነርና። ሜዲቴት ግበር ተማሂርና ኣለና። እዚኦም ኩሎም ፕሮሰስ ናይ ኣምላኽ እዮም፣ ደይተርፉ። ኣሜን ዶ? ሎሚ ከዓ ነቲ ድኣመንካዮ፣ ነቲ ድፈለጥካዮ ክትእውጅ ኣለካ። እዚ ከዓ እንታይ እዩ? The secret of a successful Christian። እቲ ሰክሰስፉል ክርስቲያን ዝኾነ ንጎይታ ንብዙሕ ዓመታት ዝጸለኹሉ መወዳእታ ተመለሰትለይ ሕቶ እያ ሎሚ ክኸሰብኩም ማለት እዩ። ብዙሕ ግዜ ሕቶ ኣለኒ። As individuals we are not rich ኣይኮነን ድዩ? As church we are not rich። ልክዕ ድዩ? ኣብ ኩሉ፣ ኣብ ሙሉእ ዓለም ማለት እዩ። ቤትኤል ጥራይ ኣይኮነን። ቤትኤል we are too small። ኣምላኽ ግን ይባርኸና ኣሎ። ኩሉ ዓለም፣ እዚ ኩሉ ሳብ ሕቶ ዝነበረኒ ነገር እዩ። እግዚኣብሔር ከዓ ድሕሪ ክንደይ he gave me the key of the kingdom፣ እሱ ከማቕለኩም እየ። ሶ ኣሕዋተይ፣ ሎሚ እቲ ዲቫይን ብለሲንግ፣ እቲ በረኸት፣ እዚ ኩሉ ብቀዳማይ ዝበልናዮ ኣብ ሜዲቴሽን እንታይ እዩ? ሜዲቴት ክገብር ኣለዎ። ዕዉት ክርስቲያናት ዘይኮኑ ከማንስ ብሜዲቴሽን እዮም። እዚ ኩሉ እዞም ኩሎም ሃፍታማት ተሪእኹሞም ቪዥን ቦርድ ኣለዎም፣ ንኡ ክሳይ ገብሩ እዮም ድዕሉ። ኣይኮነን ድዩ? ንሕና ግን ክርስቲያናት ኮለና፣ ደቂ ክርስቶስ ኮለና እንታይ ኮይና? ወላ ሓንቲ እዚ ነገር ተዓሚትና ኣሎ። ኣነ that was my question for my God for the long time። ሕጂ እግዚኣብሔር ከዓ ብፕሪንሲፕል እዩ ድኸይድ። ትፈልጡ ኢኹም፣ እሺ? ፃዕረ ዕወት ኣይኮነን ድዩ? ዘራእካያ ትቦቅል። ዋላ ክርስቲያን ኩን ኣይትኹን ማለት እዩ። ሶ እግዚኣብሔር ሎሚ ደካፍለና እንታይ እዩ? እዚ ኩሉ ቃል መሊእና ኣለና፣ መንፈስ መሊእና ኣለና፣ ሜዲቴት፣ ምክዋስ፣ ምስልሳል፣ ለይቲ መዓልትን ክኢልና ኣለና። መወዳእታ ኸ እንታይ ክንገብር ኣለና ኣሕዋተይ? ንዛረቦ ኣለና። ምኽንያቱ that is spiritual protocol። ሕጂ ጠፊኡና ደሎ ኣሕዋተይ እሱ እዩ። ሎሚ እግዚኣብሔር ዝገልጸለይ ደሎ ስፒሪቹዋል ፕሮቶኮል። እዞም ጠንቆልቲ ትፈልጡ ኢኹም፣ እሺ? ምዝራብ ባይብል ደይኮነ ናይ በዓል ባይብል ኣለዎም። ጠንቆልቲ ዝዛረቡ ከምዚ ይኹን ኣብ ጥቓና ኮይኑ መንፈስ እዩ ኣይንርእየና፣ ይረግም፣ ይደግም፣ ይደግም፣ ይረግም፣ ገለብል መወዳእታ እንታይ ይኸውን? ኢንቫይሮንመንት ይቕየር። እንታይ ደኣ ደሓን ኮይኑ መሲልካ ኸይድ ማለት እዩ። You know this ከም ትገብሩ ነቲ ኢንቫይሮንመንት ኣበላሽልካ ኸይድ ማለት እዩ። ሶ ደሓን ዶ ይነበረን ትብል ኣብ ጥቓኻ መንፈስ ኣምላኽ ተገሊጹልካ ኣብ ጥቓኻ ክደግም ጸኒሑሎ ማለት እዩ። So speaking is very big። ኣሕዋተይ ንሕና ኸ ከም ህዝቢ ንዛረብ ኢና መስለኒ። ክንዛረብ ተደይክእልና ኣብዚ መንፈሳዊ ህይወት ኣነ ነዊሕ እዋን ዓመት ድረኣኽዎ እየ ድነግረኩም ዘለኹ። ከቢድ እዩ። ክንዛረብ ክንውዕል ክንሓድር ኣለና ኣሕዋተይ። ኣብ ሓዳርና፣ ኣብ ህይወትና፣ ኣብ ደቅና፣ ኣብ ካምፓኒና፣ ኣብ ነገርና። ምኽንያቱ the opposite ክደግሙ ድዕሉ ኣሎ። ኣይኹነሉ፣ ኣይቕንዓዮ፣ ክስታይ ግበሩ፣ ገለ ክደግሙ እዮም ድዕሉ። እዚ ሲሪየስሊ ፊት ንፊት ዝረኣኽዎ እየ ነግረኩም ዘለኹ። It's not story. This is serious። ኣሕዋተይ ኣነ ከሰንብደኩም ኣይደልን እየ ኸዓ። እዚ ብፍላይ ሕጂ ካብ ሕጂ ድመጽእ ግዜ ኣብ ኣሜሪካ ጎይታ ደረኣየኒ ከቢድ ግዜ እዩ። ምስ እግዚኣብሔር ተጣቢቕና ክንከይድ ኣለና። I don't wanna hide to you። ብቐዳማይ ኣምፅኤልኩም ነይረ፣ ናይ ቤትኤል ተቐረበ ካብዚ ናብዚ ተቐሪቡሎ፣ ንሕና ግን ደቂስና ኣለና። ካብዚ ናብዚ ዓብዪ ጠረጴዛ እዩ፣ ቡፌ መሊኡ፣ ንሕና ግን ደቂስና ነርና። ነቂሕና ንኡ ክንበልዖ ኣለና። ንሕና ኣሕዋተይ እግዚኣብሔር ዝጽበየና ንብዙሓት ክንከውን እዩ። ሲሪየስሊ ብዙሕ ግዜ 2 ዓመት ተዛሪቡና ኣሎ። ኣብ ኣሜሪካ ከዓ ድመጽእ ግዜ ኣሕዋተይ ከቢድ ግዜ እዩ ድመጽእ ዘሎ። ከፍርሃኩም ኣይኮንኩን፣ ኣምላኽ ተሊካ ዋላ ሓንቲ ትኸውን ኢኻ። ነዚ ኣብ ኣሜሪካ ድመጽእ ዘሎ ግዜ ብዙሕ ኣሎ፣ ደረኣየኒ ብዙሕ ክነግረኩም ኣይደልን፣ ግን ጥሜት ድዩ ክመጽእ፣ ምስኣን ድዩ፣ ከምቲ ኣሩ ድብሎ ነበረት ሎክዳውን ድዩ፣ ገለ ኣሎ ድመጽእ ኣሎ። ብዙሕ ኣምላኽ ደረኣየኒ ኣሎ። ነዚ ኩሉ ግን ድመጸ ይምጻእ እግዚኣብሔር ተሒዝካ ዋላ ሓንቲ ትኸውን ኢኻ። ኣሜን ዶ ኣሕዋተይ? That's why ነዚ እግዚኣብሔር ክምህረና ደሊ ደሎ ንእግዚኣብሔር ሲ ንፈልጦ ዲና? እስከ ጥቓኻ ደሎ እግዚኣብሔር ቦርን ኤጌን ምስ ኮንካ ብየሱስ ክርስቶስ ሲ፣ እ? ተለዊጥካ ዶ እስከ በሎ። ንነብስኻ ጽሕተታ ኣብቲ ጎንኻ ደሎ እስከ ተለዊጥካ በሎ ዶ? ተለዊጥኩም ዶ? ሎሚ ጽቡቕ ሜዠር ኢኹም ክትሕዙ፣ ዳሕራይ ክትበራበሩ ኢኹም። ሎሚ ተለዊጥካ ዶ? ሕተታ። ሲሪየስሊ ኣነ ኣይሓብኣኩም ነታ ሚስጥር ሰያ ንእግዚኣብሔር ኣይዕርፎን እየ። ክሓቶ ይድውዕል። እቲ ሕቶ እቲ ድባል ክሓትት ክሓትት ብዙሕ ከዓ ሚስጥራት ነጊርኒ ኣሎ። ደካፈለኒ እዩ ነግረኩም። ተለዊጥና ዶ ወይስ እንጀራ ብወጥ ኢና ንበልዕ ደልና? እንታይ ኢና ንበልዕ ዘለና? ናይ ዓለም ናብራ እንታይ እዩ? እንጀራ ብወጥ። እንጀራ ብወርቂ ደይኮነስ እንጀራ ብወጥ ኣይኮነ ድዩ? ምግቢ ድና ንበልዕ ዘለና። እስከ ተለዊጥኩም ዶ ኣሕዋተይ? እስከ ሕሰቡ እስከ 1 ሚኒት። ቦርን ኣጌን ካብ ትኾኑስ ክንደይ ናይ ተለዊጥኩም? ክንደይ ናይ ሜዠር ከይድኩም ኣለኹም? ሎሚ እዚ ድልውጠኩም እዩ። It will change you. እዚ ዳይናሚክ፣ እዚ ፓራዳይም ሽፍት ዝበሃል እዚ እዩ። እዚ ሎሚ ተረዳእናዮ ነገር ንሎሚ ጥራይ ደኾነ ንመዋእልና ክንሕዞ እዩ ኣምላኽ ድበና ደሎ። እስኪ ተለዊጥኩም ዶ? ክንደይ ናይ ተለዊጥኩም? እግዚኣብሔር እኮ ንኡ መሲልናስ ክባርኸና እኮ ይደሊ። በቃ ኣይኮነን ድዩ? Image of Christ, the identity of Christ። እሱ እኮ እዩ። ንኡ መሲልናስ ንኣና ኮይናስ ንኻልኦት በረኸት ክንከውን ኢና እምበር ኣብዚኣ ሓንቲ ስራሕ ወይ ሓንቲ ካምፓኒ ጥራይ ኣይኮነን። ንባልኦት ክንደይ ኦርፋን ክንከፍት፣ ክንደይ ድኻታት ክነብልዕ። ልክዕ ድዩ ኣሕዋተይ? ሶ ኣሕዋተይ ሎሚ እስኪ ሕሰቡ። ክርስትያን ካብ ትኾኑስ ክንደይ ናይ ተቐይርኩም ኣለኹም? ሜዠር ዶ ጌርኩም ኣለኹም? ክንደይ ናይ ተቐይርኩም ኣለኹም? ክንደይ ናይ ፈሊጥኩም ኣለኹም? ኣሕዋተይ፣ ካብ ናይ ጸልማት ዓለም ናብዚ ምስ መጻና እንታይ ኢና? ካልእ ካንትሪ ኢና ረኺብና። ካልእ መንግስቲ እዩ፣ ካልእ ንጉስ እዩ፣ ካልእ ሕገ መንግስቲ እዩ ዘለና። ሶ ኣብዚ ምስ ኮናስ ከምቲ ዝነበርናዮ ዶ ንመላለስ ኣለና ወይስ ብሓድሽ መንነት ንመላለስ ኣለና? ኣሕዋተይ፣ this is the point። ኣነ እንዳተቐየርኩ ድመጻ ኩሉ ኣምላኽ ይማለኽ፣ ኣምላኽ ይባረኽ። እዚ እዩ። I was asking question, what is happening? What is about this church? What is happening with individuals? What is this? ይብሎን ኣምላኽ። What is this? What is this? I need the key. ብፍላይ 3 months በቃ I need the key ኢለ በቃ። ሕጂ መወዳእታ እግዚኣብሔር ኣምላኽ ድገልጸለይ ደሎ እሱ ኣሕዋተይ። ህዝበ ክርስትያን እንታይ ንገብር ኣለና? ህዝበ ኣምላኽ፣ እዞም ረሲኣን ድህብትሙ ኣሕዋተይ ናይ ኣቦና እዩ። Do you know this? እዚ ኩሉ ረሲኣን ሒዞሞ ናይ ኣቦና እዩ። ወርቅን ብሩን ናቱ እዩ። ፕሪንሲፕል ስለ ዝሰዓቡ ጥራይ ተደለዮም ተስላ፣ ተደለዮም ገለመለ ወኒኖሞ ኣለዉ። እዚ ኩሉ ግን ናይ መን እዩ? ናህና እዩ። እዚ ዘመን ከ እንታይ እዩ? ዌልዝ ትራንስፈር ክገብረሉ ድደድደሉ ኣምላኽ። ካብኦም ኣምፂኡስ ብሪኦ ንኣና ክበና ናቱ እዩ። መንግስቲ ናይዚ ዓዲ፣ ናይዚ ዝወደቐ ዓለም ኣይምልከቶን እዩ። ድላይ ክገብር ይኽእል እዩ። ሶ ሎሚ as individual and as a church ስትራግል ንምንታይ ኢና ንገብር? ብለሲንግ ናይ ሰማይ ናይ ምድርስ ደይንባረኸሉ ምኽንያት ክንመሃር ኢና ማለት እዩ። ሶ እዚ ኢንተርናሽናል ኢና ንዛረብ ዘለና as a body of Christ። ምኽንያቱ ጎይታ ይመጽእ እዩ ደሎ ኣሕዋተይ። በቅርብ ካብ ሕጂ ክሳዕ 2030 you will see a lot of changes። That's why ተቐሪብኩም ክጸንሑ ደለኩም። 2030 እሞ እንታይ ከም ድኾን እንዲ ኒው ወርልድ ኦርደር ድምስርትሉ እዩ። ከቢድ ዘመን እዩ ድመጽእ ደሎ። That's why እግዚኣብሔር ደቀራርበና ደሎ። ከፍርሃኩም ደሎ ኣይኮንኩን። እግዚኣብሔር ግን ምስኡ ተጠቢቅካ ወላ ሓንቲ ትኾን ኢኻ። ከምቲ ድበልናዮ ሰማይ ምድርን ከም ተሸኪምዎ ደሎ ኣምላኽ እዩ። ደድሕሪ ስራሕ፣ ደድሕሪ ታኒካ፣ ደድሕሪ ማኒካ፣ ደድሕሪ ገለ ክንከይድ ንኽእል ኢና። እሱ ይውሰኽ ኣሕዋተይ። እግዚኣብሔር ግን ከምኡ ይበሎም እዩ ድብለን ደሎ። እግዚኣብሔር እዚ ሕማቕ ግዜ፣ ግዜ ከለካስ ግዜ ኣይትጸበይ። እዚ ንጎዮ ደለና is nothing፣ ድውሰኽ እዩ። ምኽንያቱ ንኣናን ንደቅናን ንቸርችናን ክንከውን እንድሕር ኮይና እግዚኣብሔር እንታይ ድብለና ደሎ? ምስኡ ክንጠብቕ ኣለና። ክፉእ ግዜ እዩ ድመጽእ ደሎ። This is just nothing። እዚ ተገብረ ቅድሚ ሕጂ። ሶ ምስኡ ተኮይና ግን እግዚኣብሔር ብድላዩ ኬዮስ ድኾነ መቃድሾ ይቀየር ዓዲ ከብልዓና እዩ፣ ከስተየና እዩ፣ ከሕልወና እዩ። ኣሜን ዶ ኣሕዋተይ? ሶ ሎሚ ተለዊጥካ ዶ? ኩን ድበለካ ኮይንካ ዶ ኣለኻ? ግበር ድብለካ ትገብር ደለኻ? ኣሕዋተይ፣ ብቓል መሊእና ደለና፣ ብመንፈስ መሊእና ደለና፣ ነቲ ቃል ነሰላስል ደለና፣ ንእውጆ ደለና። ኣሕዋተይ፣ እዚ ሲሪየስሊ ጎይታ ኮፍ ኣቢሉ ድመሃረኒ ይነግረኩም ደለኹ። ከምኡስ ኣይንኸይድና። ድዩ? ከምኡ ኣይንኸይድና። ኣይኮነ ድዩ? ከምኡ ተደይ ከድና ኸ ከቢድ እዩ። ጋድ ክነግረኩም፣ ክርስቶስ ወዲ ኣምላኽ ተመሊሱ ኣብዚ መጺኡ ኣይስቀልን ኢና። ኣና ተሰቒሉ ወዲኡ ኣብ የማን ኣቦ ኮፍ ኣቢልናዮ። He's done with his job። እዚ ኩሉ ሕጂ ንጽበዮ ዘለና ሃበና ኢልና ተዋሂብና እዩ ኣብቲ መስቀል። ናህና ስራሕ ጥራይ ተሪፉ ደሎ ማለት እዩ። ሶ ተረዳድና ኣሕዋተይ፣ ብሓንሳብ ኣለና ዶ? This background። That's why as individuals and as a church ንሙሉእ ዓለም ጎይታ ንገሮም ድብለን ደሎ። This is the end of time። እግዚኣብሔር ብጽቡቕ ኣንቢሩና ጎይታ ክምለስ ንኡ ድኾኑ ረመናንትስ ነዚ ናይ መወዳእታ ዘመን መእመን ኮይኑ ክንከውን እንደለና እምበር ከምዚ ሓንከስከስ ኢልና ክንጸንሕ ኣይደለናን እዩ ኣሕዋተይ። ሶ እግዚኣብሔር ከምኡ ድብለና ደሎ። ብለሲንግ ክበዝሓና፣ ዲቫይን ብለሲንግ፣ ሲክሬት ኦፍ ሳክሰስፉል ክርስቲያን ኢና ንፈልጥ ዘለና። ሎሚ ክንጅምር ኢና። እታ ቀንዲ ወርድ ብዛዕባ ስፒኪንግ ቁሩብ ክስታይ ክንገብር ኢና። ኣብ ክልተ መደብ ክንገብር ኢና። ብዛዕባ እቲ ምእዋጅ ክንዛረብ ኢና። ሓራይ ከዓ ምእዋጅ ጥራይ ደይኮነስ ብድሕሪኡስ እንታይ ክንገብር ኣለና ድብል ከዓ ክንዛረብ ኢና። ሶ ተቐዳመይቲ ሓንቲ ክትሕዝዋ ኣብ ዕብራውያን 4:12 ደላ ቃል ኣምላኽ ህያውን መስለጥን እዩ እሞ ኣብ ክልተ ዝኣፉ ሰይፊ ዝበልሕ እዩ፣ ነፍስን መንፈስን መፈላለይ ኣካላትን ኣንጉዕን ክሳዕ ዝፈላሊ ዘስጥም ኣብ ምሕላን ሓሳብን ልብን ከዓ። This is big, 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 big። ዶክተር ማይልስ መንሮ እንታይ ኢሉ ነይሩስ፣ ዘይተረዳእካ ነገርስ ናትካ ኣይኮነን ይብል ነይሩ። So if you don't understand፣ እንታይ መስልኩም ኣሕዋተይ? ከይሓባእኩ ክነግረኩም፣ ኣብዚ ዓለም እዚ ጥቕሲ ሒዝካ ናብዚ ናብዚ ምትኳስ እዩ ዘሎ ክርስትያን፣ ወላ ሓንቲ። ናብዚ፣ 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 ናብዚ። ኣምላኽ ከምቶም ካልኦት የብልዓና ኣይኮነን ድዩ? ኩልና እዞም ዓለም ዘለዎም እኮ ፍጥረቱ እዮም ኣይኮን? የብልዓና እዩ። ግን ናብቲ ናቱ በረኸት ክትኣቱ ኣሕዋተይ፣ እታ ዓይኒ መርፍእ ብኣ ኢና ንሓልፍ። ዋላ ሓንቲ ኣነ እግዚኣብሔር ተሓዘነለይ ኢለ ብዙሕ ነገር ገይረ እየ። ሾርትካት። He didn't do that. I love you, Josie, but you gotta do this. That's why I'm so close with God, because ኣብቲ ፈተነ ነበር ብዙሕ እየ ክስታይ ገይረ። በቃ ካን ሃባር ከምዚ ኣግበረለይ፣ ከምቲ ኣግበረለይ ብዙሕ ኢኻ። That's why, by the way, ኣብ ፈተና ብዙሕ ኢኻ ትምሃር፣ ምስ ኣምላኽካ ትላለይ። So that's why ከዓ ነዚ ከመሓላልፍ ዝኸኣልኩ ማለት እዩ። እቲ ቀዳማይ ኣሕዋተይ፣ ቃል ኣምላኽ ንፈልጦ ዲና? ቃል ኣምላኽ ሲ እንታይ እዩ? ነቲ ቃል ኣምላኽ ከም ቃል ኣምላኽ ንሪኦ ዲና? ኣሕዋተይ፣ ረጊጽናዮ፣ ጨምዲድናዮ፣ ጨፍሊቕናዮ ንሓልፍ ኣይኮነን? እዚ ኩሉ ቃል ብናህና ፊደል ስለ ተጻሕፈ እምበር ናይ ሄቨን ላንጉጅ እዩ። ቅድስና ናይ ሄቨን ላንጉጅ እዩ። ሰላም ናይ ሄቨን ላንጉጅ እዩ። ትሩዝ ናይ ሄቨን ላንጉጅ እዩ። ራይቸስነስ ናይ ሄቨን ላንጉጅ እዩ። This is heavenly language ኣሕዋተይ። መንፈሳውያን ኮይናስ ከም ስጋ እንተተመላለስናስ ከመይ ገይሩ ኣምላኽ ናይ መንፈሳዊ በረኸት ይበና? ኣሕዋተይ፣ ኣምላኽ ከም ሓደ ክስታይ ረእይዎ። ሕጂ ኣብ ሓደ ካንትሪ ኣቲኹም ሲ ነቲ ሕጎም ተደኽቢርኩምሎም ክባርኸኩም ይኽእል ኣይኮነን? ኣሜሪካ ሲ ነዚ ቀይሕ ላይት ተበልዎ፣ እንዳጠሓስኩ፣ እንዳጠሓስኩ ክንደይ ፖሊስ መፁን ደድሕረይ። ልክዕ ድዩ? ንሕና ከዓ ኣብቲ መንፈሳዊ ህይወት ከምኡ ኢና ንነብር። ጥሕስ፣ ንጥሕስ፣ ንጥሕስ፣ I don't care፣ ኣይትሕመ፣ I don't care፣ ኣይትቅና፣ I don't care፣ ኣይትወዳድር፣ I don't care፣ I don't care። እዚ ኣብ ገላትያ ደሎ ክነግረኩም እየ። ኩሉ ሲምፕል እዩ ድመስል፣ ኩሉ ቀሊል ድኸውን። That's why ተጠማመት ኮይና ደላ ምስ ኣምላኽ። ኣምላኽ ክባርኸና ደሊ፣ ንሕና ከዓ ንባረኽ ንደሊ። ኣብ መንጎና ግን እንታይ ኣሎ? ሕርሚ ኣብ መንጎና ኣሎ። ንኣምላኽ ኣይንፈልጦን፣ ነቲ መንግስቲ ኣይንፈልጦን፣ ነቲ ከም ሲቲዝን ከዓ ኣይንፈልጦን። ንእሽተይ ንእሽተይ ይብለኩም ኣሎ ኣሕዋተይ፣ ንእሽተይ ንእሽተይ ንፈልጥ ኢና። That's why this is for the body of Christ. Why ካልኦት ጀሆቫ ዊትነስ፣ why ገለ ነስ፣ ዋላ ነስ፣ ዋላ ነስ፣ why ይህፍትሙ ኣለዉ? Why ሙስሊም፣ why ገለ ንምንታይ ይህፍትሙ ኣለዉ? Why? There is something wrong. ኣይኮነን ድዩ? ምኽንያቱ ኣብ ቤተ ክርስቲያን ኮነ ኣብ ኣሕዋት ምክፍፋል ስለ ደሎ እዩ። ኣይኮነን ድዩ ኣሕዋተይ? ምክፍፋል። ሰይጣን እንታይ ድገብረካ? ጀዘቤል ንሓደ ቅንኣሉ፣ ንሓደ ክስታይ ግበረሉ፣ ንሓደ ኮርየሉ፣ ንሓደ ክስታይ ገይሩ ኣብ ታሕቲ ዝሪፉና። ኣብዚ ኣምላኽ ኣብዚ ኣብ የማን ኣቦ ደለና ነጓውስ ድገበረና ክንገዝእ ኣምላኽ ኣብዚ ኸ ሰይጣን ከ ኣብዚ ትሪፉና። ኣብ ታሕቲ ማሕቲ ሓሜኒ፣ ጠሚቱኒ፣ ሪኡኒ፣ ብፍጹም ደይመሳሰል ማለት እዩ። ሎሚ ግልጺ ኮይነ ነግረኩም። That's why ኣሕዋተይ ቃል ኣምላኽ ከም ቃል ኣምላኽ ነኽብሮ። ኣብ ሬቨሌሽን ተሪኢኹሞ ቃል ኣምላኽ እንታይ እዩ? The Son of God ይብሎ ኣይኮነን ድዩ? የሱስ እዩ ባዕሉ። So ቃል ኣምላኽ ህያው መስለጥን እዩ። እንታይ ማለት እዩ? ናይ ምስጢር ናይ ብለሲንግ ኢና ንደሊና ምሽ? ቃል ኣምላኽ ህያው መስለጥ እንታይ ማለት እዩ? ኩሉ ነገር ኣምላኽ ኣብቲ ቃሉ እዩ ሓቢእዎ ደሎ። ኩሉ ነገር ኣብ ምንታይ ሓቢእዎ ኣሎ? ኣብ ቃሉ። ሂሊንግ ኣበይ ሓቢእዎ ኣሎ? ኣብ ቃሉ። ፕሮስፐሪቲ ኣበይ ሓቢእዎ ኣሎ? ኣብ ቃሉ። መኣስ ትረኽቦ? ምስ ተጸጋዕና። ኩልና እኮ ደቁ ኢና ኣይኮና እንዲ? ወላ ሓንቲ እግዚኣብሔር ሲ ኣይሻረውን እዩ። እንታይ ደኣ? ኣብ ቃሉ ኸይዱ፣ ኣብ ታሕቲ ኸይዱስ መን ይርከቦ? ኣሕዋተይ፣ this is very serious. ቃል ኣምላኽ ህያው መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን። ኣብዚኣ ምስጢር ክነግረኩም ሓንቲ። ሎሚ ቃል ኣምላኽ ኣይሰምዕን እየ፣ ወይ ቃል ኣምላኽ ክስታይ ይገብረኒ እዩ፣ ንድምፂ ኣምላኽ ኣይሰምዕን እየ ድብል ክነግረኩም። ቃል ኣምላኽ ህያው መስለጥን እዩ እሞ ካብ ክልተ ኣፉ ሰይፊ ዝበልሕ እዩ። ነፍስን መንፈስን። ገለገለ ሰብ ካብ ነብስኻ ድዩ ድመፅእ፣ ካብ መንፈስካ ድዩ፣ ካብ ስጋኻ ኣይትፈልጥን ኢኻ ምሽ? ነዚ ቃል ኣምላኽ ምስ ኣካወስካዮ፣ ምስ በላዕካዮ ግን እንታይ እዩ? ምትርትር ኣቢሉ፣ እዚ ካብ ነብሲ ድመፅእ ደሎ፣ እዚ ካብ መንፈስ እዩ፣ እዚ ከዓ ሃብቲ ይብለካ። ኣሜን ዶ? እስከ ጣቕዕሉ። This is a big secret. ሰብ ክሓዋውስ ወይ ፕሮፌታት ክሓዋውሱ ድዕሉ ኣለዉ። እዚ እዩ። ስጋ፣ ነብሲ፣ መንፈስ ፈላሊኻ ተደይ ፈሊጥካዮ፣ ኣበይ ከም ድመጻ ኣይትፈልጥ ኢኻ። ኣምጺኻ ጥራይ ክትውርውር ጥራይ ኢኻ ትውዕል። እዚ እዩ ትሕዋይ። ብቃል ኣምላኽ፣ ቃል ኣምላኽ መኻዝን ምስ ኮንካ፣ ኣብዚ ላይብረሪ ናይ ቃል ኣምላኽ ምስ ኮንካ እንታይ ይኸውን? ፒዩር እንዳኾነ እዩ ድመጽእ ኣሕዋተይ። ክሊን እንዳኾነ፣ ንጹር እንዳኾነ። እቶም ናይ ቀደም እንታይ ኮይኖም ደስሕቱ? ዋይ? ምስ ኣምላኽ ውዕሉ ሰትዩ ነይሮም። እንታይ ድብና ደሎ? ካብ ክልተ ዝኣፉ ሰይፊ ዝበልሕ፣ ነፍስን መንፈስን፣ መፈላለይ ኣካላትን ኣንጉዑን ዝፈላሊ ዝሰጥም፣ ኣብ ምሕላን ሓሳብ ልብን ከዓ ዝፈርድ። ኣይገርመኩን? ቃል ኣምላኽስ ብቃል ኣምላኽ ኢና ተሰሪሕና ክበሃል ሓቂ። ኣብ ምሕላል ሓሳብ፣ ርእዮ፣ ሓሳብካ ልቡን እንታይ ኢሉ? ጎራሕን ሕሱምን ኢሉ ምሽ? እንታይ ገብረካ? ዋላ ነብሲ ደይኮነስ ልቢ ዋላ ከምዚ ናይ ሰይጣን ትጎርሕ፣ ንኣምላኽ ገለ ትገብር፣ ንገለ ትገብር። እንታይ ገብር? እቲ ቃል ኣምላኽ እንታይ ገብረካ? ይረትዓካ። ብሓንሳብ ደለና ኣሕዋተይ? ይረትዓካ። ሓሳብን ልብን ከዓ ይፈርድ፣ ይፈርደካ። ከምዚ ትግበር፣ ንከለ ከምዚ ትገብሮ፣ ንከለ ከምዚ ትገብሮ እብለካ፣ ቃል ይህበካ። እሱ እዩ እቲ ቃል ኣምላኽ ኣሕዋተይ። እቲ ንዛረቦ፣ that's why ሎሚ ብጣዕሚ ድገርሃለይ ነገር፣ when we speak፣ ስው ኢልና ኣይኮና ንዛረቦ ደለና። It has power, it has anointing, it has spirit, it has life። ኣሕዋተይ፣ ብለኩም ኣለኹ። እዚ ኣብዚ ከሎና ኢና ገልጠምጠምጠም ንብል ዘለና። ብእንግሊሽ ክገልጸልኩም ብጣዕሚ ክትርድኣኩም እያ። For the word of God is living Active and full of power, making it operative, energizing, and effective. It's sharper than any two-edged sword, penetrating as far as division of the soul and spirit. ነፍስን መንፈስን ይኸፋፍለልካ። ተሓወሰልካ ተልዩ ነፍስን መንፈስን ቃል ኣምላኽ ይኸፋፍለልካ። እዚ ካብዚ እዩ፣ እዚ ካብዚ እዩ ክብለካ ማለት እዩ። And the completeness of a person, both joints and marrow፣ ክሳብ ኣብቲ ዓጻጽምትና ገለ እንዳኣቱ፣ the deepest part of nature ማለት እዩ። ኣብቲ ዲፕ ኣትዩ እንታይ ይገብር? ኣይኮነን ንሕና ክንበጽሖ ደይ ንኽእል። Exposing and judging the very thoughts and intention of the heart። ጋለጻ ከምዚ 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 ትገብር ኣለኻ፣ ልቢ ከምዚ ከምዚ ትሓስብ ኣለኻ ብሎ ማለት እዩ። ርዳእ ደላ ኣሕዋተይ? ነዚ ቃል ኣምላኽ እንድሕር ፈሊጥናዮ፣ እዚ ማንዋል እየ ድህበኩም ዘለኹ። ቃል ኣምላኽ ከዓ ማንዋል እዩ፣ it's GPS። እንታይ ክንገብር ኣለና? ነቲ ቃል ክንዛረቦ ኣለና። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቀራ ከዓ ፍሪኣ ክበልዕ እዩ። ኣሕዋተይ፣ እዚ ኩሉ ኣምላኽ ክኸፍተልካ ኣለዎ። ንኣምላኽ ብኣምላኽ ኢኻ ትፈልጦ። እግዚኣብሔር ብእግዚኣብሔር እምበር ባዕልኻ ጽዒርካ ማቴማቲሻን ክስታይ ጌርካ ካልኩለስ ገለ ጌርካ ኣይኮነን። That's why እዚ ድገልጸልኩም ዘሎ ኣሕዋተይ። ሞትን ኣምላኽ እዚ ኣቕልል ኣቢሉ ንምንታይ? ነቶም ረሲኣን ከይርድኦም ምእንቲ፣ ነቶም ደይኣምኑ እንታይ? ባደሎ እዚኣ ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቀራ ኸዓ ፍሪኣ ክበልዕ እዩ። ትዛረቦ ብምሉኡ ክኸውን፣ ትብሎ ኩሉ ክኸውን እዩ። ኣይኮነን? ንሰብ ትዛረቦ፣ ንነብስኻ ትዛረቦ ኩሉ ተመሊሱ ክመጸካ እዩ። ክትዓጽዳ ኢኻ። ድዘራእካዮ ክምለስ እዩ። ፕሪንሲፕል እየ ነግረኩም ዘለኹ ኣሕዋተይ። This is supernatural ዝኾነ መለኮታዊ ስርዓት እዩ። ተዛረብካዮ ምለሰካ እዩ ተራቢሑ። ጸርፊ እንዶ ተጻርፍ፣ ሞር ከዓ ጸርፊ መጸካ በቲ ሓደ። ኣይኮነን? ጸርፊ ተጻረፍ፣ ተመሊሱ ሞር ተጻረፍቲ ክመጹኻ እዮም። ንዓኻ ስለ ተጻረፍካ እንታይ ትገብር? ሞር ከዓ እንታይ ይገብር? ሞር ትጻረፍ። ናይ ምዕጻድ እዩ በቃ። Sowing and planting. It's a seed. It's a seed፣ ዘርኢ እዩ። That's why ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቅረኻ ክፈርኣ የብለ ሕልፍ ኢና ንብሎ፣ ከምኡ ይኮነን። ንዛረቦ ብምሉኡ፣ እስከ ክንደይ ሰባት ኣለና ንዛረቦ ንቆጻጸሮ? ንቆጻጸሮ ሰባት ኣለና? ንዛረቦ ንቆጻጸሮ ሰባት ካብ ኣፍና ድወፅእ። That's why ህይወትና ዕንክልልልል ኮይኑ ዘሎ። ዕንኩልኩልኩል። በዚ ቅዱሳት ንኾን፣ በዚ ከዓ ገለ ንኾን። That's why ሎሚ ንጹር ገይሩ ኣምላኽ ደሪእና ደሎ ኣሕዋተይ። እቲ ንዛረቦ ነገር እንታይ እዩ? ናይ ኣምላኽ ድዩ? እቲ ካብ ኣፍ ዝወፅእ ቃለይ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኾ ከቕንዕ እዩ እምበር ብኸንቱ ናባይ ኣይክምለስን እዩ ይብለና ኣሎ። So ኣሕዋተይ፣ ነቲ እግዚኣብሔር ቃል ክንብሎ ከለና እንታይ ክኸውን እዩ? ከጽንዖ እዩ፣ ከህብትመና እዩ፣ ሄልዝ ክህበና እዩ። ደሂበና ነገር የለን ኣሕዋተይ። We are our እብለኩም ኣለኹ። ኣነ ሓንሳብ ሓንሳብ ጎይታ ክሪኦ ከለኹ፣ ዋይ፣ ክንደይ ንዕሾ እየ ድብል። እዚ ናይ መሬት ኣቦ ከማንሲ ከይትበልዕ፣ ከይትትንክፍ፣ ከምዚኣ ከይትኸውን ድብል ሲ ኣምላኽ ከዓ so much so። That's why ንሙስሊም፣ ንጅሆቫ፣ ንገለ፣ ንቡዳ ኣይኮነን። ንሕና ንኣኻ ነምልኽና፣ እምኒ ኢና ነምልኽ ኢሎም ሓደ ድንቡጭ ሰብኣይ ብእምኒ ዝሰርሖ ዶ? ዳንቡጭ ሰብኣይ ንኡ እዮም ደምልኹ ወይ ንብዕራይ ይምርጹ። ንኡ እንዳበሉስ ዋላ ሓንቲ የብልዖም የስትዮም። ኣይኮነን። የውልዶም ይዘምዶም ብኮንፊደንስ። ደስ ኣይብልን ኣምላኽ? ብኮንፊደንስ። ኣምላኽ ሲ ከምዚ ዓይነት ኣምላኽ እዩ። So ሎሚ እንታይ ኢና ንዛረብ ዘለና ኣሕዋተይ? እቲ ናይ መወዳእታ ብቃል ኣምላኽ መሊእካ ክትከውን ትኽእል፣ ብመንፈስ ኣምላኽ መሊእካ ትኸውን። ሜዲቴት ዶ ትገብር? ነቲ ክትበጽሖ ደላ፣ ነቲ ደቅኻ፣ ኣሕዋተይ፣ ደቅና ንልክሞም ኣለና። ሰይጣን ክእውጅ ይኹን፣ ከምዚ እተዎም፣ ከምዚ እተዎም፣ ከምዚ ኩኑ ክብል ውዕል፣ ንሕና ከዓ እስከ ዛቤልና ክልተ ስራሕ ሰሪሕና እንዳጎይና ንመጽእ፣ ንወጽእ፣ ንኣቱ፣ ክስታይ ግብር፣ እዛ ቢል ተኸፈለት ክንብል። እሱ ከዓ ክደግም ውዕል፣ ኣሕዋተይ። This is very serious. I am so serious, especially ነዞም ደቀይ ሕጂ፣ ነዞም ተምሃሮ ከምኡ እየ ድብሎም። Please stick to God, because ድመጽእ ደሎ ግዜ ብጣዕሚ ከቢድ ግዜ እዩ። ሰይጣን ኣጥፊኡ ክጠፍእ ጥራይ መጺኡ ደሎ። ክንዛረብ ኣለና። ኣይኮነን? ነቲ ንፈልጦስ ኣንደርስታንድ ክንገብሮ ኣለና። ሜዲቴት ጌርና ኣብ ውሽጥና ክኣትው ኣለዎ፣ ሪቪል ክኾን ኣለዎ፣ ክግለጸልና ኣለዎ። ንኡ ኸ እንታይ ክንዛረቦ ኣለና? ክንዛረቦ ኣለና። ኣይኮነን ድዩ? ንኣይ ክወግኡ ዝተሰርሑ ኣጻር ጸራይ ኣይጠቅሙን እዮም። ሳላት ደም ገሸን ሳላት ቃል ምስክሮምን ሰዓርዎ ይጽሕፍ፣ ኣነ ስዒረ። ንህይወቶም ከዓ ክሳዕ ሞት ኣየፍቀርዋን። ኣይኮነን ድዩ? ከም ጽሉል ክትከይድ ኣለኻ። You got crazy። ሓደ ከምኡ ንብል ነይሩ፣ ካብዞም ዓበይቲ ናይ ኣዲስ ኣበባ ክሳይ ከምኡ ነይሩ። ጽሉል እዮም ገለ የብልዎ፣ በቃ። ራሻ ካትያ ባላላባ፣ ሬባ ባባ ሻላላባ፣ ናማ ሻላላባ። They are busy፣ ኣሕዋተይ። ሰይጣውንቲ so busy እዮም ህይወትና ከጥፉ። That's why እቲ ጀነራል ደሓን ስለ ድኾና፣ ደሓን ድኾና ንመስልና። ሕንኩልክልክልክልክልክል ብለይቲ ተስኢካ ክትዛረብ፣ ብለይቲ ተስኢካ ከምዚ ይኹን ኢልካ ንኣምላኽ ተደረኪብካዮ፣ ኣሕዋተይ፣ ስፒሪት ቱ ስፒሪት እዩ። በቃ መንፈስና ምስ መንፈስ ሰይጣን ድዋጋር ኣሎ። ሰምዓ ኣለና ኣሕዋተይ። So speak the word of God, speak it continually and actively every day ክትዛረቦ ኣለካ። ማኪና እንዳዘወርካ፣ እንዳኸድካ፣ ገለ እንዳገበርካ፣ ሾፒንግ እንዳኣተኻ እንታይ ክትገብር ኣለካ? ክትዛረቦ ኣለካ። ከምዚ ይኹን፣ ከምዚ ይኹን፣ ከምዚ ይኹን፣ ከምዚ ኣብዚ ዘዳግም ደሎ ማለት እዩ። ቃል እግዚኣብሔር እንታይ ኢሉ? ኣብ ከተማ ብሩኽ ክትከውን ኢኻ ኢሉ። ኣነ ብሩኽ እየ። ኣብ መሮር ብሩኽ እየ። ሃሌሉያ። ኣይትኾነና። ምእታው ካብ ኣነ ምእታወይ ብሩኽ እየ። ምውጻኣይ ብሩኽ እየ። እዚ ኩሉ ኣምላኽ እንታይ ኢልኩም ኣሎ? እቲ ካብ ኣፈይ ዝወፅእ ቃል ከዓ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኾ ከቕንዕ እምበር ብኸንቱ ናባይ እቲ ቃል ክንፈልጦ ጥራይ፣ ኣንደርስታንድ ክንገብሮ ጥራይ ደይኮነ፣ ክንኣምኖን ሜዲቴት ክንገብሮ ጥራይ ደይኮነስ፣ ኣብ ውሽጥና ምስ ኣተወ እንታይ ክንገብረና? ክንዛረቦ ኣለና። ኣነ ናይ ሓይሊ ቃል ክነግረኩም ኣይክእልን እየ። በቃ ሓንቲ ቃል ምስ ተዛረብኩ ሸይጣን ሃዲሙ ክኸይድ ከሎ፣ ወይለይ፣ ከምዚ ኣባ ብዙሕ ትሬን ዝገበረኒ ክነግረኩም እየ። ግን ስፒክ፣ ነቲ ቃል ተዛረቦ፣ ነቲ ቃል ተዛረቦ። ኣብ ቤትኩም ከይድኩም ነቲ በዓል፣ ኣነ ድኸድኩዎ ከይደ ጠጠው ምስ በልኩ "Jesus is Lord" እየ ድብል፣ ኣይሓብኣኩም እየ። ዋላ ጅም ከይደ "Jesus is Lord" ድብል፣ ኣብኡ ብትን ይብል። ምክንያቱ ኣብኡ ተቆጻጸረ ክስታይ ቀላል ትመስለኩም እዩ። ዛትስ ዋይ ቀሊል ገይርዎ፣ ዛትስ ዋይ እኮ ቀሊል ገይርዎስ ንሕና ከዓስ ቀሊልና። ልክዕ ድዩ? ቀሊል ገይርዎስ ቀሊልና። ኣይኮነን። በቃ ኣመን እሞ ደሓን ተባሂልካስ ቀሊል። ስራሕ ኩዓተ ንበሃልከ ኣብቲ ደብሪ ምተረኸብና ነርና ማለት ኣይኮነን። ክንጸድቕ። ዛትስ ዋይ ኣሕዋተይ ሎሚ እዚ ናይ መጀመርያ ፓርት እዩ። You have to speak the word። ጥቓኻ ደሎ ነቲ ቃል ኣምላኽ ኣውጆ እስኪ በሎ። ናይ ምእዋጅ ሰብ ኩን በሎ። ናይ ምእዋጅ ሰብ ኩን። Consistently, actively, always። ሎሚ ተዛሪብካ ድሕሪ ወርሒ ደይኮነ፣ ሎሚ ሙሉእ መዓልቲ ክትዛረብ እኮ ኢልካ ድሕሪ ክልተ ሰሙን ደይኮነ ማለት እዩ። ኣሕዋተይ፣ ኣነ ሓብኣልኩም ነቲ ዝፈልጡ እየ ዝነግረኩም ደለኹ። ኣየባትኹን እዮም። ከየባትኹ ሰሉ እሶም ከዓ ከየባትኹ ስለ ዝጽልዩ እዮም ጠንቆልቲ። ኣብ ጥቓኻ ኮይኑ ክደግም፣ ኣብ ጥቓኻ ኮይኑ ክስሪ፣ ኣብ ጥቓኻ ኮይኑ there is so much ኣሕዋተይ ስለ ዝከላኸለና እዮም። ሕጂ እቲ ዓበይቲ ስለ ተኸላኸለና ስለ ደይንሪኦ እንታይ ንኸውን መስለኩም? ደሓን ደለና መስለና ማለት እዩ። That's why ኣብ ደቅኹም ብዙሕ ነገር ክድገም ይድዕል፣ ክተፍርሱ ትውዕሉ ኣለኩም። ኣብ ሓዳርኩም ከምኡ። ስቕ ኢሉ ኣይመጽን እዩ ኣሕዋተይ። ወዲ ሰብ ክነግረኩም። That's why ጎይታ ዝገብሮ ኣይፈልጦም እሞ እንታይ ኢልዎ? ተገሎም ኢልዎ። እስጢፋኖስ ከዓ ከምኡ ምሽ? እስጢፋን ከምኡ እዩ ምሽ ኮይኑ? ዋ፣ ነቦ ምስ ወዲ ኣብ ክብሪ ርእይዎ። እንታይ ኮይኑ ከምኡ ኮይኑ መስልኩም? ወዲ ሰብ ክነግረኩም ወይ ካብቲ ሓደ መንፈስ እዩ ወይ ካብቲ ሓደ መንፈስ እዩ። ዋላ ሓንቲ ካብኡ የብሉን። ወይ ካብቲ ጽቡቕ መንፈስ እዩ ወይ ካብቲ ሓደ መንፈስ። ኣይትቀየመሉ ንሰብ። ሰብ ከምዚ እዩ፣ ኣነ ሕጂ ዓጽየ። ሰብ ድላይ ይዛረብ፣ ዋላ ተገምጢሉ ክስታይ ግበር፣ ዋላ ሓንቲ ጸገም የብለይ። I got no problem። እቲ ሓደ ኢኻ ትዛረብ ዘለኻ ፈሊጠካ ኣለኹ ጥራይ። ፈሊጠካ ኣለኹ፣ ፈሊጠካ ኣለኹ ጥራይ ክትብል። I don't care what's behind you። ፈሊጠካ ኣለኹ ጥራይ ክትብሎ። Then ረሓቕ፣ በቃ ትውዳእ። ሓወይ የፍቅሮይ፣ ሓፍታ የፍቅራይ፣ ሓወይ የፍቅሮይ፣ ሓፍታ የፍቅራይ፣ ሓወይ የፍቅሮይ፣ ሓፍታ የፍቅራይ። ኣሕዋተይ፣ እብለኩም ኣለኹ። በዚኣ ንእሽተይ በረኸትካ ተርፍ። It's serious። እዚ ስፒሪቹዋል ፕሮቶኮል ይነግረኩም እየ ዘለኹ። ፕሮቶኮል ስፒሪቹዋል ከምዚ ግዒርና፣ ግዒርና ኣብዚ ተሸኪምና ክንነብር ዋላ ሓንቲ ጸገም የለን። መንፈሳዊ በረኸት ንኣና ንህዝብና ንኻልእ ድኸውን ግን እንተኾይኑ ብናይ ኣምላኽ እዩ። That's why ሰይጣን ይፈልጣ እዩ። That's why ኣትርፍ ደብለና። ኣብዚ ኣትርፍ፣ ሕሚ ኣቢሉ ኣትርፍ፣ ገለ ኣቢሉ ኣትርፍ፣ ኣጉረምርም ኣቢሉ ኣትርፍ። Is true። ኣነ ኣብ ህይወተይ ኩሉ ድኾነ ይነግረኩም ዘለኹ። That's why እዚ ስፒሪቹዋል ዓለም ኣይተረድኣቶን። ኣብ ዓለም ደሎ ቸርችታት ብጣዕሚ ውሑዳት ሰባት እዮም እዚኦም። በዓል ኮፕላንን ገለ መልጠ ውሑዳት ሰባት እዚኦም እዮም ተረዲኦም ደሎ ኣምላኽ። ተንደላቆም ዝነብሩ። ኩልና ግን እንታይ መፍትሒ ተዋሂቡናስ ክንነብር ኢና ተወሊድና ኣብ መስቀል። ኣይኮነን ኣሕዋተይ? ሲሪየስሊ ኣነ ገሪሙኒ። እሞ ጎይታ ከምዚኣ ዛትስ ሕጂ ካልኣይ ክንርኢ ኢና። ሕጂ እንታይ ድብለኩም ደሎ ኣሕዋተይ? እዚ ሲምፕል እዩ ዶ ክመስል፣ ኣብቲ መንግስቲ ግን ዓቢ እዩ። That's why ዓጊቱና፣ ዓጋጊቱና፣ ንኣና ደይኮነስ ንደቅና ንልክም ኣለና ኣሕዋተይ። ብደይ ምእዋጅና ንደቅና ንልክም፣ ብደይ ምንጻህና ንደቅና ንልክም፣ ብደይ ምጽላይና ንደቅና ንልክም። ጎይታ እንታይ ኢሉ? ቤተይ ቤት ጸሎት እዩ። ቤት ቃል ኣምላኽ ኢሉ ድዩ? ብቃል ኣምላኽ ጌርካ ጸሊ። ኮነ ድዩ? ክትዛረበኒ ጻዕዳ ሓዘኒ፣ ሓበኒ፣ ከምዚ ግበረለይ ክትብል ውል ኣለካ ኣሕዋተይ። ኣነ እዚ ንጀነሬሽን እየ ዝዛረበ ዘለኹ። እዞም ደቅና ተደይ ጸሊና ኣሎም። ኣነ I'm praying for them። ተደይ ጸሊና ኣሎም። እዞም ደቅና ክስታይ ተደይ ጌርና ኣሎም፣ ኣብ ውሽጢ ደሎ ብኣና ዓቕሚ ድኾን ኣይኮነን። ብስጋ ድኾን ኣይኮነን። ለፍሊፍካ ገለን ብቦም ኣይኮነን። ብኣምላኽ። Importance of speaking ኢና ዛረብልና። So እንታይ ኢና ንዛረብና ኣሕዋተይ? መለኮታዊ ስርዓት፣ ስፒሪቹዋል ፕሮቶኮል። ከምዚ ኣብዚ ገልጣም ዓለም ከማን ሲ፣ ኣብዚ ድወደቐ ዓለም ኣለና ምሽ ኣሕዋተይ? እዚ ርእዮ እሞ፣ ኣብዚ ድወደቐ ገልጣም ዓለም ሲ፣ ሕግልናስ መብራህቲ ንርኢ፣ ገለ ንርኢ፣ ገለ ከሳይ ከብለና ንውዕል። ኣብቲ ሰማያዊ ደኣ እሞ ክንዲ ምንታይ ኣሕዋተይ? That's why you have to be serious። ኣነ እብለኩም ኣለኹ። ኣነ እዚ ቃል እዚ ከም ዝቐየረኒ ተቐይረ already I know it። ንዓኻትኩም ደካፍለኩም ዘለኹ። እዚኣ ምስ ገበርኩማ ኩሉ ግዜ ኣብ ትዛረቦን ኣብ ትኸድዎን ኩሉ ናይ ኣምላኽ ነገር ክሳይ ተገይርኩም ካልእ ሞር ሚስጥር ክነግረኩም እየ። Then ህይወትኩም ተማዕረ። ኣነ እዚኣ ምስ ረኸብኳ ዳን ይርስ ዝኾነ ሪሰርች ትወዲኡ። ምክንያቱ ኣሕዋተይ ኣብ ብዙሕ ግዜ ተሪእኽሞ ናይ ቃል ኣምላኽ ንዕቐናዮ፣ ንገለ ንዕቐናዮ፣ ገለ ንዕቐናዮ፣ ገለ ንዕቐናዮ። ኢማጂን እሞ ንሓደ ትንዕቆ ንጉስ ክባርኸካ ክእል? ኣይከ? እ? ሴም ቲንግ እኮ እያ። ኣብዚ ከርእየኩም እየ። That's the same thing. We have a king, we have a kingdom, we have the law. ባይብል ማለት እዩ። ባይብል እንታይ እዩ? ብዛዕባ እቲ ንጉስ፣ ብዛዕባ እቲ መንግስቲ፣ እንደገና ሕገ መንግስቲ መሰልካን ግዴታኻን እዩ ደውዕል ዘሎ። That's why እዚ ነገር እዚ፣ እዚ ናይ ኪንግደም ኮንሴፕት ተረዲእና እንታይ ኢና ክንከውን? ዘሴም ገልጠምጠም ላይፍ ክግበር ዛና። ኣሜን ዶ ኣሕዋተይ? ሎሚ እዚ ንመሃር ዘለና very interesting, very interesting. This is the key for the body of Christ. I'm end time preacher. ጎይታ ደበለ እንደሎ ተዛረብ፣ ነገር ተወዲ እዩ። ወላ ሓንቲ ንጽበ የለን። That's why እግዚኣብሔር ኣብ ድሃበኩም መድረኽ ኣብ ድሃበኩም ተዛረቦ። ምክንያቱ ዝተረፈ ነገር የለን። So importance of እንታይ ኢልና ኣለና? The power in the word. እጅስ ኣብ ጀነሲስ እንታይ ኢሉ? ብርሃን ይኹን በለ፣ ብርሃን ድማ ኾነ። ንሕና ብመን ኢና ተፈጢርና? We are made by the image of God. ኣይኮነ እንዴ? ብምስሊ ኣምላኽ። እንታይ ኢና ክንገብር? እቲ ምስሊ እንታይ እዩ? ናቱ ኔቸር እንታይ ኢልና? ክብል ከሎ ይፈጥር። ንሕና ከዓ ክንብል ከለና ይፈጥር። That's how it is እኮ። ኣይኮነ እንዴ? ኣብ መሬት ከምኡ ከይጌርና። ልክዕ ዲኻ? ክንብል ከለና ሲኾን እሱ በለ ኾነ። ልክዕ ዲ? ብርሃን ይኹን በለ፣ ብርሃን ድማ ኾነ። ኣይኮነን? ኮነ፣ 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 ኮነ። ናቱ ኔቸር ሂቡና። That's why እኮ እዚ ክርድኣና ኣለዎ። ናቱ ኔቸር እንታይ እዩ? ከም ዝኾነ፣ ከም ዝኾነ፣ ከም ዝኾነ። ንሕና ከዓ እንታይ ክንከውን? ከምኡ ክንብል ኮልና ይኸውን። እምነት ኣለና ዶ ሎሚ? እስከ እምነት ኣለካ ዶ ብል ክትነቃቃሕ? እምነት ኣለና ዶ? ኣሕዋተይ፣ this is very, very, very important. This is something I researched for a long time. እዚ ከምዚ ተደጌርና ህይወትና ዘሴም እዩ ዝኸውን። So ናይ ምፍጣር ዓቕሚ ኣለና ማለት እዩ። ኣብ የማን ኣቦ ኮፍ ደበለናስ ክርስቶስ ኢሉ ኣይኮነን፣ ኣይኮነን፣ ኣይኮነን። I have the dominion, the power and the authority of God. ኣይኮነን። እዚ ተዋሂቡኒ ኣሎ። እዚ ኣብዚ ክንመጾ ኢና። ብጣዕሚ ደገርም ነገር። So ኣሕዋተይ፣ እንታይ ኢና ክንዛረብና? ነቲ ቃል ኣውጅዎ፣ ለይቲ መዓልትን ኣውጅዎ፣ እንዳወፃኻ እንዳኣተኻ ኣውጆ፣ እንዳኸድካ ወደይ ከምዚ ክኸውን እዩ፣ ክስታይ ከምዚ ክኸውን እዩ፣ ሓዳረይ ከምዚ ክኸውን እዩ። እሕብለኩም ኣሎ ኣሕዋተይ። ኣነ ብዙሕ ክዛረብ ኣይደልን፣ ጸልየ ድሓልፎ እምበር ኣባና ብዙሕ ድነግረኒ ኣሎ ኣምላኽ። ብዙሕ ነገር የርእየኒ። ብዙሕ ጸልየሉ ይሓልፍ። ዋይ ኣምላኽ ደፍልጠን ደሎ። ጀስት ክጽልየልኩም። ሕጂ ኣብ ቤትናስ ብዙሕ ነገር ኣሎ። ገሊኡ ንሓደኻ ነግረካ፣ ገሊኡ ድነግረኒ ኣሎ፣ ገሊኡ ደይነግረካ፣ ገሊኡ ንሓደ ክነግረካ፣ ጸልየሉ እዩ ድብለካ ደሎ። እቲ ሰብ ስለ ደይከኣለ ማለት እዩ። So እዚ ነገር እዚ ከም ዝተደጌርና ኣሕዋተይ እንታይ ክኸውን? ከቢድ እዩ። That's why ኣብ ጌትኩም ደሎ ጸልይሉ ለይቲ መዓልትን። It's labor። ሓደ ከምኡ ኢሉ ብጣዕሚ ደገርመኩም ነገር፣ it's labor። በቃ ጸሎት ሌበር እዩ። ኣይኮነን ስራሕ እዩ። ሜዲቴሽን ሌበር እዩ። እወ ኣይኮነን ግን ጸጋኻ። ኣነ ሓደ መዓልቲ ንጎይታ ይሓብኣኩም እየ። ኣነ ደኺመ ኢለ በቃ ጎይታ፣ I don't think I can do all this. This is too much ኢለዮ። ልክዕ ንጳውሎስ ድህበሎ ነው። My grace is more than sufficient ኢሉ። ጸጋ ይኣኽለካ። ለካ እንታይ እዩ? ተራእኽዎስ ኣነ ይክእሎን እየ። ነዚ እዚ ኩሉ ክገብር ኣይትኽእልን እየ። ተኽእሎ ኢኻ። መወዳእታ ተራእኽዎስ ለካ እንታይ እዩ? ጸጋ ምስ ሰራሕካሉ እዩ ዝሰርሕ። ተወዲኡ እኮ፣ ተዋሂቡና እኮ እዩ። ሓደ ካብ ሓደ ኣይፈላለዩ። እንታይ ደኣ? ነቲ ጸጋ ክተሰርሖ ክትጎይ ኣለካ። ሽዑ ክጎይ። ኣይኮነን ድዩ? እሶም ጥራይ ደይኮነስ ናይ መላእኽቲ ከማን ርኢ ጀሚረ። ናይ መላእኽቲ ሓገዝ ከዓ ብዙሕ ኣሎ። ክርስትና ብደይ እዚኦም መላእኽቲ ንኣና ኢሎም እዮም ክስታይ ኢሎም። ኣይኮነን ድዩ? ነቲ ሳልቬሽን ንሕና ከይነጥፍኦ ምሳና ዝሰርሑ እዮም። ልክዕ ድዩ ኣሕዋተይ? So ንፈልጥ ደና ጸጋ ኣለና ማለት ነዚ ክንገብር። ሕጂ ካልእ ዓባይ ኣሕዋተይ ክሓብኣልኩም ደይደሊ ውጅ ኢልካ ኤምፕቲ ወርድ ከዓ የለን። እታ ቀንዲ ንመጽእ ኣለና። ኢልካ ኣዊጅካ ገለ መለ I claim it blame it ገለ ትብል። ኣብ ኣስመራ ገለ መጺኡ ነይሩ መስለኒ። Claim it፣ እዚኣ ማኪና ተረኣኻ፣ I claim it፣ እዚኣ claim it። ማኪና ጽብጥ፣ ኣይሮፕላን ተረኣኻ፣ I claim it። ኣሜሪካን ኤርላይንስ፣ ዴልታ፣ nothing። ሃፋ ጥራይ ኣይኮነ እንዲ። ክሌም፣ ክሌም ኮይኑ በቃ። ቢካዝ እቲ ሬማዲ ገለ እዩ ነይሩ መልሲ እዋን መስለኒ። በቃ ክሌም ዝበሃል ነገር ይመጽኡ። በቃ I claim it በቃ። በቃ I claim it, I claim this, I claim that። ተረኣኻ ኩላ በቃ። ክሌም፣ ክሌም እንዳበለት ብገይራ ከሊማ። I'm sorry. I don't know what ከሊማ is, but ከምኣ ንብል ነይራ። ኣሕዋተይ፣ መንግስቲ ኣምላኽ ካብዚ ንላዕሊ ሲሪየስ እዩ። It's very serious። እብለካ ኣለኹ። ኣነ ብክንደይ ሾርትካት ፈቲነ ይብለኩም ኣለኹ። ምስ ጎይታ ክደራደር፣ I'm your favorite son, I'm your favorite ተበልኩ። I know, I know። ኣብዚኣ ግን ነቕነቕ የለን። እዚኣ ክትገብር ኣለካ። መወዳእታ እዚኣስ በመለማመጥ ኣይኮንም ኢልና እንታይ ገይረ? ምስ ኣምላኽ ክመሳሰል ጀሚረ። ሓደ ዓርክና ኣሎ፣ መን እዩ ነይሩ? ምስ ኣምላኽ፣ ናይ ኣምላኽ ቃል ሲል ከምዚ ፓሎ እዩ። በቃ ካብዚኣ ትኸይድ፣ እምባዶሮ ትኸይድ፣ ማይ ጮሆት ትኸይድ፣ ኣኽርያ ትኸይድ፣ ኣብዚኣ ኮይኑ ዝጸንሐካ፣ ኣብዚኣ ኣይትንቀሳቐስን በቃ። That's it፣ ፓሎ እዩ። ኣብ ገዛና ደሎ ፓሎ፣ ኣብ ገዛውትና፣ that's it። ቃል ኣምላኽ ንቕንቕ ኣይብልን። እዚ ኸዓ ትንቀሳቐስ፣ ናብዚ ትብል፣ ናብዚ ትብል፣ ሾርትካት ትብል፣ በዚኣ ኣባ ቀጨር ወዲ ሹቕ፣ ኣነ እኮ ሽጣራ ኣለኒ፣ ገለ ትብል፣ ኣይጸንሐካ። ኣምላኽ ናብዚ ናብዚ ኣይከይድን፣ ኣብዚኣ ኮይኑ ዝገዝእ። ኣብዚኣ ኮይኑ ሸረር። ናብዚ ናብቲ ንብል። ደላካ ኺድ፣ ኣብዚኣ፣ ኣብዚኣ ኢኻ ደለኻ፣ ኣብ ኣምላኽ ዶት ኢኻ፣ በቃ፣ ኣብኣ ኮይኑ ይድዕር። ወደይ ምልስ ኣብዚኣ ኣይንቀሳቐስን እዩ። That's why ነዚ ኣምላኽ እዚ ኢና ነኽብሮ ኣሕዋተይ። ናብዚ ናብዚ ምባል ኣየድልን እዩ። እግዚኣብሔር ናብዚ ናብዚ ምባል ዘይኮነስ በቃ እግዚኣብሔር እስኻ ድበልካ ይኹን። ልክዕ ድዩ? ብፍላይ ምሁር ክትኮን ከለኻ ከምዚ ከማይ ከዓ ከቢድ እዩ። ምሁር ደለዎ ኣይድያ ብዙሕ ኣለካ። መዋሊ ኣነ ሕጂ ምስ ኣምላኽ ደባእሰኒ ኣይድያ ብዙሕ ደሓዝኮ ነገር ኣሎ። እሱስ ክስታይ ቆፂረዮስ በቃ ኣይወፅን እየ ኣምላኽ እዚኣ እኮ። እዚ ኩሉ ተማሂረ ክንደይ ዓመት ክንዲ እዚ ኩሉ ዲግሪ ሒዘ ንሓዳ መወዳእታ ኣዚሩ ዚሩ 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 ባዶ ምስ ኣትረፋ ናቱ ምስ ረኣኽዎ ከምቲ ናይ ጳውሎስ ኣይትመሃሩ ይኮነን፣ ተመሃሩ ብጣዕሚ ፅቡቅ እዩ ትምህርቲ ክስታይ እዩ። ናይ እግዚኣብሔር ግን ኣቐድሞ ከም ናይ ጳውሎስ ዝበልኮ ከም ጓሓፍ ቆፀርክዎ ማለት እዩ። ስቲል ኢትስ የገልግለኒ እዩ ኣይኮነን ድዩ? ትምህርቲ ኩሉ ግዜ ፅቡቅ እዩ፣ ግን ናይ እግዚኣብሔር ምስ ረኣኻ ኩሉ እንታይ ይኾነካ? ከም ጓሓፍ ትቆፅሮ። ልክዕ ከም ጳውሎስ ማለት እዩ። ሶ ኣምላኽ ነቲ ውሽጥኻ ደሎ ካብ ሕብረተሰብ ዲኻ ካብ ትምህርቲ ዲኻ ካብ ገለ ደውፅኻዮ ብምሉእ ኣውፂኡ ደቀይ ብእግዚኣብሔር እንታይ ክኾኑ እዮም? ምሁራት ክኾኑ እዮም፣ ምሁራት ክበሃሉ እዮም። ንምንታይ? እታ 30 ሰከንድ ምህረካ እግዚኣብሔር እንታይ እዩ? ካብቲ ክንደይ ዓመታት ተምሃረ ላዕሊ እያ ትገብረካ። ምክንያቱ እንታይ እዩ? ፈጣሪ እዩ። ንምሃር ዘለና ብሓንሳብ? ኦኬ፣ እዚኣ ናይ መወዳእታ ክስታይ ኢና። ቅልጥፍ ቅልጥፍ ኢልና ክንውድእ ኢና። ብጣዕሚ ደገርም እዚ እቲ ሪኳየርመንት እቲ ድረኸብኮ the kingdom of the key ድረኸብኮ ቅድም መንግስትን ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም። እስኪ እዚ ኩሉ ድማ ይወሰኸልካ በልዋ ኣብቲ ጥቓኻ ደሎ። እዚ ኩሉ ድማ ይውሰኸልካ። እዚ ኩሉ ድማ እንታይ ይውሰኸልካ? ብጣዕሚ ደገርም እዩ ኣሕዋተይ። ኣብዚ ኣነ ብጣዕሚ ተገረምኩ። ቅድሚ ሕጂ ኢለ ግን ብፍሉይ ተረዳእና ኣብዚ እቲ ምእዋጅ ስኢልካ ምእዋጅ ኣይኮነን። ስኢልካ ኤምፕቲ ወርድ ከምዚ ጌርካ ሎሚ ትዝውር ሓደ ገለ መለ ደይኮነስ ኮንሲስተንሲ ክንድዛ ሰዓት ተሲእካ 5 ድያ 6 ድያ ገለ ተውካ 5 ሚኒት 10 ሚኒት ዋላ ጀምር ትእውጅ ክስታይ ትገብር ተኣምኖ ክስታይ ትገብር ንኣኻ ነቲ ድበልካዮ ኸዓ ኣሚንካዮ ትውዕል። ለይቲ ኸዓ ምሸት ከዓ ከምኡ ኣብ ስራሕካ ከዓ ከምኡ ክትእውጅ ኢኻ ትውዕል። ኣነ ድገብረ ነግረኩም ደለኹ ተደይኮነ ሓደ ኣሎ ምሳኻ ድእውጅ ድውዕል ኣንጻርካ። ቅድሚ መንግስትን ኣምላኽን ጽድቁን ድለዩ እሞ እዚ ኩሉ ድማ ይውሰኸልኩም። እዚኣ ታኪ ኣሕዋተይ። ካብ ምብላዕሲ ህይወት ዶ ኣይትበልጽን? ካብ ክዳንሲ ስጋ ዶ ኣይበልጽን? ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። በረኸት ኣምላኽ ኢና ንምሃር ዘለና ምሽ? በረኸት ከመይ ጌርና ከም ንረኽቦ፣ ከመይ ጌርና ሳክሰስፉል ክርስቲያን ከም ንኾን ምዝራብ ኢልና ያለና፣ እቲ ፕሮሰስ ርኢና ያለና፣ ቃል ኣምላኽ መሊእና ኣለና፣ መንፈስ መሊእና ኣለና፣ ሜዲቴሽን ጌርና ኣለና። ካብኡ ድበልጽ ግን ኣብዚ ኣሕዋተይ ሓንቲ ነገር ዓብ ነገር ንክርስቲያናት ብዙሕ ድጎለና እዚ እዩ። ንኣዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓጽዳ፣ ካብ ኣምላኽ እውን ኣይእክባን እየን። ንስኻትኩም ግዳ ካባታቶም ብዙሕ ኣይትበልጹን ዶ? He doesn't want to talk about the earthly things. ሪኢኻ ዶ? ዋላ ጎይታ ክሓትዎ ከለውስ ብዛዕባ ኪንግሽፕ እምበር ካልእ ኣይተርበን ኣይኮነን ድዩ? ከምዚ ኢኻ ገለ ክብሎ ከሎ ኣይምልሰሎምኒ። ንስኻትኩም ናይ ላዕሊ ጥራይ ደገድሶ ነይሩ። ርእዮም ከመይ ከኣ ብናይ ክዳን እትጭነቑ ኣይኮነን ድዩ? ንዕምባባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙን። ርኢኹም ዶ? ሕጂ እዚ ክጭነቑ ሪኦም ኣለዎ። እንታይ ንበል? ከምዚ ሕጂ ዋጋ ከዓ ከቢሩ ኣሎ፣ ክስታይ ገሎ፣ ገዛ ክራይ ሞርጌጅ ከቢሩ፣ ኩሉ ነገር ከቢሩ ኣሎ። እዚ ኩሉ ንብል ዘለና እንታይ ኢና? ኣምላኽ ነቲ ሎሚ ጽባሕ ግና ናብ እቶን ዝድርበይ ሰዓሪ መሮር ከምዚ ገይሩ ዝኸድኖ ካብ ኮነስ፣ ኣቱም ጉድላት እምነት ንኣኻትኩም ክዶ ግዳ ኣብሊጹ ከድነኩም እዩ። እዚኣ እታ ሚስጥር። ኣሕዋተይ፣ ንሕና ቅድም መንግስቱን ኣምላኹን ንደሊ ዶ ኣለና? እዚኣ እታ the key of the kingdom ኣብዚኣ እዩ ጎይታ ተዛሪቡ። ድላይና ኣሕዋተይ እብለኩም ኣለኹ፣ ንክርስቶስ ሓሊፍካ ነቲ ጊፍቱ ንደሊ ተኾይና ኣብ ጌጋ ኣለና። That's what happens with a lot of people. ሓክመኒ ንገዛ ከይደ፣ ጊፍት ሃበኒ ንገዛ ከይደ ኣይደለካን እየ። እንታይ ሃበኒ ንዓደይ ክመለስ እየ፣ ናብ ሰማርያ ክምለስ እየ፣ ናብ ይሁዳ ክምለስ እየ። ናትካ ፈውስኻ ጥራይ ደልየኒ። ውዲ ኣሕዋተይ፣ እቶም ክርስትያናት ኣብ ደገ ደለኹም ይብሉ፣ ንሕና ኸ እንታይ ኢና? ቁሩብ ተበላዕና ይኣኽለና። ቁሩብ ነዛ መንፈስ ክስታይ ብኸምኡ ኢልና ክንዕሾ ኣሕዋተይ። ቅድም መንግስትን ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም። ኣብዚኣ እታ ክስታይ ኣሕዋተይ። ኣብ ዘዳግም 28:1 2 እንታይ ኢሉ? ክኸውን ድማ እዩ፣ ቃል እግዚኣብሔር ኣምላኽ ኣጸቢካ እንተ ሰማዕካ፣ እዚ ኣነ ዝእዝዘካ ዘሎ ኩሉ ትእዛዛቱን ተጠንቂካ እንተ ገበርካዮ፣ እግዚኣብሔር ኣምላኽካ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ። ቃል እግዚኣብሔር ኣምላኽ እንተ ሰማዕካስ፣ እዚ ኩሉ በረኸት ክመጸካን ክባርኸካን ይብለካ። እግዚኣብሔር ቀደም ትእዛዛት ትዛረብ ኣሎ፣ ሕጂ እውን ትእዛዛት ትዛረብ ኣሎ። ናይ እግዚኣብሔር ኣምላኽካ ድማ ብኹሉ ልብኻን ብኹሉ ነፍስኻን እንተተመለስካ፣ እግዚኣብሔር ከምቲ በቦታትካ ተሓጊስዎ ዝነበረ መሊሱ ንኣኻ ጽቡቕ ምግባር ክሕጎስ እዩ እሞ፣ እግዚኣብሔር ብኹሉ ተግባር ኢድካ ብፍረ ከርስኻን ብፍረ ማልካን ብፍረ መድርኻን ኪመልኣካ እዩ። ኣሕዋተይ፣ እዚኣ እታ ሚስጥር እዚኣ። መንግስቱን ጽድቁን ንደሊ ደለና። ኣሕዋተይ፣ ኣነ ሕጂ ጎይታ ቀዲምናዮ ነታ ነገር ጥራይ ኢና ንብል። ሃበና ነታ ማኪና፣ ሃበና ነታ ገዛ፣ ሃበና ነቲ ቆልዓ፣ ሃበና፣ ሃበና፣ ካልእ ነገር የብልናን። እታ ሚስጥር እዚኣ ኣሕዋተይ፣ ቅድሚ ድሕሪት ስፒኪንግ ንመብዛሕትና ደይኮነና ጎይታ ዝነገረኒ፣ መጀመርያ ንኣኻ ክባርኸካ እንድሕር ኮይኑ፣ መንፈሳዊ በረኸት ኢና ምሽ? በቲ ስጋ ኣይኮነ፣ በቲ ገልጠምጠም። በዚ ግን እንታይ ክንገብና ኣለና? መጀመርያ ንኣኻ ክቕይረካ ኣለዎ። ምስ ቀየረካ፣ እዚ ግበር ድበለካ ክትገብር ኣለካ። ግበር ድበለካ ምስ ገበርካ፣ እቲ ድሃበካ ክትቅበል። መዓስ ብኸመይ ንኡ ድምልከቶ። ቀዲ ኣሕዋተይ፣ እዚ ሃርት ፖስቸር ኢና ንዛረብ ዘለና። ዳትስ ዋይ ምስ ኣምላኽ ዓሻ እንታይ እዩ ድብል ኣብ መጽሓፍ ቅዱስ? ምስ ኣምላኽ ድበኣስ ብጣዕሚ ዓሻ እዩ ኣሕዋተይ። ኣነ ሕጂ ካብ ክስታይ እየ ድነግረኩም ደለኹ። ቅድም መንግስትን ኣምላኽን ጽድቁን ድለዩ ክብል ከሎ እንታይ ኣሕዋተይ? ቅልጥፍ ቅልጥፍ ኢላ ክስታይ ገብር እየ። ብዛዕባ እቲ ንጉስካ ትፈልጥ ዶ? ብዛዕባ እቲ ኪንግደም ትፈልጥ ዶ? ብዛዕባ እቲ ሕገ መንግስቲ ንፈልጥ ዶ? ክንደይ ኣለና ንፕሮሚስ ኦፍ ጋድ ንፈልጥ? ፕሮሚስ ኩለን ንፈልጠን ዶ? ፕሮሚስ ኦፍ ጋድ ንጥቀመለን ዶ? ሕጂ ንምሳሌ ፕሪንስፕል ንጥቀም ዶ ኣሕዋተይ? ዳትስ ዋይ ናይ ኣምላኽ መንገዲ ትኽ ዝበለት እያ። Do we use principle? መለኮታዊ ስርዓት ንኽተል ዶ? ኣይኮነን ድዩ? ካብ ዝወፅእ ኣሕዋተይ፣ God is so serious. That's why እዚ ሲሪየስ ትምህርቲ ድኾነ። እትደልይዎ ዘበለ ብጸሎትን ብልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር፣ ብወላ ሓደ ነገር ኣትጨነቑ። ንምንታይ እዩ ዝብለኩም ደሎ ኣሕዋተይ? This is how you ask. This is how you beg. ብኻልእ መንገዲ እዚ እንታይ ኣቤሎ እዚ ነገር ክንደይ ገረ ንኬንያ ደሎ ሓወይ ከም ጸልዮ ክንዲ ዘይመፀን ከምዚ ይኮነንን ምጉርምራም። That's it. Done. It's serious. ትጉርምርም ተኾንካ፣ ኣብ ኣምላኽ ትእብስ ተኾንካ፣ very hard ኣምላኽ ክባርኸና ኣሕዋተይ። That's why ኣምላኽ ብምባል ብምብካይ ኣነ እኮ እንታይ ይሓዝለላ እምበር ዋላ ሓንቲ ነምፅና። ኣምላኽ ሕጊ እዩ ድኸይድ እትኸይድ። እዚ መፅሓፍ፣ እዚ መፅሓፍ ቅዱስ ናይ ሕጊ መፅሓፍ እዩ። ሒዝናዮ ጠርሚስናዮ ንኸይድ ናይ ሕጊ መፅሓፍ። በታ ሕጊ ተመፂኻዮ ኣነ እንዳበኸኹ ይከደን እየ ንኣምላኽ ካብ ሕጂ። ኣምላኽ ከምዚ ገይረ ኣለኹ፣ ከምዚ ግበር ኢልካ ኣለኻ፣ ኣነ ከዓ መሰለ ይሓትት ኣለኹ። ፋዘር ኮነ ከም ኣምላኽ ኣሎ፣ ከም ኣቦና ኣሎ፣ ከም ንጉስ ኣሎ። ከም ንጉስ ክኾን ከሎ ትሰግደሉ፣ ከም ዓርክኻ ክኾን ከሎ ምስኣኻ ወክ ክገብር፣ ከም ኣምላኽ ክኾን ከሎ ካ ተኽብሮ። እዚ ኩሉ ንፈልጦ ክንክእል ኣለና። ካልእ ከዓ መንነትካ ብክርስቶስ ፈሊጥካዮ ኣለኻ። እንታይ ድብለና ደሎ? He made us kings and priests። ኣይኮነን ድዩ? ብመንነት እንታይ ኢና? ነጋውስ ኢና። ኣይኮነን ድዩ? ነጋውስ ጥራይ ደይኮና፣ ብሪስፖንሲቢሊቲ እንታይ ኢና? ፕሪስት ኢና። ኣይኮነን ድዩ? ካህናት ኢና። ኣብቲ ነቃዕ ደው ንብል ማለት እዩ። ኣብ ነቃዕ ናይ ሰብ፣ ናይ ሃገር፣ ኩሉ ማለት። This our intercession is our job, by the way። ብዙሕ ሰብ ኣይርድኦን እዩ። It's ምምላድስ ናህና ስራሕ እዩ። እንታይ ኢና? ከምኡ ዶ ትኾን ኣለኻ? You have the dominion, the power and the authority of God። እሱ ከዓ ክትከውን ኣብ የማን ኣቦ፣ ኣብ ክርስቶስ ክትኮን ኣለካ፣ ኣብ በረኽቲ ኮፍ ክትብል ኣለካ ማለት። ናብ ፐርፐስ ክንመጽእ ኢና። ፐርፐስ ከዓ እግዚኣብሔር ሲ ምስቲ ናይ ዘለዓለማዊ ዕላማ ወይ ከዓ ምኽሪ እግዚኣብሔር ተሰማሚዕካ ዶ? ደሞ ደለኹም ኣሕዋተይ? This is very true። ቀሪብኩም ካልእ ሕቶ ዘለኩም ክትሓቱ እንትኽእሉ ኢኹም። Very, very true። ፐርፐስ ናትካ ንስኻ ሲ ተፍቅሮ፣ ምስኡ ክትነብር፣ ንሱ ከዓ ብኣኻ ማኒፌስት ክኸውን፣ ሬፕሬዘንት ክትገብሮ እዩ ኣምላኽ ፈጢሩና። ልክዕ ድዩ ኣሕዋተይ? ከምኡ ዶ ትገብር ኣለኻ? ነዚ ከምኡ ክትገብር ከዓ እንታይ ክትኮን ኣለካ? ከም ንጉስ ክትመላለስ ኣለካ። ከም ንጉስ ዶ ትመላለስ ኣለኻ? ንስኻትኩም መንግስትን ካህናትን ኢልና ምሽ? ኣብቲ ናይ እንግሊሽ እንታይ ኢልዎ? You are kings and priests ኢልና። ንጉስ ናይ ነገስታት ናይ መን እዩ? ናህና እኮ እዩ ንጉስ የሱስ። ኣይኮነን ድዩ? He is king of kings. We are kings. ከም ንጉስ ዶ ትመላለስ ኣለኻ? እቲ ዶሚኒየን፣ እቲ ፓወር፣ እቲ ኦቶሪቲ፣ እዚ ኩሉ ተደይብልካ ኣብ ፐርፐስካ ክትነብር ኣይትኽእልን ኢኻ። ደታርፈካ ኣሎ። ልክዕ ድዩ ኣሕዋተይ? ትፈሪድ ኣለኻ። ፍረ መንፈስ ቅዱስ ትፈሪድ ኣለኻ። ፍረ መንፈስ ቅዱስ ክንፈሪ፣ ፍቕሪ፣ ሓጎስ፣ ሰላም፣ ትዕግስቲ፣ እዞም ኩሎም እንታይ እዮም? ኔቸር ናይ ኣምላኽ እዩ፣ መንነት ናይ ኣምላኽ እዩ። እዚ ከምኡ ኮዶ ኮይንካ ኣለኻ። ቅድሚ ምሃቡ ኣምላኽ ክትከውን ይደልየካ። ኣይኮነን ፈቃር ክትከውን፣ ሰላማዊ ክትከውን፣ ሕጉስ ክትከውን፣ ኣይኮነን እሙን ክትከውን። እዚ ክትከውን ነጢርና ኢና። ሃበና ንብሎ ደለና ኣሕዋተይ። ክትከውን፣ ክትከውን። እታ መንገዲ እየ ደሪእኩም ደለኹ። ደረኣየኒ ኣነ ከዓ ድኸዳ ደለኹ። ልክዕ ድዩ ኣሕዋተይ? መጀመርያ እንታይ ክንገብር ኣለና? Seek him። ነቲ ናቱ ጊፍት ደይኮነ ንመን ክንረኽቦ ኣለና? ንኣይ ድለኒ እዩ ድብለን ዘሎ። ነቲ መንግስትን ጽድቁን ድኾነ፣ ነቲ ህይወት ድኾነ። ኣነ ኣይኮነን፣ ኣነ መንገድን ሓቅን ህይወት ድየ ድበለ ንመን? ነቲ ህይወት መጀመርያ ድለዩ። ኣሕዋተይ፣ ብለኩም ኣለኹ፣ መብዛሕትና ኣብ መንፈሳውያን ከለና ናበይ ኢና ንኸይድ? ብስጋ ኢና ንመላለስ። ልክዕ ድዩ ኣሕዋተይ? እቲ እንደልዮስ ሕውስውስ ነብሎ። ገለ እሞ ገለ ጥቕሲ ንትሕዝ። ልክዕ ድዩ ኣሕዋተይ? ሶ እንታይ ኢና ደለና ኣሎ ኣሕዋተይ? ገለ ጥቕስ ሕልፍ ሕልፍ ኢለ ጥቕስ ከብለልኩም እየ ክጠቕመኩም። እዚ ኣብቲ መንግስቲ ኣምላኽ በዚ ክትሓልፍ ኣለካ። መጀመርያ ክቀይረካ ኣለዎ። ሓራይ ግበር ድበለካ እንዳገበርካ፣ ኩን ድበልካ እንዳኾንካ፣ መወዳእታ እቲ ድሃበካ ኸዓ እሰይ። ድመፀ፣ thank you። እቲ ደይመፀ፣ thank you። ዶንጊ ድመፀ፣ thank you። Yes and amen። ኣምላኽ ክሳዕ ሰረንደር ትገብሮ፣ ክሳዕ ኦቤይ ትገብሮ፣ ዋላ ሓንቲ ነገር የለን። I'm sorry። ብዙሕ ፈቲነ። ፈቲንኩም ትኾኑ ኢኹም። ጸሎተይ ደንጉዩ፣ ነገረይ ደንጉዩ፣ ፕሮፌት ከምዚ ኢሉኒ፣ ኣይተጋገዩን። እንታይ ደኣ? እግዚኣብሔር ከምቲ ትደልዮ፣ ከምቲ እሱ፣ the image of God፣ ከምቲ ናቱ ኣይደንቲቲ ገይሩ ክሳዕ ድቐርጸካ፣ እግዚኣብሔር ኣይህበካን እዩ። ዋይ? እስካ ክትሃድም እንዲኻ? ኣይኮነን ድዩ? ብእሙ ፍሉጣት ኢና፣ ኣይኮነን ድዩ? እግዚኣብሔር ምስ ሃበካ ጢጣ ዝኾነ ሰብ ብዙሕ ኣሎ፣ ኣይኮነን ድዩ? ኣብ ኣሜሪካ ምስ መጸ፣ ሮባ ኣይጥዕመንን እዩ፣ ሰንበት ኣይጥዕመንን እዩ፣ ኣብ ክልተ ወርሒ ክፍትን እየ፣ ኣብቲ ሓንቲ ቸርች ኸይድ ኣለኹ፣ ኣብቲ ክስታይ ክንደይ ንፈጥር ነገር ኣለና። ኣብ ኬንያ ከለና ኸዓ እታ ቸርች ኣይንወፅእና ኣብዚኣ። ምስቲ ዋርድያ ትዕልል ትውዕል። እ? ኣብ ሽመልባ ከለና ኸዓ ከምኡ። ኣይኮነን ድዩ? ክተምልኽ ትውዕል። ኣይኮነን ድዩ? ኣስመራ ከለና ኸዓ ካብዚኣ ጥራይ ኣውፅአኒ። በስመ ኣብ ወመንፈስ ቅዱስ። ካብዚኣ ኣይሓዙኒ። እ? ይውፃእ ጥራይ እምበር፣ በስመ ኣብ ወመንፈስ ቅዱስ። ከምልኸካ እየ ድውዕል። ኣብዚ መፂና ኸዓ ሓንቲ ገዛ፣ ዓባይ ገዛ ጥራይ ሃበኒ፣ ከምልኸልካ፣ ክነጥረልካ እየ ድውዕል። እ? ከሸብሽበላ ገዛ ሃበኒ። ሃበኒ ኸደ ትብሎ። ከሸብሽበላ፣ ክፅውዓላ፣ ምስ ኣመንቲ ኮይነ ኣብዚ ክነጥረልካ። ኣይኮነን፣ እንታይ ኢለ ይብሎ? ከሸብሽበሉ፣ ክስታይ ክገብረሉ፣ ንኣኻ፣ ንክብርኻ ገለ። ኣያይ ጎይታይ፣ ሃበና ግዳ፣ ከምዚኣ ተትብሎ፣ ኣምላኽ እሹ ድበለ እዩ ድፈቱ። ምስኪን እንደኾነ በቃ፣ ምስኪን እንደኾነ፣ ጎርሂ ድፈቱ። ክነምልኸሉ፣ ክነጥረሉ፣ ክስታይ ክንገብረሉ፣ እዚ ኸዓ ክንስወአሉ ገለ ነብረሉ ኢኻ ደሊኻ፣ ነብረሉ። ልክዕ ድዩ ኣሕዋተይ? ኣብዚ ኣምላኽ ይፈልጠና እዩ። That's why ናብቲ እንዳ ነዳዲ ሓደ እንታይ ብለኑስ፣ ናብታ እንዳ ነዳዲስ መመሊስና ንመጽእ። ንግሆ ትጽሊ፣ ሎሚ ድጸለኻዮ ንሎሚ እዩ፣ ጽባሕ ከዓ ሓድሽ። ከምዚ እንዳበልካ ኢኻ ትኸይድ። መነዳዲ እግዚኣብሔር ሎሚ ከዓ ጸጋ ሃበኒ ትብሎ እንደገና። ሓድሽ፣ ሓድሽ ዝገበሮ ንግሆ፣ ንግሆ እንታይ ድዩ? ሒዝካ ከም ትሃድም ስለ ዝፈልጥ እኮ እዩ። ብ120 miles per hour ሃዲምካ ኢኻ ትኸይድ። ኣምላኽ፣ መን ኣምላኽ? እወ፣ ቀደም ክኸይድ ነይረ ቤት ኤል፣ እወ፣ ቀደም፣ እወ፣ ኣብቲ ቅድሚ 7 ዓመት ገለ፣ ቀደም እዩ ገለ ትብል። ቀደም እኮ በቃ your focus was Jesus። ሕጂ ግን የለን በቃ። ኣብ ካልእ ኸይድካ ሕጂ ደኣ እሞ ሓንቲ ስራሕ ኣላ፣ እዚኣ ኸኣ ኣላ፣ ሓንቲ ኸኣ ድኳን ገምዚኣ ክፈት ኣለኹ። በቃ ከምኣ እየ ትገብር እምበር ገለ ትብል። የሱስ ከ፣ እወ፣ እግዚኣብሔር ደኣ ፈልጠ ነይረ ኣብ ገለ እዋን ትብል ማለት እዩ። That's why ምስ ሃበናም ክንሃድም ኣይንደልና። ክንሃበናም ኣዕርዩ ድበና። ኣሕዋተይ፣ ስቲዋርድሽፕ ዝበሃል ኣሎ ኣብ ክርስቲያኒቲ። ጽቡቕ ትሕዞ እንድሕር ኮንካ እግዚኣብሔር ክህበካ እዩ። ዘጥፍኣካ ተኾይኑ ኣይህበካን እዩ። እዞም ኩሎም ሃፋትም ክነግረኩም፣ ገለገለ ኣይነግርኒ። ሃፍታማት ገለም ድክሰሱ ኣይሮፕላን ኣለኩም ድበሃሉ ክንገሩ ከሎ ግን ንገለ ብዙሓት ቸርቻት እዮም ፋንድ ዝገብሩ ብውሽጢ ውሽጢ። 80%፣ 70% ናይዚ ቸርች ደመሓድሮ ኣነ ገለ ንብሉኻ ብውሽጢ ውሽጢ ብዙሕ እዩ ድግበር። ዋይ ሃንድል ኣነ ሕጂ ሃንድል ትገብሮ ዲኻ? That's why ስለ ደፍቅረና እኮ እዩ። ምስ ሃብኩኻ ባው ኢልካ ከይትኸይድ ኣብኡ ናብቲ ሲኦል ከይትምለስ እንደገና ሰይጣን ዝጽበየካ ኣሎ። So እንታይ ኢና ኣሕዋተይ? We are connected to the greatest blessing። መን እዩ እቲ ብለሲንግ ኣሕዋተይ? ካልእ ክንክብ the greatest blessing ኣንተ ድብሎ ዝምሮ ነበርኩስ እዩ። እቲ ብለሲንግ የሱስ እዩ። That's why የሱስ እዩ ብዛዕባ ቅጭ ደምፀሉ እዚ ናይ ምድሪ ነገር። He doesn't like it። ርእዮ። እዚ ኩሉ ድማ ይውስኸኩም። ንዕቆ እኮ፣ እዚ ኩሉ ድማ ይውስኸካ። ታኒካ፣ ማኒካ፣ ባኮ ገዛ፣ ገለመለ ገዛ፣ ሴድያ፣ ገለመለ፣ ገለመለ፣ ኩሉ ይውስኸካ እዩ። ምኽንያቱ ኣሕዋተይ፣ እብለኩም ኣለኹ፣ ሰማይ ምድሪ ዝፈጠረ ኣምላኽ ነዚ ኣብዚ ደሎ ኣብሊዕካ ኣስተይካ፣ ንደይ ኣምን ከማን ከብልዖ ከስ የውዕል። That's why እዚ ድውሰኸና፣ that's why እዚኦም፣ ኣዕዋፍ ክበልዑ ርእዮም፣ እዚአን ፍዮረታት ርእዮም። እዚ ኩሉ his responsibility እዩ። That's why እኮ ምስ ኣምላኽ ምወር ክንፈልጦ ዘለና። ኣነ ለካ ተማዊተ ስራሕ ድረኸብኩ መስለኒ። ተማዊተ ከስታይ ገይረ፣ እሱ እዩ ደእትወካ ደሎ። ተማዊትካ ከይጠምዩ ደቀይ ከእትዎም ቤት ትምህርቲ፣ እሱ እዩ ደእትወካ ደሎ። ኩላ እዛ ዓለም ትገብራ ሚኒት ባይ ሚኒት ኣርእኒ ኣምላኽ ኩሉ እሱ ድገብራ። ባዕልኻ ድጎይኻ ከይመስለካ እሱ ኣጉዮ ከይትጠሚ ደቀይ ኢሉ ኣብዚ ኣትወካ ኣብቲ ኣገብረልካ። ኣሜን ዶ ኣሕዋተይ? So እግዚኣብሔር ንመን ይደሊ ክንደልና ማለት እዩ? ነቲ ጊፍት ደይኮነስ፣ ነቲ ካልእ ደይኮነስ ንየሱስ። ልክዕ ድዩ ኣሕዋተይ? ሶ፣ ሕልፍ ሕልፍ ኢልና እስከ እዛ ኤግዛምፕል ክንርኢ ኢና። ኣዳም እንታይ ኢልዎ? ኣምላኽ ከዓ ባረኾም። ኣምላኽ ብምብራኽ ከ ድፈቱ ኣይኮነን ድዩ? ኣምላኽ ድማ ፍረዩን ተባዝሑን ንምድሪ ከዓ ምልእዋን ምለኽዋን በሎም። ደስ ኣይብልን? ኣዳም። ካልእ ኸ? ኣብርሃም፣ ንበዓል ኣብርሃም ከዓ ንደቁ እንታይ ኢልዎ? ኣብዛ ምድሪ እዚኣ ስደተኛ ኮንካ ተቐመጥ፣ ኣነ ከዓ ምሳኻ ክኸውን እየ፣ ክባርኸካን እየ። ንበዓል ይስሐቅ እኮ ከምዚ ኢልዎም። ደስ ኣይብልን? ኣምላኽ እኮ that's his business እኮ። He loves blessing. Seriously. ንዘርእኻ ክህቦ እየ፣ ህዝብታትካ ኩሉ ድማ ብዘርእኻ ክባረኹ እዮም። እዚ ምብራኽ ኢና ንዛረብ ዘለና ኣይኮነን ድዩ? ሙሴ ኸ እንታይ ኢልዎም? ቃል እግዚኣብሔር ኣምላኽ እንተ ሰሚዕካስ እዚ ኩሉ በረኸት ክመጸካን ክረኽበካን እዩ። ንእስራኤላውያን ከምኡ ኢልዎም። ደስ ኣይብልን ኣሕዋተይ? እዚ ኣብ ገዛኹም ብሉ ኣሕዋተይ፣ ገዛኹም ክባረኹ ዝደለኹም እዚ ክሳይ ግበርዎ። Seriously, this is very serious word. እዚኦም ኣነ ነዚ ዝጥቀምሉ ገለገለ እዮም ርእዮም ብጣዕሚ እዩ ድገርመኒ። በቃ ደስ ከምዚኦም ኩሉ ወድዑሉ። ካልእ ኸ ሰሎሞን፣ ኣነ ኸ ናይ ሰሎሞን ድገርመኒ ሲ፣ ኢማጅን ናይ ሰሎሞን ከዓስ እንታይ ኢልዎስ? እንታይ ሰሎሞን ከዓ እንታይ ኢልዎ ሲ? ኢማጅን ንሰሎሞን ሲ፣ ናይ ሰሎሞን ብጣዕሚ እያ ደስ ትብለካ። ሰሎሞን እንታይ ገብር ነይሩ? ኣብዚኣ እንዳወዳእና ኢና። ጽቡቕ፣ እቲ 10 ሚኒትስ ኣለና። ጽቡቕ፣ ክባርኸኩም እዚ። ሕጂ ርኢኹሞ? ካብቲ ባረኽካ፣ ባረኽካ ድማ ኣብ ሰሎሞን ምስ በጽሐ እንታይ ገይሩ መስልኩም? ብጣዕሚ ድገረመ ነገር። ሰሎሞንስ ይዓጥን፣ ይዓጥን፣ ኣብቲ በረኽቲ ድኸደስ ይዓጥን፣ ኣብቲ ይዓጥን፣ ኣብዚ ኣምላኸይ፣ ኣብዚ ኣምላኸይ። ንሕና ከምዚ ንገብሮ እኮ እዩ። ዕጠነሉ እንዶ። ብበረኸት ክተንጀርብብ። በቃ ኣብዚ ዓጥን። እንታይ ኢልዎ? ሰሎሞን ደይኮነ ድሓትወስ ኣምላኽ ባዕሉ ሓቲትዎ። እስከ ጣቕዕሉ። እስከ ጣቕዕሉ ንኣምላኽ። ኣብ ጊዕባኣ ድማ ንእግዚኣብሔር ንሰሎሞን ለይቲ ብሕልሚ ተራእዮ። ኣምላኽ ከዓ እንታይ ከም ዝህበካ ለምን በሎ። ካን ኢማጅን? ሲሪየስሊ። ኣምላኽ ምስ ተሐጎስካዮ እንታይ ክበካ እዩ ድብለካ? ከይሓተትካስ እንታይ ክብለካ? እቲ ታሪኽ ኣብ ፈርስት ኪንግ ንሪኦ ኢና፣ ኣብ ነገስታት ምዕራፍ 3 ውሪድ ኢና ክነብብ ኢና። ሰሎሞን ብጣዕሚ ዳሕራይ በላሽዎ እምበር እንታይ ገይሩ? እንታይ ገይሩ? ንብረት፣ ሃብቲ፣ ገለ መለ ኩሉ ኣይተለመን፣ ኣይኮነን ድዩ? ኣነ ሓደ ጎበዝ እየ ኢልዎ። ኣነ ሓደ ጎበዝ እየ። እንታይ ከም ዝገብር ኣይፈልጥን እየ እሞ እንታይ ኢልዎ? ብልሕን ኣስተብሃሊ ልብን ሃበኒ ኢልዎ። ከዲ ኣብ ካልእ ኸ እንታይ ኢልዎ? ምስትውዓል ስለ ዝለመንካ ፍርድን እንታይ ኢልዎ? ነዊሕ ዕድመ ኣይለመንካን። ህይወቱን ኣይለመንካን። ነፍሲ ጸላእትኻ ድማ ኣይለመንካን። እዚ ነገር እዚ ደኣ ዝለመንካ ፍርዲ ንምፍላይ ምስትውዓል ስለ ዝለመንካ፣ እንሆ ከምቲ ዘረባኻ ገበርኩልካ። እንሆ ብቅድሜኻ ከማኻ ዝበለ ዘይነበረ፣ ብድሕሬኻ እውን ከማኻ ዝበለ ዘይትንስእ ብልሕን ኣስተውዓልን ልቢ ሃብኩኻ ኢልዎ። ኣብ ካልእ ኸ እንታይ? ዊዝደም ኤንድ እንታይ ሂብዎ? ዊዝደም ኤንድ እንታይ ሂብዎ ኣሕዋተይ? ዊዝደም ኤንድ ምስትብሃል ሂብዎ። ኣብ ህይወትና ብጣዕሚ ደድልየና ነገር ምስትብሃልን ጥበብን። ስሪእኹሞ ዶ? ክንስውእ፣ ክንስውእ፣ ክንስውእ ከለና ከም ሰሎሞን እንታይ ድበና? መወዳእታ እንታይ ድበና? ባዕሉ እዩ ድሓተና። ሲሪየስሊ። ኣነ ብጣዕሚ ተባረኹ ሰባት ርኢ ኣለኹ። ንባረኽ ደልና ኣሕዋተይ? ሶ መወዳእታ ድሕሪ ሰሎሞን እንታይ ንርኢ? የሱስ። ኣዳም፣ ኣብርሃም፣ ሙሴ፣ ሰሎሞን። መወዳእታ ግን የሱስ እቲ ድባረኽ ባዕሉ መጺኡ በረኸት ኮይኑ። ኣሜን ዶ ኣሕዋተይ? እንታይ ኮይኑ? እዚ ትሩ ብለሲንግ መጺኡ ምስኡን ኣተንስኣና። ኣብቲ ዝመጽእ ዘመናትን ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ የሱስ ኣባናትና ምእንቲ ክረኤ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። እንታይ ኢሉ? ኣምላኽ ከኣ ከምቲ ኣብቲ መዝሙር ንበሃሎ ነበረ ኣንተ መጠን ሃብቱ ብኽብሪ ክርስቶስ የሱስ ገይሩ ድሌትኩም ዘበለ ክመልኣልኩም እዩ። ብክርስቶስ ገይሩስ ኩሉ ሂቡና። ናይ ሰማይና ምድሪ ምእቲ ከዓ በታ ኣብዚ ኣብ ሰማያት ከዓ እንታይ ናይ ዘለኣለም ህይወት። መወዳእታ እቲ ብለሲንግ ብጣዕሚ እየ ድገርመኩም። ሪሰርች እንዳገበርኩ እንዳዛርኩ መወዳእታ ሳገሪሙኒ። ኣነ ሃውቱ ሃውቱ እየ ድብል ኣለኹ። ከም ዘገበርካ ትእዛዛትካ ክትሓሉ መወዳእታ ተመሰስ። This is me። ናብዚ ናይቲ ናትበል ኣነ እቲ በረኸት ኢሉኒ። እስከ ጸዳቕዑሉ። ኣነ እቲ በረኸት፣ ኣነ እቲ ፈውሲ፣ ኣነ እቲ ሓይሊ፣ ኣነ እቲ ገንዘብ። Everything is him። That's why እግዚኣብሔር ይብለና ደሎ ነቲ እሱ ድደልዮ ክንደሊ ከለና እግዚኣብሔር ከዓ ክባርኸና እዩ። ኣሜን ዶ ኣሕዋተይ? ልክዕ ድዩ? እቲ መንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ኢልዎ። ኣሜን ዶ ኣሕዋተይ? እዚ ምስጢር ንረዳእ ኣሎ። እቲ ምስጢር እዚ እዩ። ሌላን ጉሌላን የብሉን። ናብዝን ናብዝን ኣይንብልን ኢና። ዓለም ብምሉኡ ኣሕዋተይ፣ ኣነ ብዙሕ ኢንተርናሽናል ስለ ድከታተል እዚ እዩ በቃ። ኣብ ብዙሕ ቸርችታት ኮይኑ ዘሎ እዚ እዩ። ቸርች ዋላ እቲ ኢንዲቪጁዋል ከም ድግቡኡ ደይከድ እንታይ ማለት እዩ? ንቃል ኣምላኽ ዕሽሽ፣ ንነገር ኣምላኽ ዕሽሽ። ኣምላኽ ከዓ ከምኡ ኣይኮነን እብለኩም ኣለኹ። That's why ኩሉ ሰብ ድሓቶ፣ እቲ ንሰብ ደይከኣል ንኣምላኽ ይከኣል ብለኒ። ምኽንያቱ መን ክገብሮ እየ ትብል ምሽ? ጸጋ ግን ከምኡ ገብረካ እዩ። ንወድእ ኣለና። ንባረኽ ደለና ኣሕዋተይ። ምስጢራት እዩ ዝነግረና ዘሎ እግዚኣብሔር። So ኣሕዋተይ ቅልጥፍ ቅልጥፍ ኢለ ሓደ ክልተ ኣቮይድ ክንገብሮ ደለና ነገር ክዛረበ ብግልጺ። ኣሕዋተይ እግዚኣብሔር ኣይሕሱን እዩ። ኣይኮነን ድዩ? እግዚኣብሔር ኣይሕሱን እዩ። እግዚኣብሔር ንስሙ ንቃሉ ካብ ስሙ ኣዕብዩ ድሪኦ። So ንሕና ካብ እግዚኣብሔር ክንባረኽ እንድሕር ኮይና ካብዚ ቃል ኣይነውፃእ። ካብቲ ክልል ቅድሚ ሕጂ ዝነገርኩኹም እዚ መፅሓፍ ቅዱስ እዩ፣ ካብኡ ኣይነውፃእ። ሕጂ ኣብ ሳምስ 1:3 ደሎ ክነንብብ ኢና እስከ። ብምኽሪ ረሲኣን ዘይመላለስ፣ እቶም ኣቮይድ ክንገብሮም ደለና፣ ብምኽሪ ረሲኣን ኣይንመላለስና። በቲ ዓለም ድኸዶ ኣይንኸይድና። በቲ ዓለም ድኸዶ እንድሕር ከድና ንባረኽ ኣይንኽእልና። ኣብ መንገዲ ሓጥኣን፣ ሓጢኣት ዝበሃል ነገር እግዚኣብሔር ይፅይኖ እዩ። ብለኩም ኣለኹም፣ ብዙሕ ኣቋራጭ ፈቲነ እየ። ኣብ መንበር መላግፅቲ ኣይኮነን ድዩ? እግዚኣብሔር እንታይ ኢሉ? ንመላግፅቲ ይላገፀሎም። ነቶም ትሑታት ከዓ እንታይ የፀጎም እዩ ድብል። ነቶም መላግፅትስ የላግፀሎም። ከመይ ከምዚ ናይ ቀደም ፅፍዒት ገለ ኣብዚ ፊት ንፊት እዩ ድመስለካ። እግዚኣብሔር ግን ከይፀፍዐ፣ እግዚኣብሔር ከይቀፅዐ ኣይገድፍን እዩ። ልክዕ ድዩ ኣሕዋተይ? So ብእግዚኣብሔር እንታይ ክንገብር ኣለና? ምኽሪ ረሲኣን ክንከይድ የብልናን። ንሰብ ክንሕጉስ፣ ኣነ ንሰብ ኣይፈርህን እየ፣ ንኣምላኽ እፈርህ። ኣነ ንሰብ ኣይሕጉስን እየ፣ ንኣምላኽ ግን። ኣሜን ዶ ኣሕዋተይ? እግዚኣብሔር ጸጊምዎ ደሎ እዩ። ንሰብ ንኣምላኽ ደይንሕጉስ፣ ንሰብ ክንሕጉስ ነው። እግዚኣብሔር ደይንፈርሕ፣ ንሰብ ኣብ ሰብ እንታይ ዓይነት ክርስቲያኒቲ ኢልኩም ትግምቱ እስከ? Think about it። ኣነ ንእግዚኣብሔር ካባይ ክሳይ ዝገበሮ እሱ እዩ በቃ። ንሰብ ክትፈርህ ትውዕል፣ ንሰብ ፕሊዝ ክትገብር ትውዕል፣ ኣምላኽ ኣይሕጎስን እዩ። ኣይሕጎስን ኣሕዋተይ። ምስ ተሓጎሰ ይተሓጎስ፣ ኣነ ምስ ኣምላኽ ብለኩም ኣለኹ። ኩሉ ሰብ ዋላ ኣንጻርኩም ሚልዮን፣ 8 ቢልዮን ሰብ ኣንጻርኩም ይኹን፣ ምስ እግዚኣብሔር ወግኑ። ኣምላኽ ጸጊምዎ ደሎ እሱ ኣሕዋተይ። ንእግዚኣብሔር ንፍርሃዮ፣ ንእግዚኣብሔር ንሐጉሶ። እቲ ካልእ ሰብ ይተሓጎስ ኣይተሓጎስ፣ ኣነ ክርስቶስ ጥራይ እዩ። Your assignment is ክርስቶስ። ኣይኮነን ድዩ? You are not፣ ኣይኮነ፣ hired፣ ኣይኮነን ድዩ? ንሰብ ክትሕጉስ፣ ንዋይ ንሰብ ክንሕጉስ። ብፍላይ ሓበሻ ንሰብ ክትሕጉስ፣ ንሰብ ክትፈርህ፣ ዋይ ከምኡ ትገብር? ንእግዚኣብሔር ፍራሕ ኣሕዋተይ። እዚ ሓጢኣት ምዃኑ ሕጂ እየ ተረዲኤዮ። So ሕልፍ ሕልፍ ኢልና ንርአዮ። ኣነ ኣብ ገላትያ 5 ደሎ፣ ኣነ ብመንፈስ ተመላለሱ እምበር ትምኒት ስጋ ከይትፍጽሙ። እዚ ኣሕዋተይ፣ እዚ ነገር እዚ very serious እዩ። I don't know how to tell you። ንብዙሕ ሕብረተሰብና ሒዝዎ ደሎ እሱ እዩ። ኖርማል፣ ኖርማል፣ ኖርማል። ግብሪ ስጋ፣ ርእይዎ። ጽልኢ፣ ክትጻላእ እንድሕር ትውዕል ኮንካ፣ ንእግዚኣብሔር ክባርኽ ኣይክእልን እዩ። I'm sorry። ባእሲ፣ ክትበኣስ ትሕር ኮይና፣ እግዚኣብሔር ይሕዘካ እዩ። That's why ሰይጣን ንእሽተይ ትንክፍ ኣቢሉ፣ ኣብኡ ትንክፈና፣ ማኖ ትንክፈና፣ በቃ። ዓመታት ኣብዚኣ እኮ እታ ጊፍት እኮ ኣላ። ቁጥዓ፣ ኣምላኽ ከምኡ ኣይባርኽን እዩ። ቅንኢ፣ ትቐንእ ተኾንካ፣ ዋላ ንምንታይ ጳጳስ ይኹን፣ ንምንታይ ፕሬዚደንት ኣይኩን፣ ክትቀንእ የብልካ፣ ናትካ ኣለካ። Be on your lane፣ ኣሕዋተይ። እዚ ሚስጥራት እየ ደግረኩም ደለኹ። ኩሉ ነገር ቀሊል ዝመስል ኣብዚ፣ እሱ እዩ ግን፣ እዚ ቃል ኣምላኽ እዩ። ቃል እቲ ሰማይ ምድርን ኣንጠልጢሉ ዘሎ። ይርዳእና ዶ ኣሕዋተይ? እዚ ከም ስጋ ምምልላስ ክንገድፎ ኣለና። በረኸትካ ተተሓዘካ፣ ጸሎትካ ተተሓዘካ፣ ተተሓዘኪ፣ እዚ እቲ ሚስጥር ኣሕዋተይ። እቲ ሕልሚ፣ እቲ ኣቮይድ ክንገብሮ ዘለና ኢና ንገብርልና። ኣምልኾ ጣኦት። ጣኦት እንታይ እዩ? ንእግዚኣብሔር ዝቕድሞ። ሓዳር ክኸውን ይኽእል፣ ቆልዑ ክኾኑ ይኽእሉ፣ ማኪና ክኸውን ይኽእል፣ ካምፓኒ ክኸውን ይኽእል። ድኾነ ነገር ንእግዚኣብሔር ይኽልክሎ እዩ። እግዚኣብሔር ይጽይኖ እዩ ኣሕዋተይ። ብጣዕሚ እዚ ዝነግረኩም ዘለኹ ከመይ ገይረ ኤክስፕሌን ከም ዝገብሮ ብጣዕሚ እዩ ዝጽይኖ። ሓዳረይ፣ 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 ሓዳረይ ክትብል ከለኻ፣ ይብል በቃ። በቃ ብለሲንግ ናትካ ተታሒዙ። ደቀይ፣ ደቀይ፣ ደቀይ ክትብል ከለኻ፣ ሲሪየስሊ ሜጀር ግበርዎ። ኣነ ክርስቶስ ክጅምር ከለኹ መበል 100፣ መበል 1000 ነይሩ። እንዳኸደ፣ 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 ኸደ፣ he's number one now። ናምበር ዋን ምስ ገበርኩ እዩ ቀኒዕኒ። ንገለና ምስኡ ደለና መስለና፣ ክርስቶስ ግን መበል 10ይ። ድሕሪ ደቅና፣ ድሕሪ ካምፓኒና፣ ድሕሪ ገዛና፣ ድሕሪ ገለና፣ ድሕሪ ገለና፣ ድሕሪ ሓትነና። Think about it። እግዚኣብሔር ሲሪየስ እዩ። He is a serious God። እዚ ድብለና ተደጌርናዮ ብሓፂር ኣሕዋተይ ከቢድ እዩ። ኣነ I am telling you straight because ኣነ እግዚኣብሔር ደረድኣኒ ስለ ደሎ ኣነ ብኣይ ስለ ደረኣኹ፣ እስኻትኩም ከዓ ናይ በረኸትኩም ሓፈስቲ ክትኮኑ ስለ ደረኣኹም እየ። እንታይ ደኣ ኣምልኾ ጣዖት፣ ጣዖት ቅድሚ ክርስቶስ ዝስራዕ ማለት እዩ። ባእሲ፣ ቅንኢ፣ ቅንኢ፣ ቅንኢ ክነልግሶ ኣለና። Every time ከልግበልካ ክተልግሶ ኣለካ። ሻራ፣ ምፍልላይ፣ ቅንኣት፣ ቅትለት፣ ስኽራን ገለ ኣይንገብሮ ኢና። ኣይኮነን ዲ ኣሕዋተይ? ምውድዳር ኩሉ ንመንግስቲ ኣምላኽ ኣይሽንኳይ ዶ ብለስ ክገብረካስ ንመንግስቲ ኣምላኽ ከምዚኦም ዝበሉ ኣይወርስዋን እዮም ዝብሉና ዘሎ። ልክዕ ዲ ኣሕዋተይ? ኣብ ጸጽባሕ እንታይ ክንገብሮ ኣለና? ክንነግፎ ኣለና። I'm serious ኮይነ ዝነግረኩም ዘሎ ኣሕዋተይ፣ ናይ ብዙሓት ብኸምዚ ስለ ተተሓዘ ጎይታ ደርአየኒ ብዙሕ ነገር ስለ ደሎ እዩ። ኣሕዋተይ፣ ኣምላክ ሲምፕል እያ በቃ። ቃሉ ትገብር፣ እቲኣ ከምቲኣ ድበልናያ፣ እታ ከምታ ቅድም መንግስቱን ጽድቁን ድለዩ እሞ ኩሉ ክውሰኸኩም እዩ። እታ ካልኣይቲ ምስኣ ትመስላ ከንታ ንእግዚኣብሔር ብምሉእ ልብኹም፣ ብምሉእ ነብስኹም፣ ብምሉእ ሓሳብኩም፣ ብምሉእ ሓይልኹም ኣፍቅርዎ። ንብጻይካ ኸዓ እንታይ? ከም ነብስኻ ኣፍቅሮ። መጀመርያ ንእግዚኣብሔር፣ ዳሕራይ ከ ንመን ተፍቅሮ? ንነብስኻ። ነብስኻ ኣይትንጠርዋ። ከምቲ ነብስኻ ተፍቅራ ኢኻ ነቲ ሓደ ተፍቅሮ። ነብስኻ እንተ ደይፍቂርካያ ትኣብስ ኣለኻ። ንሓውካ እንተ ደይፍቂርካያ ትኣብስ ኣለኻ። ኣሕዋተይ፣ ኣብዚ ተገቲረ ዛርብ ኣለኹ፣ ምስ ጎይታ ኮይነ። እዚ ነገር እዚ ንብዙሕ ሰብ ሒዝዎ ኣሎ። ንምሉእ፣ this is for Facebook and YouTube ክሳት። ንምሉእ ዓለም፣ ጻዕዳ ይኹን፣ ጸሊም ይኹን፣ ብሉ ይኹን፣ እዚ ነገር እዚ ከም ድላይካ እንደኾንካ ካብ እግዚኣብሔር፣ God ከምዚ ኢሉኒ፣ but he didn't happen፣ ዳና ሃብኒ። That's why ሎሚ እዚ ሚስጥር እዚ ንኩልኹም ነማቕልልና። So እዚ ካብዚ ናይ ስጋ ነገር ክንወጽእ ኣለና ኣሕዋተይ። ተማወቱ። That's why እቲ ንኣይ ክስዕብ ደለ እንታይ ኢልዎ? ነብሱ ይኽሓድ፣ መስቀሉ ኸ የልዕል ኢልዎ። እታ መስቀል መርአ እንታይ ትከ? ተጻዊርካስ የፍቅር እየ፣ ናብቲ ኣይብል፣ ናብዚ የብል፣ ንሓወይ የፍቅሮ እየ። ኣነ ብለኩም ኣለኹ፣ ኣነ ሓንቲ ፎርሙላ ዝጥቀመላ፣ ንሓወይ የፍቅሮ እየ፣ doesn't matter፣ ንሓፍተይ የፍቅራ እየ፣ doesn't matter what devil you say። ንስኻ ክትብሎ ደለኻ ሓወይ ወላ ሓንቲ ይብሉን። ምኽንያቱ ካብቲ ሓደ መንፈስ ወይ ካብዚ ወይ ካብ ኣምላኽ እዩ ወይ ካብ ምንታይ እዩ? ካብ ሰይጣን ስለ ዝኾነ ማለት እዩ። So እዚ ኣሕዋተይ ንሰብ ዓጊትዎ ደሎ እዚ እዩ። Think about it። ኣብ ገዛኹም ከይድኩም ነዚ ሕርሚ ቅንጥስጥስ ኣብልዎ። ተቐየምኩሉ ተኾነ ገለ ድዩ፣ ኣብ ዓድና ድዩ፣ ኣብዚ ድዩ፣ ኩሉ ዝተተሓዘርኩም ብለከም ኣለዎ። Long time ago ሓደ ክጅምር ከለኹ ሓደ ፕሮፌት ሲ ንከለ ከምዚ ጌርካ ኣለኻ ኢልኒ። ኣንታ ረሲዐ እየ። ኖ ገለ ሰብ ኢልኒ። እከለ ኢለዮ። ኖ እከለ ኣይኮነ። ከምዚ ምስ በለኒስ እሳት ሒዛቶ። Can you imagine? ድሕሪ ክንደይ ዓመታት እኮ እዩ። ዋ፣ እሞ ኸዓ ፋሚሊ። እንታይ ዘሎ? ኣነ ዋላ ሓደ እኔ ምንም። ኣነ ኸዓ ካብ ቀደመይ ሳይኮሎጂ ማይኮሎጂ ስለ ድፈቱ፣ ነብሰይ ስለ ድፈቱ ከዓ፣ ዋላ ሓንቲ እዚ ኔጌቲቭ ገለ ኣይሕዘን እየ በቃ። ከምዚ ገይረ ተቐኒአ ነብሰይ ክጎድእ ስለ ደይክእል፣ በቃ ይቕረ ኢለ ይኸይድ በቃ። I just move on, I just move on። መወዳእታ ምስ በለ፣ ኖ፣ ኖ፣ ኣብ መንፈስ ድሪኦ ዘለኹ ምስ በለኒ፣ ድሓራይስ፣ ወለይ፣ እዚ ሰብ ኣብዚ ኣሎ ኢለዮ፣ ይቕረ ኢለ ኣለኹ ወፂኡ። ንእሽተይ ነገር ኣትኸልክሎም። እንታይ ደኣ ክንኮን ኣለና? እቲ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ህያውነት፣ እምነት፣ ህድኣት ይኣኽለኒ ምባል። እግዚኣብሔር ካብዚ ክንወፅእ ኣይደለና ኣሕዋተይ፣ ናይ መወዳእታ። ኣሜን ዶ ኣሕዋተይ? እግዚኣብሔር ካብዚ ክንወፅእ ኣይደለና ነው። ተረዳዲእና ዶ ኣሕዋተይ? እዚኣ ናይ መወዳእታ እየ፣ ናይ በረኸት ክስታይ። ቃል መሊእና ኣለና፣ መንፈስ መሊእና ኣለና፣ ሜዲቴት ጌርና ኣለና፣ ስፒክ ጌርና ኣለና። እዚ ኸዓ እንታይ እዩ? እቲ ግራውንድ፣ እቲ ልሙዕ ድኾነ ልቢ፣ ናትካ ፖስቸር ናይ ልቢ ኩሉ ሳብ ኣድላይ እዩ። ሰብ ክጸልእ ክገብረካ እዩ ሰይጣን። ንገለ ክትጸልእ፣ ንኣምላኽ ከማን ክትጸልእ ክገብረካ ክእል እዩ። ንነብስኻ ክትጸልእ፣ ደይረብሕ፣ ደይጠቅም፣ ከምዚ ድመሰለ ክብለካ ክእል። ኣዕሩኽትኻ ኣብቲ ኣለዉ፣ ኣይትቀበሎ። ኣሜን ዶ ኣሕዋተይ? So እዚ እዩ እቲ ስፒሪቹዋል ወይ ከዓ መለኮታዊ ሕጊ፣ መለኮታዊ መምርሒ። ንእግዚኣብሔር ክንደልዮ ከለና ብፕሪንስፕል፣ ብሎው፣ ብስታችስ፣ በቲ ሕጉ ጥራይ ኢና ንሕዞ ኣሕዋተይ። ንሕና ንጉስ ኣለና፣ ክርስቶስ ዝበሃል መንግስቲ ኣለና፣ መንግስቲ ኣምላኽ፣ ሕገ መንግስቲ ኣለና ከዓ ባይብል። ኣሜን ዶ ኣሕዋተይ? እስኻ እንታይ ትገብር? ናትካ መሰል ትሓትት፣ ናትካ ዲዩቲ ናትካ ትገብር፣ ግዴታኻ ንኣምላኽካ ትሓቶ። እዚኣ እታ ፕሮሰስ። ኣሜና ዶ? ተባሪኽና ዶ? ተሲእና ክንጽሊ ኢና። ሃሌሉያ፣ ሃሌሉያ፣ ሃሌሉያ። እስኪ ኣሕዋተይ፣ እዚ ንዘመናት ድኸውን ከይተሃወኽና 5 ሚኒትስ ክንጽሊ ኢና ወይ 10 ሚኒትስ። እዚ ንዘመናት ድኸውን፣ ክልተ ስራሕ ሰራሕኩ፣ ሰለስተ ስራሕ ሰራሕኩ፣ ጎየኹ፣ ዋላ ሓንቲ ኣየዋጽን እዩ። እዚ ምስጢር እዚ እግዚኣብሔር ኣብ ልብና ከስርጾ ክንጽሊ ኢና። ፕሊዝ ኣሕዋተይ፣ ኣነ ንእግዚኣብሔር ብጣዕሚ ኣመስግነዮ። እዚ ምስ ሰማዕኩ፣ እዚ ምስ ፈለጥኩ፣ ነብሰይ ሃዲኣ፣ ነብሰይ ዓሪፋ። ሶ እግዚኣብሔር እስከ ለምንዎ፣ እዚ ሎሚ ዝሰማዕኩምዎ፣ ሃሌሉያ፣ እስኻትኩምስ ምስ ቃሉ ሕብረት ክህልወና። ኦ፣ ጎይታ እስከ ባርኽዎ ኣሕዋተይ። እዚ እብለኩም ኣለኹ፣ ብዙሕ ግዜ ተተሓበ፣ ብዙሕ፣ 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 ብዙሕ ኣብ ዓለም ዘሎ ህዝቢ ህዝበ ክርስቲያን ዝጠፍኦ ነገር እዚ። በቃ እንታይ ኢና ክንከውን? ነንብብ ኣለና፣ ንጽሊ ኣለና። What is ነገረይ ኣበይ ከይዱ ንብሎ? እስከ ሎሚ ጸልዩ፣ ጎይታ ሎሚ ከምቲ ትብለኒ ክኸውን ደልየ ኣለኹ። እስኪ እዚ ልቢ ሃበኒ፣ እዚ ሂጅ ዝኾነ ልቢ ሃበኒ፣ እዚ ልቢ ሃበኒ። በቃ ኣነ ክህብትም፣ ደቀይ ክህብትሙ ይደሊ ኣለኹ። We are thinking about the future generation ኣሕዋተይ። ገለ ኣሕሊፍናሎም ንኸይድ። ከምዚ ኢልና ገልጠምጠም ኣሕሊፍናሎም ኣይንኸይድና። እስከ በርዎ በቃ። ኣነ ቃልካ ክሕዝ እየ፣ መንፈስካ ክዓቁር እየ፣ ቃልካ ክዓቁር እየ። ኣይኮነን ድዩ ኣሕዋተይ? ከስተንትን እየ፣ ክዛረቦ እየ መዓልቲ ብዛዕባ ደቀይ፣ ብዛዕባ ሓዳረይ፣ ብዛዕባ ቸርቸይ፣ ብዛዕባ ኣሕዋተይ፣ ኩሉ ክገብር እየ በልዎ ኣሕዋተይ። እዚ ነገር እዚ ኣብ ውሽጥና ክኣቱ ደልየ ኣሎ ኣሕዋተይ። እዚ ምስጢር እዚ ንነዊሕ ዓመት ተሓብአኒ እየ ምሳኻትኩም ተኻፊለ እየ ዘለኹ። ሙሉእ ዓለም እዚ እዩ እቲ ምስጢር፣ በቃ the body of Christ ንገሮም ኢልኒ። በቃ እንታይ ኮይነ እየ ድብሉ ነገር በቃ እዚ በቃ እግዚኣብሔር በቲ መንገዱ ተደይከድና ወላ ሓደ ሰብ ተባሪኹ ይኣኽሎ እዩ። ኣነ ዋ እዚ ሲ ከምዚ እኮ ከምዚ ተትኾን ኣምላኽ ምባረኸ ይብል። ኣምላኽ ተውሒዶም ውሒዶም እዮም በቃ። ናይ ወዱ ነገር ብጣዕሚ እዩ ክስታይ ዝገብሮ ኣሕዋተይ። ካብ ቃሉ ንላዕሊ ካልእ ነገር የለን። That's why ምስ ቃሉ ምስምማዕ ኮነልና እስከ ክንጽሊ ኢና። ሆ ሆ ሆ፣ ጎይታ ንልምን ኣለና። ጎይታ በጃኻ ንልምን ኣለና። ቅድም መንግስትኻን ናትካ መንግስቲ ጽድቅኻን ክንደሊ። ኣሕዋተይ፣ ከምኡ ኢሉኒ። ቅድም መንግስትኻን፣ መንግስትን ኣምላኽን ጽድቁን ድለዩ ድብል እንታይ ማለት እዩ? ብናይ እንግሊሽ፣ "Seek the kingdom of God and his righteousness." እንታይ ማለት እዩ? ነቲ መንግስቲ ምፍላጥ ጥራይ ዘይኮነስ፣ ምስቲ ናይ መንግስቲ ኸዓ ራይት ስታንድ ማለት እዩ። ራይቸስነስ፣ እቲ ሪሰርች ዝገበርኩ፣ ራይት ምዃን፣ ምስቲ ሕጋጋቱ ራይት ምዃን፣ ምስቲ ሕጋጋቱ ራይት ምዃን፣ ምስቲ ድብለና ራይት ምዃን። ኣሕዋተይ፣ ሃሌሉያ። እስከ ጸልዩ፣ ሎሚ ዝኸውን ኣብ ሓንጎልና ክሰርጽ። ኣሕዋተይ፣ እግዚኣብሔር ክባርኸና እዩ ደልዩ ዘሎ። እግዚኣብሔር ብሰማይን ብምድርን። ሃሌሉያ። ኣይኮነን? ጸጋናም ክግለጽ the same thing። ብመንፈሳዊ በረኸትም ከምኡ እዩ። ጸጋና ክግለጽ እዚ ዝኣክል ሪኳየርመንት ደልዮ። ሻዳባባባባስ፣ ጎይታ በጃኻ፣ ጎይታ በጃኻ፣ 70 80 ክመልእና ስቕ ኢልና ኣይንኺድ። ክልተ ሰለስተ ቆልዑ ወሊድና ተሓዳር ገይሮም ጥራይ ኣይንኺድ። ንሕና ክንሽረፍ ደለና። ንሕና ክንሽረፍ ደለና። ንሕና ክንሽረፍ ደለና። ንሕና ክንባረኽ ደለና። ንሕና ተባሪኽናስ ንደቅናን ንኻልኦትን በረኸት ክንከውን ደለና። በልዎ እስከ ኣሕዋተይ። ራባ ሻላላ በለለበ የማንያሞሽ ያላለቦስ። ኦ፣ ጎይታ ባርኽ፣ ንህዝብና ባርኽ ጎይታ፣ ንህዝበይ ባርኽ ጎይታ። እዚ ምስጢር እዚ ንነዊሕ ዓመታት ተሓብአ፣ ኮንፊውዝ ከይርናሉ ነበርና። ሎሚ ግን እግዚኣብሔር እዚ ስለ ዝፈትሖ ነመስግናልካ ኣለና። ሃላላባላላባሼ፣ ማላላባላላባላላባላባስ። እዚ ድምፂ ኣምላኽ እዩ ኣሕዋተይ። እዚ ድምፂ ኣምላኽ እዩ። ጎይታ ይባርኸና ደሎ ኣሕዋተይ። ራዳባላላባላላባላላባላባላባሶ። ሃሌሉያ። ሎሚ ንኣኻ ክደሊ፣ እስኻ እቲ በረኸተይ እስኻ ምዃንካ ኣብ ውሽጠይ እቶ በልዎ ኣሕዋተይ። እቲ በረኸት ኣብ ውሽጠይ ደሎ የሱስ ባዕሉ እዩ ኣሕዋተይ። የሱስ ምስ ሓዝካ፣ የሱስ ቀዳማይ ምስ ገበርካዮ፣ ኩሉ እቲ ዝውሰኽ ድማ ይውስኸካ። ኩሉ እዚ ክልተ ስራሕ፣ ሰለስተ ስራሕ፣ ናብዝን ናብዝን ገልጠምጠም ክንብሎ ንውዕል፣ ቢል ከፈልና፣ እሱ ግን ብቐሊሉ በታ መፍትሕ፣ the kingdom of God። ኣይኮነን ድዩ? Seek the kingdom። ኣይኮነን ድዩ? መንግስቱን ጽድቁን ድለዩ፣ ኩሉ ኸዓ ክውስኸኩም። እዚ ኩሉ ድማ ድውሰኸና። ሃሌሉያ። እንታይ ደኣ? Seek the kingdom of God። ኣይኮነን ድዩ? ደድሕረይ ምጹ፣ ደድሕረይ፣ ደድሕሪ እቲ መንግስቲ። እቲ መንግስቲ እንታይ እዩ? እቲ መንግስቲ እንታይ እዩ? እቲ ንጉስ መን እዩ እንዳበልኩም ድለዩኒ። Seek me ድብለና ዶ? Ask me, knock the door። ኣይኮነን ድዩ? ሃሌሉያ። ሕተቱ ክወሃበኩም፣ ድለዩ ክትረኽቡኒ፣ ኳሕኩሑ ኸዓ ክኽፈተልኩም ድበለ ስኢሉ ይኮን ኣሕዋተይ። ነቲ መንግስቲ ኣምላኽ ጽቡቕ ጌርና ክንፈልጦ የደልይ ኣሎ። ነቲ መንግስቲ ኣምላኽ ነቲ ወሃብን ክንፈልጦ ተኽኢልና፣ እቲ ድወሃብ እቲ ድውሰኽ ዋላ ሓንቲ ኣይኮነን። እዚ ኣስተብህልዎ እስከ ኣሕዋተይ። ከምኡ እዩ ድብለኒ ዘሎ። Seek the kingdom of God። ነቲ መንግስቱ ጽድቁን በቃ ከምቲ መጽሓፍ ድብሎ ኺድ እሞ ራይቸስነስ እዩ። Seek the kingdom። ንኡ ምስ ደለኻ ራይት ስታንድ፣ ራይቸስነስ ማለት ራይት ስታንድ፣ ራይት ወይ ምስኡ ምስቲ ቃል ኣምላኽ ምስ ወገንካ ኣሕዋተይ፣ ደይነግረካ ሚስጥር የለን። ደይነግረካ ኪ፣ ደይሂበካ ነገር የለን። ማስተር ኪ የሱስ ክርስቶስ ወዲ ኣምላኽ እዩ። እቲ ማስተር ኪ እሱ እዩ። እስከ 2 ሚኒትስ ጸልዩ ኣጆኹም። ሃሌሉያ ኣሕዋተይ፣ ከምኡ እዩ ድብለኒ ደሎ። ክርስትያን ኮይና ብጻዕሪ ጥራይ ክንነብርሲ ኣይጠመላን እዩ። ቸርችና ድያ ቸርች፣ the body of Christ ድዩ? ከምኡ እዩ ድብለኒ ደሎ። ኣብ ዓለም ብምሉኡ ደለዋ ቸርችታት፣ ኣብ ዓለም ብምሉኡ ደሎ body of Christ ንበሃል፣ እግዚኣብሔር ከህብትመና ኣይደልዩ። ዌልዝ ትራንስፈር ክገብር ደልዩ ኣሎ። ምስኡ ግን ክንውገን ደለና ኣሎ። ኩሉ ኣብ ኢዱ ደሎ ኣምላኽ እዩ ደለና። ጎይታ ንኣኻ ጥራይ ምጥማት ይኾነልና። ንኣኻ ጥራይ ምዃን፣ ንኣኻ ንኹን እግዚኣብሔር። ምንጨይ እስኻ ኢኻ በልዎ። ምንጨይ እስኻ፣ ካልእ ምንጪ የብለይን። ካልእ ምንጪ ኣይደልን እየ እስኻ ከለኻኒ። ሃራባባ ሻላላቦ። ጎይታ ህዝብኻ ብጻሕ። እዚ ቤት እዚ ሃለሉ ይባረኽ፣ ሓዳርና ይባረኽ ጎይታ። እዚ ከም ኖርማል ትምህርቲ ከይከይድ እግዚኣብሔር ከምኡ እዩ ድብለኒ ደሎ። ሃለሉያ። ብቓል ክንመልእ፣ ብመንፈስ ክንመልእ፣ ሜዲቴት ክንገብር፣ ስፒክ ክንገብር ጥራይ ዘይኮነ፣ እቲ ድሕረ ባይታ ኸዓ፣ እቲ ሪኳየርመንት ኸዓ ይደልየና ኣሎ። ምስኡ ክንወግን፣ ምስ ቅድስና ክንውግን፣ ምስ ሓቂ ክንውግን፣ ምስ ክርስቶስ ክንውግን፣ ምስ ህይወት ክንውግን። ኣሕዋተይ፣ እሱ እዩ ድብለሎ፣ ኣነ መንገድን ሓቅን ህይወትን እየ። እቲ ህይወት ምስ ረኸብካ እቲ ድውሳኽ፣ እዚ ገልጠምጠም ውሳኽ፣ ኣሕዋተይ። ንሕና ግን ነቲ ገልጠምጠም 24 ኣወርስ ንጎየሉ ስለ ደለና እዩ ድብለና ደሎ። ሎሚ ግን በልዎ፣ ቀዳምነት እስኻ፣ ንኣኻ ክዓጥን እየ። ሎሚ መሰዊእኻ ድፈረሰካ ሎሚ ክነድቀልካ እየ በልዎ። መሰዊእ ከምቲ ሰለሞን መሰዊኡ ኣብ ድኸዶ ምስ ነደቐ፣ መሰዊኡ ኩሉ ግዜ ምስ ሓነጸ እንታይ ገይርዎ? እነሀልካ በል ኢሉ ሂብዎ። እነሀልካ በል፣ እንታይ ትደሊ? እንታይ ትደሊ ክብለና ኣለዎ። እስከ ኣሕዋተይ ጸልዩ እስከ 1 ሚኒት። ሃሌሉያ። ራዳባላላባላላባ ሻላላባላላባሽ። ጎይታ እስኻ ኢኻ። ጎይታ እስኻ ኢኻ። ጎይታ እስኻ ኢኻ። ጎይታ እስኻ ኢኻ በረኸትና። ካልእ በረኸት ኣይንጸበይን ኢና። ሃሌሉያ። በረኸት መጺኡና ብኡ ደጥፋኣና በረኸት እንታይ ገብረልና ኣሕዋተይ? ሃሌሉያ። ከምቲ ንያቤጽ ድማ ንኣምላኽ እስራኤል ብርግጽ እንተ ባረኽካኒ፣ ዶባተይ ከኣ እንተ ኣግፋሕካ፣ ኢድካ እውን ምሳይ እንተ ትኸውን፣ ከይጭነቕ ድማ ካብ ኣፍ ካብ ክፋእ ከም ዘድሕን፣ ከይጭነቕ ድማ ካብ ክፋእ ከም ዘድሕን እንተገበርካኒ ኢሉ ለመኖ። ኣምላኽ ከኣ እቲ ዝለመኖ ገበረሉ። እስከ ጻዕቡ፣ ከምዚ ንያዕቤጽ ዝተባህለሉ በልዎ እስከ። በረኸተይ ኣንጀርቢሩ በልዎ። በረኸት ለሚኑ በረኸት ተዋህቦ። ዶባቱ ክገፍሕ ለሚኑ ዶባቱ ተዋህቦ። ኣይኮነን፣ ዶባቱ ገፊሑሉ። ሃሌሉያ። ኢድ ኣምላኽ ክትዝርጋሕ ለሚኑ፣ ኢድ ኣምላኽ ከኣ ኣብኡ ተዘርጋሕ፣ ኣሕዋተይ። ኣይኮነን ድዩ ኣሕዋተይ? እቲ ክፉእ ከኣ ከየጨንቆ ድማ ለሚኑ፣ በቃ እዚ ኩሉ ኮይኑሉ። እዚ ኣብ ያዕቤጽ ደሎ ኣባኻትኩም ከኣ ይኹን ኣሕዋተይ። ኣባኻትኩም ይኹን። ደጨንቀኩም ካባኻትኩም የልግስ። ሕጽረት የልግስ። ሕጽረት የልግስ። ስኬርስቲ የልግስ። ሊሚቴሽን የልግስ ካብ ቤትኩም ኣሕዋተይ። ሊሚቴሽን ኣብ ኣምላኽ ቦታ የለን። ኣብ ኪንግደም ኦፍ ጋድ ሊሚቴሽን ዝበሃል የለን። ሊሚቴሽን፣ ሓሳብ ሊሚቴሽን ይልግስ። ናይ ኣተሓሳስባ ሊሚቴሽን፣ ናይ ገንዘብ ሊሚቴሽን፣ ናይ ህይወት ሊሚቴሽን፣ ናይ ኩሉ። ሃሌሉያ። እዚ ብደይ ማዕቀን ድባርኸና እግዚኣብሔር ከሎ ሊሚቴሽን የልግስ። ሎሚ ሊሚቴሽን፣ ሎሚ ዝገደበካ ነገር፣ ካብታ ቦታ ኣይትኸይድን ኢኻ፣ ካብዚኣ ኩርባ ኣይትኸይድን ኢኻ፣ ካብዚ ኸረን ኣይትኸይድን ኢኻ ድበላ ሎሚ ምንቅስቓስ ኮነልካ እዩ። ሎሚ ናብ በረኽትኻ ክትድይብኻ፣ ሎሚ መሰዋእኻ ድፈረሰካ ሎሚ ንጎ ንጎ ክትስእ ኢኻ። ንጎ ንጎ መሰውኢ፣ 5 ሚኒት፣ 10 ሚኒትስ ኣይፈልጥን እየ። ሎሚ ግን መሰውኢኻ ክሕደስ እዩ። ሃሌሉያ። ስተይዎ እስከ እዚ መንፈስ እዚ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ የሱሰይ ኢኻ ኣምላኸይ፣ የሱሰይ ኢኻ ኣምላኸይ። One more time. ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ንስኻ ኢኻ ኣምላኸይ፣ ንስኻ ኢኻ በልዎ። ኩሉ ንስኻ ኢኻ በልዎ። ኣብ ህይወትኩም ክትዕወቱ ትርእዩ ኢኹም። You will prosper. ኢድኩም ክባረኽ እዩ። ድገበርኩሞ ክባረኽ እዩ። ኣብ ድኸንኩሞ ክትባረኹ ኢኹም። የሱስን የሱስን በልዋ። እታ ሚስጥር ስታ ኣሕዋተይ። ሃሌሉያ። ምንጪ ዓይኒ ማይ እስኻ፣ ምንጪ በረኸተይ እስኻ፣ ምንጪ ሰላማይ፣ ምንጪ ፍቕረይ እስኻ በይንኻ በልዋ ኣሕዋተይ። እዚኣ ሚስጥር እዚኣ ኣብ ሓንጎልና ተዘሪራ፣ ኣብ ልብና ተሓዲራ ህይወትና ክቕየር እዩ። It will completely change. ሃሌሉያ። ካብ ናይ ጻዕሪ ህይወት ክተውፅኣና እያ። ሃሌሉያ። ናይ ህይወት ፈልፋሊ ምንጪ ካባኻ እዩ። ብብርሃንካ ብርሃን እርኢ ኣለኹ። ሳልኻን ምሕረትካን ወትሪ ጓስያኒ፣ ናብ ደዓርፈሉ ማይ ድማ የውዕላኒ። ነብር ኣለኹ ጽሙኒ ኣምላኸይ፣ ከመስግነካ ባሂሉኒ። ነብር ኣለኹ ጥዒሙኒ ኣምላኸይ፣ ከመስግነካ ባሂሉኒ። Thank you Lord. ኣመስግንዎ እስኪ። ጎይታ ስለ ዝገበርካ ኣመስግንዎ ኣሕዋተይ። ኣመስግንዎ። ተመስጊንኩም ሞር ክገብረልኩም እዩ። ከመስግነካ ኣለዎ። ስለ ደቀይ የመስግነካ ኣለኹ። ስለ ህይወተይ የመስግነካ ኣለኹ። ስለ ቤተይ የመስግነካ ኣለኹ። ስለ ሓዳረይ፣ ስለ ወለደይ፣ ስለ ቸርቸይ፣ ስለ ዝመጓሰ፣ ስለ ኩሉ፣ ስለ ኣገልገልቲ፣ ብኩሉ ወገን፣ ስለ ምእመን፣ ስለ ኩሉ የመስግነካ ኣለኹ በልዎ። ጎይታ ነመስግነካ ኣለና። ጎይታ ንባርኸካ ኣለና። ስለ ምሕዋተይ የመስግነካ ኣለኹ። ስለ ሓተይ የመስግነካ ኣለኹ። ስለ ቤተይ የመስግነካ ኣለኹ። ስለ ሓዳረይ የመስግነካ ኣለኹ። ስለ መጓሰይ የመስግነካ ኣለኹ። ስለዚ ቤተ ክርስቲያን የመስግነካ ኣለኹ። ጎይታ እግዚኣብሔር ዘይተሕፍር ስለ ዝኾንካ ተመስገን። ብበረኸትካ እዚ ቤት ስለ ንመልአ ተመስገን። ብበረኸትካ ሃሌሉያ፣ ጠልቂና ስለ ንኸይድ ተመስገን። ሃሌሉያ። የሱስ በይንኻ እስኻ፣ እስኻ ሓደ በይንኻ እስኻ ስለ እንደለካ ተመስገን። ካልእ ስለ ደየድልያ ተመስገን። ድድለይ ካልእ ኣይኮነ፣ እስኻ ጥራይ ኢኻ። የስ፣ ሃሌሉያ። ከምቲ ንማርያም ተባህለላ፣ ከም ማርታ ናብዚ ናብዚ ምባል ደይኮነሲ፣ ንክርስቶስ ሓንቲ ነገር ሓርያ ኣላ። ካብኣ ደይውሰድ ሓንቲ ነገር ሓርያ ኣለና። ንሕና ኸኣ ከም ማርያም ሓሪና ኣለና። ኣብ እግሪ ክርስቶስ ኮፍ ኢልና ንክርስቶስ እንታይ ክገብር፣ እንታይ ክገብር፣ ናበይ ክኸይድ ክንብሎ ኢና። እሱ ኸኣ ክገብረና እዩ። እሱ ኸኣ ክባርኸና እዩ። ሃሌሉያ፣ ሃሌሉያ፣ ሃሌሉያ። ክባርኸኩም እየ። ሃሌሉያ። ንስኻትኩም ኣብ ከተማ ብሩኻት ኩኑ፣ ኣብ መሮር ብሩኻትኩም ኩኑ፣ ኣብ ምውጻእኩም ኣብ ምእታውኩም ንስኻትኩም ብሩኽ ኩኑ። እግዚኣብሔር ዘመንኩም ይባርኽ። እግዚኣብሔር ህይወትኩም ይባርኽ። እግዚኣብሔር ቤትኩም ይባርኽ። እግዚኣብሔር ንምኽንያት በረኸት ንኻልኦት ኩኑ። ንሃገር በረኸት ኩኑ። ንጎረቤት በረኸት ኩኑ። ንመላእ ዓለም በረኸት ኩኑ። ንስኻትኩም ብሩኻት ኩኑ። ብሰላም ውጹ። ተባረኹ። ወዲእና ኣለና። ክብሪ ደለዎ። ሃሌሉያ። Thank you ጎይታ። Thank you Lord.